ኢየሱስ ጎይታ እዩ። ሎም መዓልቲ ድማ እስኪ ብጸሎት ክንጅምሮ ኢና ጉባኤና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ኩሉ ግዜ ዘሎ እግዚኣብሔር፣ እቲ ዘለኹ እየ ዘለኹ ዝበለ ሎሚ እውን ኣሎ ማእከልና። እስኪ ንዑ እንዳተረዳእና፣ እስኪ ኣእምሮና ስብስብ ኣቢልና ኣብ ዘለናዮ ኩልና እግዚኣብሔር ይባረኽ። ጸሎትና ክንጅምር ኢና። እግዚኣብሔር ይባረኽ። ነመስግነካ ኣለና እግዚኣብሔር ኣምላኽ። ሃሌሉያ። በዚ ረፍዲ እዚ እውን ክትራኸበና ነፍሲ ወከፍና ስለ ዝደለኻ እግዚኣብሔር ኣምላኽ ደጊምና ነመስግነካ ኣለና። ኣባ ንባርኸካ ኣለና። ሃሌሉያ። ንስኻ ዓቢ ኢኻ ንብል ኣለና እግዚኣብሔር ቅዱስ። ኤልሻዳይ ኢኻ ንብል ኣለና እግዚኣብሔር ኣምላኽ። ተባረኽ ንብለካ ኣለና እግዚኣብሔር ኣምላኽ። ኣብ ጸጽባሕ ንስኻ ሓድሽ ኢኻ እሞ እግዚኣብሔር ኣምላኽ፣ ሎሚ እውን ሓድሽ ነገር ኣለካ እግዚኣብሔር ኣምላኽ። ተመስገን እግዚኣብሔር ጎይታ ሰራዊት። ተመስገን ናይ ይሁዳ ኣንበሳ። ተመስገን ኣልፋን ኦሜጋን ዝኾንካ እግዚኣብሔር። ንባርኸካ ኣለና እግዚኣብሔር ኣምላኽ። ንእግዚኣብሔር ኩሉ ግዜ ይባርኾ። ሃሌሉያ። ሎሚ እውን ንባርኸካ ኣለና። ሎሚ እውን ነመስግነካ ኣለና እግዚኣብሔር ኣምላኽ። ማለትና ኮይኑ እግዚኣብሔር ኣምላኽ ልብና ኩሉ እንትናና ሒዝና ናባኻ መጺና ኣለና እግዚኣብሔር ኣባ። ምስጋና ንዓኻ ይኹን ኣባ። ተባረኽ ንብል ኣለና። ክብሪ ንዓኻ ይኹን። ሃሌሉያ፣ ሃሌሉያ። እቲ ዘኽብረንስ ንሱ እዩ፣ እቲ ዘመስግነንስ ንሱ የኽብረኒ ከም ዝበለ ነመስግነካ ኣለና እግዚኣብሔር ቅዱስ። ተመስገን እግዚኣብሔር ህያው። ኣሜን፣ ሃሌሉያ። እስኪ በዚ ቃል እዚ ጌርና ድማ ንእግዚኣብሔር፣ ሃሌሉያ፣ ሃሌሉያ፣ ሃሌሉያ። ክርስቶስ ኣብ ልብኹም ብእምነት ምእንቲ ክሓድርሲ ኣብ ፍቕሪ ሱር ሰዲድኩም ተሰሪትኩም ምስ ኩሎም ቅዱሳን ብምግፍሑን ብምንውሑን ምዕማቑን ዕምቆቱን እንታይ ምዃኑ ምስትውዓል ክትክእሉሲ እሞ እታ ፍልጠት ሓለፋ እተበላ ፍቕሪ ክርስቶስ እትፈልጥዋ ክሳዕ ኩሉ መዓልቲ ኣምላኽ ምእንቲ ክትልምኑስ እጽሊ ኣለኹ ኢሉ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ነመስግነካ ኣለና እግዚኣብሔር ኣምላኬ ሆይ። ኣባኻ፣ ሃሌሉያ፣ ሱር ሰዲድና ኣባኻ እግዚኣብሔር ኣምላኬ ሆይ፣ ኣብቲ ዘይውዳእ ማያትካ፣ ሃሌሉያ፣ ኣብኡ ክንመላለስ እግዚኣብሔር ኣምላኬ ሕጂ እውን ንጽሊ ኣለና እግዚኣብሔር ኣምላኬ ሆይ። ከምቲ ዘይነጽፍ ዓይኒ ማያት ክንከውን እግዚኣብሔር ኣባ ሎም መዓልቲ ክትራኸበና በኢየሱስ ክርስቶስ ስም ንጽሊ ኣለና። ኣባ ንባርኸካ ኣለና እግዚኣብሔር ኣቦ። ተመስገን ንብለካ ኣለና እግዚኣብሔር ኣምላኽ። እቲ ብክርስቶስ ዝሃብካና ፍቕሪ፣ ሃሌሉያ። እቲ ብክርስቶስ ዝሃብካና ርስቲ እግዚኣብሔር ኣባ። እቲ ብክርስቶስ ዝሃብካና መሰል ውልድነት ኣባየ፣ ሕጂ እውን ነመስግነካ ኣለና። ንባርኸካ ኣለና እግዚኣብሔር ኣምላኽ። ተመስገን ንብለካ ኣለና፣ ክበር ንብለካ ኣለና፣ ልዕል በል ንብለካ ኣለና። ኣብ ሰማያት፣ ኣብ ምድሪ፣ ኣብ ትሕቲ ኩሉ ምድሪ እግዚኣብሔር ኣምላኽ ንስኻ በይንኻ ተረአ። በይንኻ ልዕል በል እግዚኣብሔር ጎይታ ሰራዊት። በይንኻ ልዕል በል እግዚኣብሔር ኣምላኽ። ሃሌሉያ። ኣመስግንዎ፣ እግዚኣብሔር ይመስገን። ሃሌሉያ። ኣኽብርዎ። ሃሌሉያ። እቲ መሰል ውልድነት ዝሃበና፣ እቲ መሰል፣ ሃሌሉያ፣ ሃብቲ ርስቱ ዝገበረና፣ ሃሌሉያ፣ በቲ ፍቑር ወዱ ገይሩ ዝሓሰበና፣ ኣብ የማን ኣቦ ዘቐመጠና ኣቦ እስኪ መስግንዎ፣ እግዚኣብሔር ይባረኽ። ቀደም ጸልማት ዝነበርና፣ ቀደም ርሑቓት ዝነበርና፣ ሎሚ ግን ብክርስቶስ ገይሩ ዘቕረበና። ሃሌሉያ፣ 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 ሃሌሉያ። ነመስግነካ ኣለና እግዚኣብሔር። ተመስገን እግዚኣብሔር ቅዱስ። ዓቢ ኢኻ ንብል ኣለና፣ ዓቢ ኢኻ ንብል ኣለና። ሃሌሉያ። ተባረኽ ኣባ፣ ተመስገን። ሃሌሉያ፣ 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 ሃሌሉያ። ብዕቤትካ ተፈሪህካ ትነብር። ሃሌሉያ። ብዕቤትካ ተፈሪህካ ትነብር ኣምላኽ ኣባ ነመስግነካ ኣለና። ብዕቤትካ ተፈሪህካ ትነብር፣ መንም ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪህካ ትነብር፣ መንም ኣሎ ከማኻ ዝኸብር፣ ከማኻ ዝኸብር። ኣቦ ብዕቤትካ ተፈሪህካ ትነብር። ሕጂ እውን ንሕና ንፈርሓካ ኣለና እግዚኣብሔር ኣምላኽ። ኣብ ቅድሜኻ ንመጽእ ኣለና እግዚኣብሔር ኣምላኽ። ኣብ ቅድሜኻ ብምሉእ ልብና ናባኻ ንሰግድ ኣለና እግዚኣብሔር ኣምላኽ። ብኹሉ እንትናና ናባኻ ንመጽእ ኣለና እግዚኣብሔር ኣምላኸይ። ንስኻ ዓቢ ኢኻ ንብል ኣለና። ንስኻ ዓቢ ኢኻ ንብል ኣለና ኣባየ። ንስኻ ህያው ኢኻ ንብል ኣለና እግዚኣብሔር ኣምላኽ። ኣባ ንባርኸካ ኣለና። እቶም ነቦ ዝሰግዱሉስ ብሓቅን ብመንፈስን ዝሰግዱሉ ሰገድቲ እየ ዝደሊ ዝበልካ ኣባየ። ብሓቅን ብመንፈስን መንፈስን ኮይንና ንመጺና ኣለና ኣባየ። ንዓኻ ክብርኻ ክንርኢ እግዚኣብሔር ኣምላኽ፣ ናትካ ነገር ክንፈልጥ እግዚኣብሔር ኣምላክ ወይ ከምቲ ባርያኻ ዝበሎ ንዕቤተይ ትውስኸሉ ተባሂሉ ከም ተጻሕፈ፣ ሎሚ እውን እግዚኣብሔር ኣምላኸይ ኣባየ እንዓብየሉ መገዲ ምውሳኽ ክኸውን ሎመዓልቲ እጽሊ ኣለኹ። በጌታ በኢየሱስ ክርስቶስ ስም እግዚኣብሔር ኣምላኽ፣ እዚ ናፍቖት ልብና ሒዝና ንመጽእ ኣለና። ኣብ ቅድሚ እግርኻ ንሰግድ ኣለና። ኣብ ቅድሚ እግርኻ ንወድቕ ኣለና። ኣብ ቅድሚ እግርኻ ንወድቕ ኣለና፣ ንንብርከኽ ኣለና እግዚኣብሔር ኣባየ። ኣባየ ናባኻ ንርከብ ኣለና እግዚኣብሔር ኣምላኽ። እቲ ዝተረረ ልባትና፣ እቲ ዘይተለወጠ ልባትና ሒዝና ኣብ ቅድሜኻ ንመጽእ ኣለና። ኣብቲ ዝፋን ኣምላኽ ሒዝና ንመጽእ ኣለና እግዚኣብሔር ሆይ። ዓቢ ኢኻ ንብል ኣለና። ንስኻ ተፍርህ ኣምላኽ ኢኻ ንብል ኣለና። ንስኻ ኣይትልመድን ኢኻ ንብል ኣለና ኣባየ። ማለትና ኮይኑ ናባኻ ንመጽእ ኣለና ኣባየ። ሃሌሉያ። እስኪ ኣኽብርዎ። ሃሌሉያ። ማለትኩም ኮይኑ እስኪ እግዚኣብሔር ይባረኽ። ካብ መንነትኩም፣ ካብ ስጋኹም ሕልፍ ኢልኩም ወጺኹም። ሃሌሉያ። ናብቲ ኩሉ ዝኽእል፣ ሃሌሉያ፣ ናብቲ ሰማይን ምድርን ዝፈጠረ እግዚኣብሔር፣ ኩሉ ብእኡ ዝኾነ እግዚኣብሔር፣ ንዑ እስኪ ኣኽብርዎ። ሃሌሉያ። ተመስገን እግዚኣብሔር ኣምላኽ። ተባረኽ እግዚኣብሔር ኣምላኽ። ልዕል በል እግዚኣብሔር ኣምላክ ሆይ። እባርኸካ ኣለኹ እግዚኣብሔር ኣምላኽ። እውድሰካ ኣለኹ እግዚኣብሔር ኣምላኽ። ካብ ኩነታትኩም ውጽእ ኢልኩም፣ ሃሌሉያ። ካብ ዘለኹሞ ውጽእ ኢልኩም፣ ሃሌሉያ። እግዚኣብሔር ዓቢ ስለ ዝኾነ፣ ዓቢ ስለ ዝኾነ፣ ሃሌሉያ። እምባ ዝኾነኩም ነገራትኩም እናደርበኹም፣ ሃሌሉያ። ሕቶ ዝኾነኩም ነገራትኩም እናደርበኹም፣ ነቲ ሕቶ ዝምልስ ኣምላኽ ግን ኣብ ቅድሚኡ እስኪ እንዳሰገድኩም መጽየ ኣለኹ በልዎ። ሃሌሉያ። መጽየ ኣለኹ ሎመዓልቲ፣ ሃሌሉያ። መጽየ ኣለኹ ሎመዓልቲ፣ ሃሌሉያ። እታ ን12 ዓመት ደም ዛሕዛሕ ዝብላ ዝነበረ ሰበይቲ፣ ሃሌሉያ፣ ሎሚ ኢላ እግዚኣብሔር ይመስገን። እቲ ዘሸገራ፣ ሃሌሉያ፣ እቲ ዘሳቐያ፣ ሃሌሉያ፣ እቲ ደድከማ፣ ሃሌሉያ፣ ሎሚ ግን ሓደ ምዕራፍ ክገብረሉ እየ። ሎሚ ግን ሓደ ነገር ክረክብ፣ ሎመዓልቲ ንየሱስ ክትንክፍ እየ ኢላ ከም ዝመጸት፣ ሎሚ እስኪ ከምኡ በሉ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ዘድከመኩም፣ ዘሐለለኩም፣ በቃ እስኪ ዘበለኩም ሕጂ፣ ሎሚ ግን ኢየሱስ ኣብ ማእከልና ኣሎ። ኢየሱስ ሎመዓልቲ ኣብ ማእከልኪ ኣሎ። ሎሚ ክትንክፎ እየ በሉ እስኪ፣ ብእምነት እስኪ ተንክፎ። ሃሌሉያ። ነገራትኩም ብእምነት እስኪ ተንክፎ። እግዚኣብሔር ኣባየ፣ ሎሚ ናባኻ ንመጽእ ኣለና ኣባ። ሎሚ ሃሌሉያ፣ ሃሌሉያ፣ ሃሌሉያ። እቲ ንሰብ ዝኸበዶ፣ እቲ ንሰብ ዝጨነቆ፣ ንእግዚኣብሔር ግና ቀሊል እዩ ኣሕዋተይ። ቀሊል እዩ ንእግዚኣብሔር ግና። ሃሌሉያ። ነዚ ቀሊል ዝኾነ ኣምላኽ ብምሉእ ልብኹም እስኪ ተንክፎ፣ ብምሉእ ልብኹም እስኪ ስገድሉ። ሃሌሉያ። ሃሌሉያ፣ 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 ሃሌሉያ። ኣባየ ንደልየካ ኣለና፣ እደልየካ ኣለኹ በልዎ። ሃሌሉያ። ካብዚ ነገር እዚ ምውፃእ ኣብይኒ፣ ካብዚ ነገር እዚ መልሲ ስኢነ እትብልዎ ነገር፣ ሃሌሉያ፣ ሎሚ ጉዳየይ ጉዳይካ ይኹን እስኪ በልዎ። ሃሌሉያ። ጉዳየይ ነገረይ ናትካ ይኹን በልዎ እስኪ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ንኣምላኽ እቶም ብልቦም ዝደልይዎ ንዕኦም ቀረብኦም እግዚኣብሔር። ሃሌሉያ። እስኪ ብልብኹም፣ ሃሌሉያ፣ ድለይዎ ንእግዚኣብሔር። እግዚኣብሔር ቀረባ እዩ። ሃሌሉያ። እግዚኣብሔር ቀረባኻ እዩ። ሃሌሉያ። ካብ ትንፋስካ ዝቐርብ እግዚኣብሔር ኣሎ። ሃሌሉያ። ኤላ ፓርዳ ላላላ ባሼ ካራ ላላ ባና ማንዶሮ ሎሎሎ ቦሳ። ኤላ ፓርዶ ላላላ ባሳ ካርዳ ላላላ ባስ። ዓቢ ኢኻ እግዚኣብሔር ኣምላኬ ወይ። ነገረይ ካባኻ ኣይዓብን እዩ። ሕቶይ ካባኻ ኣይዓብን እዩ። እግዚኣብሔር ኣምላኬ ወይ፣ ሎመዓልቲ ግን ንስኻ ዓቢ ኢኻ ይብል ኣለኹ። ኣብ ልዕሊ ኩሉ ነገረይ ዓቢ ኢኻ ብል ኣለኹ። ኣብ ልዕሊ ኩሉ ሕቶይ ንስኻ ዓቢ ኢኻ ብል ኣለኹ። ኤራዳ ባጋና ማንዶሮ ሎሎሎ ቦሻ ካራ ላላላ ባሳ ካርዶ ሎሎሎ ቦስ። ተመስገን እግዚኣብሔር ኣምላኬ። ብምስጋና ናባኻ መጽእ ኣለኹ። ብምስጋና ናብ ኣጸደኻ እኣትው ኣለኹ በልዎ። ሃሌሉያ። ብምስጋና፣ ሃሌሉያ። ብምስጋና እተው። ሃሌሉያ። እግዚኣብሔር ዘመስግንዎ ይፈቱ እዩ። ሃሌሉያ። ዘመስግንዎ ይፈቱ እዩ። ሃሌሉያ። ጳውሎስን ሲላስን ኣብቲ ናይ መሪር መቕጻዕቲ ከሎ፣ ኣብ መሪር ማእሰርቲ ከለዉ፣ ሃሌሉያ፣ ንስኻ ዓቢ ኢኻ፣ ከማኻ ዝበለ የለን። እስኻ እቲ ዘለኻ ዘለኻ ኢኻ። እቲ ነቦና ኣብርሃም ንሙሴ ዘሳገርካ ኣምላኽ ኢኻ እናበሉ ከመስግንዎ ከለዉ፣ ሃሌሉያ፣ መቑሖም ድማ ክሰባበር ከሎ ንርኢ። እስኪ ባርኽዎ፣ እግዚኣብሔር ይመስገን። ኣመስግንዎ፣ ሃሌሉያ፣ ኣመስግንዎ፣ ሃሌሉያ፣ ኣመስግንዎ፣ ሃሌሉያ፣ ኣመስግንዎ፣ ሃሌሉያ። ሎመዓልቲ ብእምነት እተው፣ እግዚኣብሔር ይባረኽ። ብእምነት እተው፣ ሃሌሉያ። በዛ ዘይትጠቅም ኣእምሮኹም ንእግዚኣብሔር ኣይትወስንዎ፣ ሃሌሉያ። ንሱ ዓቢ እዩ፣ ሃሌሉያ። ንሱ ዓቢ እዩ፣ ሃሌሉያ። ንሱ ሓያል እዩ። ሃሌሉያ። ክገብር ዝኽእል ኣምላኽ። ሃሌሉያ። ንባርኸካ ኣለና እግዚኣብሔር ኣምላኽ፣ ንውድሰካ ኣለና እግዚኣብሔር ኣባየ። ልዕሊ ነገራትና ኮይንና ነመስግነካ ኣለና። ልዕሊ ሕቶታትና ኮይንና ነመስግነካ ኣለና። ልዕሊ ንሓልፎ ጎደናታት ኮይንና ነመስግነካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ኣባየ የመስግነካ ኣለኹ እግዚኣብሔር ኣምላኬ ወይ። ክብደት ዘበለ ኩሉ ብሕቶታት ዝኸበዶም ልቦም፣ ልባቶም ዝኸበደ እግዚኣብሔር ኣምላኽ፣ ሎም መዓልቲ ግን ካብዚ ምህላውካ ዝተላዕለ ክብደቶም ሎም መዓልቲ ኣባየ በኢየሱስ ክርስቶስ ስም ስልጣነ ሎም መዓልቲ ጽሊ ኣለኹ እግዚኣብሔር ኣምላኬ ሆይ። ነቶም ዝኣምኑ ክኾነሎም እግዚኣብሔር፣ ነቶም ዝጸባበዩኻ ክኾነሎም እግዚኣብሔር ኣምላኽ ሓይሊ ክትህቦም እጽሊ ኣለኹ። ኣብራኾም ወለል ንዝበለ ኣባየ ኣባ በኢየሱስ ክርስቶስ ስም ሓይሊ ክኸውን እጽሊ ኣለኹ። በጌታ በኢየሱስ ክርስቶስ ስም ሓይሊ ክኸውን እጽሊ ኣለኹ። ብምልኣት ሓይልኻ ይገለጽ ሎም መዓልቲ ነቶም ዝደልዩኻ እግዚኣብሔር ኣምላኽ። ኦ ሃሌሉያ፣ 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 ሃሌሉያ። ኣባየ ሃሌሉያ፣ ሃሌሉያ። ኤራዳባ ጋና ማንዶሮ ሎሎሎሎሎ ቦሼ ካራላላላ ባና ማሳ ካርዶ ሎሎ ቦሳ። ኣባ ጽሊ ኣለኹ በጌታ በኢየሱስ ስም። ሎም መዓልቲ እግዚኣብሔር ኣምላኽ ንህዝብኻ ክትበጽሕ፣ ንህዝብኻ ክትድህስስ ሎም መዓልቲ ጽሊ ኣለኹ። ነገራቶም ክፍታሕ እግዚኣብሔር ኣምላኬ ወይ ካባኻ ፍንትት ዘብሎም ዘሎ ጎደናታት ሎም መዓልቲ ምርኻብ ክኾነሎም ኣነ ጽሊ ኣለኹ። ኤላ ፓርዶ ላላ ፓርዴ ላላላ ባሳ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ናብ ልሙዕ ሸኻ የውዕለኒ፣ ንሱ ይመርሓኒ ከም ዝበለ ሎም መዓልቲ እግዚኣብሔር መራሒኻ እዩ። ሎም መዓልቲ እግዚኣብሔር ክመርሓካ እዩ። ሎም መዓልቲ እግዚኣብሔር ክመርሓካን ከሳልየካን እዩ። ሃሌሉያ። ኤላ ፓርዳ ላላላላ ባሳ ካርዳ ላላላላ ባሴ ካራላላ ባሴ። ኣባየ ጽሊ ኣለኹ እግዚኣብሔር ኣምላኽ፣ ጓሳይና ኢኻ እግዚኣብሔር ኣምላክ፣ እሙን ጓሳ ኢኻ ንስኻ እግዚኣብሔር ኣምላኽ። ህዝብኻ ክጠፍእ ዘይትደሊ፣ ህዝብኻ ክጠፍእ ዘይትሕጎስ ኣባ በኢየሱስ ክርስቶስ ስም እጽሊ ኣለኹ። እጽሊ ኣለኹ እግዚኣብሔር ኣምላኽ፣ እጽሊ ኣለኹ እግዚኣብሔር ቅዱስ፣ እጽሊ ኣለኹ እግዚኣብሔር ህያው። ህያው ኢኻ ንብል ኣለና። እስኪ ህያው ኢኹም በልዎ። ሃሌሉያ። ህያው እዩ ንሱ። ሃሌሉያ። ሞይቱ ዝተንስአ ኢየሱስ ሎሚ እውን ይሰርሕ ኣሎ። ሃሌሉያ። ንዘለኣለም ዝሰርሕ። ሃሌሉያ። ሎሚ ነገራትካ ፍንሕንሕ ከብል እሙንን ጻድቕን እዩ። ሃሌሉያ። ኤላ ፓርዳ ላላላላ ባና ማንዶሮ ሎሎሎ ቦሳ። ሃሌሉያ። ብእምነት ምሳይ ክትጽልዩ ይደሊ። ሃሌሉያ። እግዚኣብሔር ድማ ሓደ ነገር ከም ዝገብር ይኣምን። ሃሌሉያ። ንዝኣምን ኩሉ ይከኣሎ ኢሉ። ሃሌሉያ። ኣብ ኣምላኽ ኣይከኣልን ዝበሃል ነገር የለን። የለን ኣሕዋት። ሃሌሉያ። ሃሌሉያ። ተሰማሚዕና ክንጽሊ ኢና። እግዚኣብሔር ይመስገን። ሃሌሉያ። ንእግዚኣብሔር ኣርእይዎ። እቲ ዝኸበደኩም ነገር እስከ ኣርእይዎ። ሃሌሉያ። እዚ ነገር እዚ ረኣዮ በልዎ። ሃሌሉያ። እዚ ነገር እዚ እግዚኣብሔር ኣምላኽ ካብ ዓቕመይ ንላዕሊ ኮይኑኒ ኣሎ በሎ። ሃሌሉያ። እዚ ነገር እዚ በቃ ክፍትሓለይ ኣይከኣለን ዘሎ፣ ኣድኪምኒ በሉ እስኪ። ሃሌሉያ። ሃሌሉያ። ኣይክእልን ክትብል ከለኻ እግዚኣብሔር ድማ ኣነ ኣለኹ ዝኽእል ኢሉ እዩ ደበኽ ዝብል። ሃሌሉያ። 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 ኣርእይዎ እስኪ። ቁሩብ ደቃይቅ ክህበኩም እየ። ሃሌሉያ። ቁሩብ ደቃይቅ ክህበኩም እየ። ሃሌሉያ። እግዚኣብሔር ብእምነት እየ ዝብለኩም ክሰርሕ ድማ እዩ። ክሰርሕ ድማ እዩ። ክሰርሕ ድማ እዩ። ሃሌሉያ። ጸልዩ። እግዚኣብሔር ይመስገን ማለትኩም ኮይኑ እዚ ነገር እዚ በልዎ። ሃሌሉያ። እዚ ነገር እዚ ኢልኩም ነቦኹም ኣርእይዎ። ሃሌሉያ። ኣባ እጽሊ ኣለኹ። ኣባ እጽሊ ኣለኹ። ነገራቶም ናባኻ ዘጠምትዎ ዘለዉ እግዚኣብሔር ኣምላኽ፣ ናባኻ ዘርእይዎ ዘለዉ እግዚኣብሔር ኣምላኽ፣ ሃሌሉያ። ናባኻ ዘጠምትዎ ዘለዉ እግዚኣብሔር ኣምላኽ፣ ሕጂ ናይ ሕቶኦም መልሲ ክትከውን፣ ናይ ሕቶኦም መልሲ ክትከውን። ሃሌሉያ። ኣብ ዝተፈላለየ ቦታ ኮይንኩም ነዚ ፕሮግራም እዚ ትከታተሉ ዘለዉ ንስኻትኩም እውን ኣርእይዎ። ሃሌሉያ። ርሕቀት ኣይርሕቆን እዩ እግዚኣብሔር፣ ቀረባኻ እዩ። ሃሌሉያ። ቀረባኺ እዩ። ሃሌሉያ። ኣርእዮ። ሃሌሉያ። ኣመላኽትዮ። ሃሌሉያ። ኦራዳባ ጋና ማንዶሮ ላላላላ ባሳ ካርዳ ላላላላ ባሴ። ኣባየ እጽሊ ኣለኹ በጌታ በኢየሱስ ክርስቶስ። ሃሌሉያ። ሃሌሉያ። ናይ ኣልኣዛር ሬሳ፣ ሃሌሉያ፣ ሰለስተ መዓልቲ ገይሩ ጨንዩ ሓሲኹ ንሰብ ዘይከኣል፣ ሃሌሉያ፣ ንኽትቀርቦ ዘይከኣል፣ ሃሌሉያ፣ ኢየሱስ ግን ይቐርቦ እዩ። ሃሌሉያ። ኢየሱስ ግን ይቐርቦ እዩ። ሃሌሉያ። ኢየሱስ ግን ይሪኦ እዩ። ሃሌሉያ። ኢየሱስ ግን ሓድሽ ነገር ይገብሮ እዩ። ሃሌሉያ። ኤላ ፓርዳ ላላላ ባና ማንዶሮ ሎሎ ቦሳ። ኤላ ፓርዳ ላላላላ ባጋንዳ ላላላላ ባሳ። ዤራ ፓራ ባና ማንዶሮ ቦሳ ካርዳ። ኤላ ፓሬ ለሌሌ ቤጋና ማንዶሮ ሎሎ ቦሳ። ኣባየ ሎም መዓልቲ እጽሊ ኣለኹ እግዚኣብሔር ኣምላኽ፣ ንህዝብኻ ዘድከመ፣ ንህዝብኻ ዘሐለለ፣ ሌላ ባህና ማንዶሮሮ ሎቦሻ ካርዳዳ ላላባስ። ሎሚ ጽሊ ኣለኹ እግዚኣብሔር ኣምላኬ ሆይ፣ ልዕሊ ዓቕሞም ዝኾነ እግዚኣብሔር ኣምላኽ። ሬና ማንዶ ሮቦስ፣ ሕጂ ሕለፍ በኢየሱስ ክርስቶስ። ሕለፍ ኣብ ነገራቶም ኣባዬ፣ ሕለፍ ኣብ ነገራቶም እግዚኣብሔር ኣምላኽ፣ ሕለፍ ኣብ ሕቶታቶም እግዚኣብሔር ኣምላኽ፣ ሕለፍ ኣብ ነገራቶም እግዚኣብሔር ቅዱስ። ላራባጋና ማንዶ ሮሎሎቦስ፣ ዓቢ ኢኻ ንስኻ እግዚኣብሔር ኣምላኽ። ካብዚ ዝሓልፍዎ ዘለዉ ንስኻ ዓቢ ኢኻ። ሃሌሉያ። ካብቲ ዘለውዎ ነገር ዓቢ ኢኻ ንስኻ እግዚኣብሔር ኣምላኽ። ሎሚ እግዚኣብሔር ኣባዬ ናባኻ ይረክቦም ኣለኹ። ንህዝብኻ ናባኻ ረክቦ ኣለኹ እግዚኣብሔር ኣምላኽ። ብሕቶ ኣይመለስ ኣባዬ፣ ብሕቶ ኣይመለስ በኢየሱስ ስም፣ ብሕቶ ኣይመለስ በጌታ በኢየሱስ ስም፣ ብሕቶ ኣይኹን በኢየሱስ ክርስቶስ ስም። ሎሚ ግን ናብ መልሲ ይምፁ በኢየሱስ ስም፣ ናብ መልሲ ይእተዉ ኣባዬ። ላባርዶ ላፓርዳ ላፓርዳ ላላላባሳ፣ ዘመናት ዝወሰደ፣ ዘመናት ዝኸረመ፣ ራባጋናማስ፣ እዚ ኣይከውንኒ ዝተባህለ ሎሚ ሃሌሉያ ይኹን በኢየሱስ ክርስቶስ ስም፣ ይኹን በኢየሱስ ክርስቶስ ስም። ኣብ ህዝብኻ ዝተቐመጠ ዘሐለሎም እግዚኣብሔር ኣባዬ፣ ከሰጉሞም ዘይከኣለ ኣባዬ፣ ራፓካርዶ ላፓርዳ ላላላባሳ ላላላባሴ፣ ኣባዬ ጽሊ ኣለኹ እግዚኣብሔር ቅዱስ። ምዉት ተተንስእ፣ ሃሌሉያ። ምዉት ተተንስእ፣ ሃሌሉያ። ናይ እግዚኣብሔር መንፈስ፣ ናይ የሱስ መንፈስ ንጽሊ ኣለና ሕጂ። እግዚኣብሔር ኣምላኽ ዝሓመመ እንተሎ ክፍወስ፣ ዝሓመመ እንተሎ ክፍወስ። ሕጂ ኣነ ጽሊ ኣለኹ እግዚኣብሔር፣ ካብ ደሞም ካብ ስግኦም ክእለ እግዚኣብሔር ኣምላኽ ኣነ ጽሊ ኣለኹ በኢየሱስ ክርስቶስ ስም። ካብ ስግኦም ካብ ደሞም ሬራ ፓርዳ ላ ፓርዴ ሌሌሌሌቦስ፣ ፈውሲ ይኹን በኢየሱስ ክርስቶስ ስም። ፈውሲ ይኹን በኢየሱስ ክርስቶስ ስም። ዝተሓለሉ እግዚኣብሔር ኣምላኽ፣ ኣብ ሓካይም ዝተሓለሉ እግዚኣብሔር ኣምላኽ፣ ገንዘቦም ዝወድኡ እግዚኣብሔር ኣምላኬ ወይ፣ ኤላ ፓርዶሎሎቦሳ ዳላላባሳ፣ ሕጂ ፈውሲ ይኹን ኣባዬ፣ ሕጂ ፈውሲ ይኹን ኣባዬ፣ ሕጂ ፈውሲ ይኹን በኢየሱስ ስም፣ ሕጂ ፈውሲ ይኹን በኢየሱስ ስም። ኣባ እጽሊ ኣለኹ እግዚኣብሔር ኣምላኽ። ሃሌሉያ። እግዚኣብሔር ኣይደንጎየን ኣሕዋተይ፣ ሃሌሉያ። እግዚኣብሔር ኣይድንጉን እዩ፣ ሃሌሉያ። እግዚኣብሔር ኣይድንጉን እዩ፣ ሃሌሉያ። ሕጂ ኣሎ ምሳኺ፣ ሃሌሉያ። ሕጂ ኣሎ ምሳኻ፣ ሃሌሉያ። ተን ዝፍውሳ ኣእዳው፣ ሃሌሉያ። ሃሌሉያ። ሌላ ፓርዳ ላላላላባሳ ካርዳ ላላላባስ። ኣብ ዝተፈላለየ ቦታ ኮይንኩም ዲፕሬሽን ዘለኩም፣ ሃሌሉያ። ሕጂ ኣነ ጽሊ ኣለኹ በኢየሱስ ክርስቶስ ስም። ፈውሲ ይኹን በኢየሱስ ክርስቶስ ስም። ፈውሲ ይኹን በኢየሱስ ክርስቶስ ስም። ኣብ ዝተፈላለየ ዘለኹም፣ ተስፋ ቁርፀት ዘለኹም፣ ሎመዓልቲ በኢየሱስ ክርስቶስ ስም ብተስፋ ምትንሳእ ይኹን በኢየሱስ ስም። ብተስፋ ምልዓል ይኹን በኢየሱስ ክርስቶስ ስም። ዤላ ፓርዶ ላላ ፓርዳ ላላላባሳ። ኣበየሎ ኣምላክካ ኢሉ ዝኸሰካ፣ ኣበየሎ ኣምላክካ እቲ ተገልግሎ ዝብለካ፣ ሎሚ እቲ ህያው ኣምላኽ፣ ሃሌሉያ፣ እሱ ኣሎ ምሳኻ፣ ሃሌሉያ፣ እሱ ኣሎ ምሳኺ፣ ሃሌሉያ። ሬና ማንድሮ ዳላ ፓርዳ ላላ ባሴ ካርዳ። ኣባየ እጽሊ ኣለኹ እግዚኣብሔር ኣምላኽ፣ እጽሊ ኣለኹ መንፈሳዊ ሕማም፣ ስጋዊ ሕማም ኣባየ በኢየሱስ ክርስቶስ ስም ፈውሲ ይኹን። ሎሚ ፈውሲ ይኹን ኣባየ፣ ፈውሲ ይኹን ኣባየ። ሕጂ ናይ ፈውሲ ሓይልኻ ይሕለፍ፣ ናይ ፈውሲ ሓይልኻ ይሕለፍ ኣባ። ተባረኽ እግዚኣብሔር ኣምላኽ። ሃሌሉያ፣ ሃሌሉያ። ነመስግነካ ኣለና እግዚኣብሔር ቅዱስ። ሃሌሉያ፣ ሃሌሉያ። ዝፍውስ ኣምላኽ ኢና ንኣምን። ኣሜን። ሃሌሉያ። ዝፍውስ ኣምላኽ። ሃሌሉያ፣ ሃሌሉያ። ኣብ መጽሓፍ ቅዱስና እንተሪእና ግዜ ዝወሰደ፣ ሃሌሉያ፣ ዘድከሞም ንዖም ላሕ ዘበለ ንየሱስ ግና ቀሊል እዩ። ንየሱስ ግና ቀሊል እዩ። እቲ 38 ዓመት፣ ሃሌሉያ፣ ተደኒሱ ዝነበረ፣ ሃሌሉያ፣ ሬዳ ባጋና ማንደሮሎቦስ ብሓይሊ ዘለዎ፣ ሓይሊ ዘለዎ ዘዘሊሉ ኣብቲ ሩባ ሰሊሆም ክኣቱ፣ ንሱ ግን፣ ሃሌሉያ፣ ሓይሊ ዘይብሉ ብማዕዶ ኮይኑ ክርኢ ከሎ፣ ሃሌሉያ፣ ኢየሱስ ግና፣ ሃሌሉያ፣ ክመጽእ ከሎ፣ ክመጽእ ከሎ፣ ሃሌሉያ፣ ሃሌሉያ፣ ሓንሳብ ንሓዋሩ ዘረስዕ፣ ዘረስዕ ፈውሲ እዩ ዝገብር። ሃሌሉያ። ኣነ እጽሊ ኣለኹ በኢየሱስ ክርስቶስ ስም። እጽሊ ኣለኹ በኢየሱስ ክርስቶስ ስም። እጽሊ ኣለኹ በኢየሱስ ስም። ግዜ ዝወሰደ፣ ዓመታት ዝወሰደ ሕማም በኢየሱስ ክርስቶስ ስም ስልጣን ክለዓል ሎመዓልቲ እጽሊ ኣለኹ። ፈውሲ ይሕለፍ በኢየሱስ ስም። ፈውስኻ ይሕለፍ በኢየሱስ ስም። ፈውስኻ ይሕለፍ በኢየሱስ ስም። ፈውስኻ ይሕለፍ በኢየሱስ ስም። ፈውስኻ ይሕለፍ በኢየሱስ ስም። ላራፓንዶሮሎሎሎሎሎሎቦ ሼሬሬሌሌሌቦሳ። ሓያል ኢኻ እግዚኣብሔር፣ ሓያል ኢኻ እግዚኣብሔር። ስም የሱስ ጽኑዕ ግንብና እዩ ኣሕዋተይ። ስም የሱስ ጽኑዕ ግንብኻ እዩ። ሃሌሉያ። ስም የሱስ ጽኑዕ ግንብኺ እዩ። ስም የሱስ ዝጸውዕ ዘበለ ኩሉ ክድሕን እዩ ተባሂሉ ተጻሒፉ ኣሎ። ጸውዕዎ። ሃሌሉያ። ኢየሱስ ፈዋሲ እዩ። ሃሌሉያ። የሱስ ፈዋሲ፣ ሃሌሉያ። የሱስ ፈዋሲ፣ ሃሌሉያ። ሎም መዓልቲ ፍኒሕኒሕ ክኸውን፣ ነገራት ጸጥ ክብሉ ኣባየ። ላራ ፓርዶ ለለለቦ ሼካርዳዳ ላላባሳ። ሬለሌ ፔራ ላላባራባና ማንዶሮ ሎሎቦሳ። ኣብ ኣእምሮ ዝተቐመጠ፣ ኣብ ልቢ ዝተቐመጠ፣ ኣብ ኮላሊት ዝተቐመጠ፣ ኣብ ደማት ዝተቐመጠ፣ ኣብ እጋራት ዝተቐመጠ ሕማም ሎም መዓልቲ ይነቕሎ ኣለኹ በኢየሱስ ስም። ይነቕሎ ኣለኹ በጌታ በኢየሱስ ስም። ኣባ ጽሊ ኣለኹ በኢየሱስ ክርስቶስ። ህዝብኻ ይፈወስ ኣባየ። ህዝብኻ ይፈወስ ኣባየ። ህዝብኻ ይፈወስ ኣባየ። ህዝብኻ ይፈወስ ኣባየ። ኣባ እጽሊ ኣለኹ። ፈውሲ ንውሉድ ኣምላኽ እንጌርኦም እዩ ተባሂሉ ከም ተጻሕፈ፣ ሎም መዓልቲ እንጌርኦም ይኹን በኢየሱስ ስም። እንጌርኦም ይኹን በኢየሱስ ክርስቶስ ስም። ሃሌሉያ። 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 ናይ ይሁዳ ኣንበሳ፣ ናይ ይሁዳ ኣንበሳ፣ ናይ ይሁዳ ኣንበሳ ነመስግነካ ኣለና። ሃሌሉያ። ሃሌሉያ። ሕጂ ይኹን እግዚኣብሔር ኣምላኽ ይስኣንዎ በኢየሱስ፣ ይስኣንዎ በኢየሱስ፣ ሕማሞም ይስኣንዎ በኢየሱስ፣ ሽግሮም ይስኣንዎ በኢየሱስ፣ ነገራቶም ይስኣንዎ በኢየሱስ። ኣባየ ከም ዘይነበረ ይኹን በኢየሱስ ስም። እጽሊ ኣለኹ በጌታ በኢየሱስ ስም። ከም ዘይነበረ ይኹን በኢየሱስ ስም። ሃሌሉያ፣ ሃሌሉያ። ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ብሩኽ ኢኻ ንስኻ። ሃሌሉያ። እቲ ዘለኻ ዘለኻ ኢኻ። ሃሌሉያ። ንዘለኣለም ስመይ እዩ ዝበልካ እግዚኣብሔር፣ ሕጂ እውን ስለ ዘለኻ ኣባየ የመስግነካ ኣለኹ። ኣብ ጉባኤና ስለ ዘለኻ እጽሊ ኣለኹ። ኣብ ጉባኤና ስለ ዘለኻ እጽሊ ኣለኹ። ኣብ ርሕቀት እውን ዘለዉ ስለ ዘለኻ ኣመስግነካ ኣለኹ። ነዚ ዝከታተልዎ ዘለዉ እግዚኣብሔር ኣምላኽ ሓሊፍካ ስለ ትሰርሕ ኣባየ ኣመስግነካ ኣለኹ። ህያው ኢኻ ንስኻ እግዚኣብሔር ኣምላኽ። ምልክት ይኹን በኢየሱስ፣ ምልክት ይኹን በኢየሱስ ክርስቶስ፣ ምልክት ይኹን በኢየሱስ ስም። ንዝኣምን ኩሉ ይከኣሎ ኢልካ ኢኻ። ኣነ ኣሚነ እጽሊ ኣለኹ ሎም መዓልቲ። ካብ ሕማሞም እግዚኣብሔር ኣምላኽ ይፈወሱ። ካብ ሕማሞም ይፈወሱ። ካብ ሕማሞም ይፈወሱ። ካብ ሕማሞም ይፈወሱ። ካብ ሕማሞም ይፈወሱ። ፈውሲ ይኹን እብል ኣለኹ። ፈውሲ ይብል ኣለኹ በኢየሱስ ስም። ሃሌሉያ። የሱስ ፈዋሲ፣ የሱስ ፈዋሲ ኣምላኽ፣ የሱስ ፈዋሲ። ክርስቶስ ኣይተለወጠን፣ ክርስቶስ ኣይተለወጠን፣ ክርስቶስ ኣይተለወጠን። የሱስ ፈዋሲ፣ የሱስ ፈዋሲ ኣምላኽ፣ የሱስ ፈዋሲ። ክርስቶስ ኣይተለወጠን፣ ክርስቶስ ኣይተለወጠን፣ ክርስቶስ ኣይተለወጠን። የሱስ ፈዋሲ፣ የሱስ ፈዋሲ ኣምላኽ፣ የሱስ ፈዋሲ። ክርስቶስ ኣይተለወጠን፣ ክርስቶስ ኣይተለወጠን፣ ክርስቶስ ኣይተለወጠን። የሱስ ፈዋሲ፣ የሱስ ፈዋሲ ኣምላኽ፣ የሱስ ፈዋሲ። ክርስቶስ ኣይተለወጠን፣ ክርስቶስ ኣይተለወጠን፣ ክርስቶስ ኣይተለወጠን፣ ክርስቶስ ኣይተለወጠን። ሃሌሉያ። ንሱ ኣይልወጥን እዩ። ሃሌሉያ። ማለተይ ኮይነ እየ ዝብለኩም ዘለኹ፣ ሎም መዓልቲ ንዝኣመነ ክኾነሉ እዩ። ሃሌሉያ። እዚ ቃል እዚ እየ ውሽጠይ ሒዘ መፅየ። ኣልኣዛር ሰለስተ መዓልቲ እቲ ዝሞተ፣ ሃሌሉያ፣ እቲ ዝጨነወ፣ ሃሌሉያ፣ ሃሌሉያ፣ ምንም ተስፋ ዘይብሉ፣ ሃሌሉያ፣ ከምዚ እናበልካ ክትነብር ኢኻ ዝብል፣ ከምዚ እናበልኪ ኢኻ ክትከዲ ትኽእሊ፣ ህይወት ክትቅጽልዮ ትኽእሊ ዝብለካ፣ ሎም መዓልቲ ግን እዚ ቃል እዚ ሒዘ መፅየ ኣለኹ። ሃሌሉያ። ነቲ ዝጨነወ ዝፍውስ ኣምላኽ፣ ነቲ ዝጨነወ ዝበስበሰ ዝፍውስ ኣምላኽ፣ እሱ ኣምላክ እዩ። ሃሌሉያ። እሱ ኣምላኸ እዩ። ሃሌሉያ። እሱ ኣምላካ እዩ። ሃሌሉያ። ሬዳ ባጋና ማንዶሮ ሎሎቦሳ። ንሱ ከም ቃሉ እዩ። ሃሌሉያ። ንሱ ከም ቃሉ እዩ። እግዚኣብሔር ኣምላኽ ህያው ኢኻ ኣባየ። ስለ ትፍውስ ኣመስግነካ ኣለኹ። ስለ ትፍውስ ኣመስግነካ ኣለኹ። ፈውሲ ስለ ዝሓለፈ ኣመስግነካ ኣለኹ። ነቶም ዝኣመኑ ስለ ዝኾነሎም ኣመስግነካ ኣለኹ። ሕጂ እውን ደጊመ እጽሊ ኣለኹ እግዚኣብሔር ኣምላኽ፣ ብተስፋ ቁርጸት ዘለዉ እግዚኣብሔር ኣምላኽ፣ ብዝተፈላለየ ነገር እግዚኣብሔር ኣምላኽ፣ ኣብ ሲትዌሽኖም ኩሉ እግዚኣብሔር ኣምላኽ ኣይከውኒ፣ ኣይከውኒ ጥራይ ዘሪኦም ዘበለ ኩሉ ናይ ጸልማት ሓይሊ፣ ናይ ጸልማት ስራሕ በኢየሱስ ክርስቶስ ስም የፍርሶ ኣለኹ። የፍርሶ ኣለኹ በኢየሱስ፣ የፍርሶ ኣለኹ በኢየሱስ ስም። ኣይትኽእላን ኢኻ፣ ኣይትወርሳን ኢኻ፣ ኣይክትኣትዋ። ኣይትኣትዋን ኢኻ ዝብለካ በኢየሱስ ክርስቶስ ስም ናይ ጸላኢ ሓይሊ በኢየሱስ ክርስቶስ ስም ስልጣን ሎም መዓልቲ ይነቕሎ ኣለኹ፣ ይነቕሎ ኣለኹ በኢየሱስ ስም። ኪድ በኢየሱስ ክርስቶስ ስም፣ ረሓቕ በጌታ በኢየሱስ ስም። ቅብኣትካ ክወስድ ዝመጽእ፣ ቅብኣትካ ከልዕል ዝወጽእ በኢየሱስ ክርስቶስ ስም። ነገራትካ እኳ ዘይተመለሰ፣ ነገራትካ እኳ ከምዚ ዘይኮነ እናበለ ዝኸስስ ከሳሲ ኣሕዋት በኢየሱስ ክርስቶስ ስም እብትነካ ኣለኹ። በኢየሱስ ክርስቶስ ስም እብትነካ ኣለኹ። ሓሳባትካ ይበተን በኢየሱስ ስም። ምኽርኻ ይበተን በኢየሱስ ስም። ስራሕካ ይፍረስ በኢየሱስ ስም። ልቐቆ ንህዝበይ በኢየሱስ ስም። ልቐቆ ንህዝበይ በኢየሱስ ስም። ልቐቆ ንህዝበይ በኢየሱስ ስም። ልቐቆ በጌታ በኢየሱስ ስም። ኣብ ኣእምሮ ዝዓረደ፣ ኣብ ልቢ ሰባት ዝተቐመጠ፣ ኣብ ሓሳባት ዝተቐመጠ በኢየሱስ ክርስቶስ ስም ስልጣን ፍረስ። ፍረስ በጌታ በኢየሱስ ስም። ፍረስ በጌታ በኢየሱስ ስም። ጸላእቲ ተማኸሩ፣ ነንሕድሕዶም ድማ ተዛቢዖም ወደቑ። ጽሑፍ እሞ ብዛዕባና እትማኸርዎ ዘበለ ኩሉ፣ ብዛዕባና ኣጀንዳ ተውፅዎ ዘበለ ኩሉ ሎም መዓልቲ ምኽርኹም ዝፈረሰ ይኹን፣ ምኽርኹም ዝተገላበጠ ይኹን፣ ምኽርኹም ዝተገላበጠ ይኹን፣ ምኽርኹም ዝተበላሸወ ይኹን፣ ምኽርኹም ዝተበላሸወ ይኹን። ከም ደቂ ተስፋ ንኸይንመላለስ፣ ተስፋና ተጸለማመት፣ ቃል ከም ዘይብልና ተመላለስ። ሎም መዓልቲ በኢየሱስ ክርስቶስ ስም ስልጣን ስራሕካ ይፍረስ። ይፍረስ በኢየሱስ ስም፣ ይፍረስ በኢየሱስ ስም፣ ይፍረስ በኢየሱስ ክርስቶስ ስም፣ ይፍረስ በኢየሱስ ክርስቶስ ስም። ኣይክእልን ዝብል ልቢ ኣብ ልቢ ሰባት ዝተቐመጠ፣ ኣብ ሓሳባት ሰባት ዝተቐመጠ። ኢየሱስ ጎይታ፣ ኣሜን። ሰይጣን ኩሉ ግዜ እንታይ እዩ ዝብለካ? ኣይትኽእልን ኢኻ። ሃሌሉያ። በቲ ኩሉ ዝህበና ሓይሊ ግና እንታይ ይገብሮ? ንኹሉ ይኽእሎ እዩ። ሃሌሉያ። እቲ ዲፊካልቲ በቃ ድኸብደካ እውን እሱ እውን እንታይ ክትገብሮ ኢኻ? ክትክእሎ ኢኻ። ሃሌሉያ። ብክርስቶስ ክትክእሎ ኢኻ። ሎሚ ግን ይገንሖ ኣለኹ በኢየሱስ ክርስቶስ። ኣይትኽእልን ኢኻ ዝብል ክፉእ መንፈስ በኢየሱስ ክርስቶስ ስም ስልጣን የፍርሶ ኣለኹ። ምኽርኻ ዝፈረሰ ይኹን በኢየሱስ ስም። ምኽርኻ ዝፈረሰ ይኹን በኢየሱስ። ምኽርኻ ዝፈረሰ ይኹን። ንናይ እግዚኣብሔር ቃል ንኸይሰምዑ ለሚድናዮ ኢና፣ እዚ ሰሚዕናዮ ነርና ኢና ኢሉ ዝዓጹ መሳኹቲ ሎም መዓልቲ የፍርሶ ኣለኹ። ፍረስ በጌታ በኢየሱስ ስም፣ በኢየሱስ ክርስቶስ ስም የፍርሶ ኣለኹ። ኣብ ልምዲ፣ በኢየሱስ ስም፣ ኣብ ሓደ ዘዝውር፣ ኣብ ናይ ሓደ ልምምድ ርድኢት ዘመላልስ ዘበለ ኩሉ ዝፈረሰ ይኹን። ዝፈረሰ ይኹን በኢየሱስ። ነቲ ቃል ኣምላኽ ከም ዘይግባእ ጌርና፣ ከም ዝግባእ ጌርና ንኸይንሰምዖ ሕቶ እናምፀአ፣ ህይወት ሰብ እናረአየ ዝዓግት ከልካሊ ቀፅሪ ሎም መዓልቲ ሰበርኮ። ሰበርኮ በኢየሱስ ስም። ሰበርኮ በጌታ በኢየሱስ ስም። ሰበርኮ በጌታ በኢየሱስ ስም። ሰበርኮ በጌታ በኢየሱስ ስም። ኣየራት ዝዓጹ ዘበለ ኩሉ፣ ኣየራት ዝዓጹ ዘበለ ኩሉ፣ ኣየራት ዘኽልክል ዘበለ ኩሉ ከልከልኩኻ በኢየሱስ ክርስቶስ ስም። መጋረጃ ጸልማት ቀደድኮ በኢየሱስ ስም። ምኽርኻ ይፍረስ በኢየሱስ ክርስቶስ ስም። ገንሓካ ኣለኹ በኢየሱስ ክርስቶስ ስም። ስራሕካ ይፍረስ በኢየሱስ ስም። ሮና ማንዶሮ ሎሎሎ ቦሴ ሌሌሌሌ ቦሳ። ኣነ ጽሊ ኣለኹ በኢየሱስ ክርስቶስ ስም። ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ ሎም መዓልቲ ክግለጽ፣ ናይ እግዚኣብሔር ሓይሊ ክግለጽ፣ ናይ እግዚኣብሔር ሓይሊ ፍንሕንሕ ክብል፣ ንሰባት ካብ ዘለዎ ከተንስእ፣ ንሰባት ካብ ዘለዎ ብድድ ዘብል፣ ቃልካ ክፈስስ እግዚኣብሔር፣ ጸሎትካ ክኸውን እግዚኣብሔር፣ እግዚኣብሔር ኣባየ፣ ህዝብኻ ተንሲኡ ንዓኻ ከገልግለካ፣ ህዝብኻ ንዓኻ ተንሲኡ ከመስግነካ፣ እዚ ሓይሊ እዚ ይለቐቕ። እዚ ሓይሊ እዚ ይለቐቕ በኢየሱስ ስም። እዚ ሓይሊ እዚ ይለቐቕ በኢየሱስ ስም። እዚ ሓይሊ ይለቐቕ በኢየሱስ ስም። እዚ ሓይሊ ይለቐቕ። ኦራ ላላላ ባና ማንዶሮ ሎሮሮሎ ቦሼዴ። ዤላ ፓራ ባና ማንዶሮ ሎሎሎ ቦሴዴ ሌሌሌ ቦስ። ኤላ ፓራ ላላ ባና ማንዶሮ ሎሎሎ ቦሳ ራላላ ባሳ። ኣባየ እጽሊ ኣለኹ በኢየሱስ ክርስቶስ ስም። እጽሊ ኣለኹ እግዚኣብሔር ኣባ። ዤላ ፓራ ማንዶሮ ሎሎሎ ቦሳ ካራላላላላ ባሳ። በኢየሱስ ስም ሓይሊ ይኹን፣ ሓይሊ ይኹን በኢየሱስ ስም። ሎም መዓልቲ ሓይሊ ይኹን በሉ እስኪ። ሃሌሉያ፣ ሃሌሉያ። ማንም ሰብ ብሓይሉ ዝብርትዕ የለን፣ እግዚኣብሔር እዩ ዘበርትዕ። ሃሌሉያ። ናይ እግዚኣብሔር ሓይሊ እናተጸባበኹም፣ እግዚኣብሔር ኣባየ ሓይልኻ ደሊ ኣለኹ። ኖርማል ገይሩ ዘየውፅእ ሓይሊ፣ ኖርማል ገይሩ ዘየመላልስ። ሃሌሉያ። ናትካ ሓይሊ እጽሊ ኣለኹ። ዤለ ፓራ ላ ፓርዶ ለለለለ ቦሳ። እጽሊ ኣለኹ በኢየሱስ ክርስቶስ ስም። ጉባኤና ንስኻ ተረከቦ። ጉባኤና ንስኻ ተረከቦ። እግዚኣብሔር ኣምላኽ ዘይጠቅም ዘበለ ኩሉ ካብዚ ቦታ እዚ ይኣልዮ ኣለኹ። ዝጠቅም ጥራይ ክመጽእ በኢየሱስ ስም እጽሊ ኣለኹ። እግዚኣብሔር ኣምላኽ ንስኻ ትኸብረሉ ጥራይ እግዚኣብሔር ኣምላኽ ክኸውን ሎም መዓልቲ እጽሊ ኣለኹ። ማንኛውም ደቂቃት፣ ማንኛውም ሰዓታት እግዚኣብሔር ኣምላኽ ክብርኻ ትረኣየሉ ክኸውን ኣነ እጽሊ ኣለኹ። ሎም መዓልቲ እጽሊ ኣለኹ እግዚኣብሔር ኣባየ፣ ብተስፋ ህዝብኻ ክትንስኡ፣ ብተስፋ ህዝብኻ ክትንስኡ ክመላለሱ ኣነ እጽሊ ኣለኹ። እጽሊ ኣለኹ እግዚኣብሔር። ንድኹም ሓይሊ ይውስኾ ተባሂሉ ከም ተጻሕፈ። ሎም መዓልቲ ህዝበይ፣ ኣባይ ኣሕዋተይ እግዚኣብሔር ኣምላኽ ኣብ ተፈላለየ ድኻም ዘለዉ እግዚኣብሔር ብሓይልኻ ክትንስኡ እጽሊ ኣለኹ። ብሓይልኻ ክብርትዑ እጽሊ ኣለኹ። በኢየሱስ ክርስቶስ ምብርታዕ ክኸውን እጽሊ ኣለኹ። ናይ እግዚኣብሔር ሓይሊ ይለቐቕ። ናይ እግዚኣብሔር ሓይሊ ይለቐቕ። መለኮታዊ ሓይሊ ይለቐቕ። መለኮታዊ ሓይሊ ይለቐቕ። መለኮታዊ ሓይሊ ይለቐቕ። በኢየሱስ ስም ብድድ ዘብል፣ ንኽእላ ኢና ዝብል፣ ንወርሳ ኢና ዝብል ኣባየ ሎም መዓልቲ እጽሊ ኣለኹ በኢየሱስ ስም። ዤሌ ፓራ ፓርዳ ላላ ፓራ ማሳ። እቲ ኣብ ኢያሱን ኣብ ካሌብን ዝነበረ መንፈስ ሎም መዓልቲ ይኹን በኢየሱስ ስም፣ ይኹን በጌታ በኢየሱስ ስም። ንኽእላ ኢና ንወርሳ ኢና ዝብል መንፈስ ሎም መዓልቲ፣ እቲ መንፈስ ኣቦታተይ ሎም መዓልቲ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም፣ ይለቐቕ በኢየሱስ ስም። ዤላ ፓራ ባና ማንዶሮ ሎሎ ቦሳ። ኣባ ንዕብየካ ኣለና፣ ኣባ ንውድሰካ ኣለና፣ ኣባ ልዕል ልዕል ነብለካ ኣለና። ስምካ ዓብዪ እዩ። ሃሌሉያ። እግዚኣብሔር ህያው እዩ። ኣሜን። እግዚኣብሔር ህያው እዩ። እግዚኣብሔር ህያው እዩ። ሃሌሉያ። ተስፋ ኣብ እግዚኣብሔር ግበር። ሃሌሉያ። ሃሌሉያ። ኣብ እግዚኣብሔር እዩ ተስፋ ዘሎ። ሃሌሉያ። ኣይትተሓለሉ። ሃሌሉያ። ኣይትድከሙ። ሃሌሉያ። እግዚኣብሔር ምሳኻ እዩ። እግዚኣብሔር ምሳይ እዩ። ሃሌሉያ። ውግእኺ ውግእ እዩ ዝዋጋእ እግዚኣብሔር። ሃሌሉያ። ሰልፊ ልኡኹ ዝብትነልካ እግዚኣብሔር ምሳኻ እዩ። ሃሌሉያ። ንባርኸካ ኣለና እግዚኣብሔር፣ ነመስግነካ ኣለና እግዚኣብሔር ቅዱስ። እግዚኣብሔር ኣባ፣ ሕጂ እውን ብመዝሙር ክንዝምር ከለና እግዚኣብሔር ህዝብኻ ናብቲ ዝለዓለ ለቨል ይውፃእ በኢየሱስ ክርስቶስ፣ ይውፃእ በኢየሱስ ክርስቶስ። ካብ ምልምማድ ኣውፃእዮ እግዚኣብሔር ኣምላኽ። ኣብ ፍጹም ህላውነት ናትካ ምእታው ይኹን። ናምለኹ ፈውስኻ ይቐጽል፣ ናምለኹ ፈውስኻ ይቐጽል፣ ናምለኹ እግዚኣብሔር ኣምላኽ ምፍታሕ ይቀጽል። በኢየሱስ ክርስቶስ ስም ይኹን፣ ይኹን በኢየሱስ ክርስቶስ ስም፣ ይኹን በኢየሱስ ክርስቶስ ስም፣ ይኹን በጌታ በኢየሱስ ክርስቶስ ስም፣ ይኹን በጌታ በኢየሱስ ስም። ሃሌሉያ፣ ተመስገን መንፈስ ቅዱስ፣ ተመስገን፣ ተመስገን። ተባረኽ እግዚኣብሔር፣ ተባረኽ እግዚኣብሔር፣ ተባረኽ እግዚኣብሔር። ተመስገን፣ ተመስገን፣ ተመስገን። ነመስግነካ ኣለና እግዚኣብሔር፣ ተመስገን። ምሕረትካ ብዙሕ እዩ፣ ተመስገን። ምሕረትካ ብዙሕ እዩ፣ ተመስገን። ንባርኸካ ኣለና፣ ነዕብየካ ኣለና ጎይታ፣ ተመስገን። ደው ምባልና ካባኻ እዩ ጎይታ፣ ተመስገን። ተመስገን ስለ ህላውነትካ፣ ተመስገን። መንፈስ ቅዱስ ተባረኽ እግዚኣብሔር፣ ምሳና ስለ ዘለኻ ተመስገን። ቀረባና ስለ ዝኾንካ ተመስገን። ዘይትፍለየና፣ ዘይትሓድገና፣ ዘይትጥንጥነና ኣምላኽናን ጎይታናን መድሓኒናን ዝኾንካ ተመስገን። ናይ ጎይቶት ጎይታ፣ ናይ ኣምላኽ ኣማልኽቲ፣ ንባርኸካ ኣለና ጎይታ። ሰማያትና ብመንፈስካ ይጽረ፣ ኢድካ ነቲ በራሪ ገበል ትውጋእዮ። በናዝሬቱ በኢየሱስ ክርስቶስ ስም ኩሉ ኣጀንዳ ጸልማት ነፍርሶ ኣለና። ኩሉ እግዚኣብሔር ቅዱስ ተጎዝጊዙ ተጻዒኑ ዝመጽእ ኣብ ኣእምሮ ዝዓረደ ኩሉ ነፍርሶ ኣለና በኢየሱስ ክርስቶስ ስም። ኩሉ ንዓና ዝጥምት ናይ ጸልማት ኣዒንቲ ንደፍኖ ኣለና፣ ይደፈን በኢየሱስ ስም። ሰማያትና እሳት፣ ምድሪ እሳት። ማንኛውም ኩርሲ ናይዚ ቤት ሓውኻ ቀመጥኩ በኢየሱስ ስም። ማንኛውም ጋኔን ጠጠው ከይብል እሳትካ ቀመጥኩ ስልጣን ወዲ ኣምላኽ በናዝሬቱ በጌታ በኢየሱስ ክርስቶስ ስም። ኣባዬ በይንኻ ተመለኽ፣ በይንኻ ክበር፣ በይንኻ ግዛእ፣ በይንኻ ተቆጻጸር። ነዕብየካ ኣለና። ምሕረትካ ብዙሕ እዩ። ንዓኻ ንበይንኻ ንሰግደልካ ኣለና። ዓብዪ ኢኻ ጎይታ፣ ምሳና ስለ ዘለኻ ተመስገን። ብስመይ ክልተ ወይ ሰለስተ ምስ ትእከቡ፣ ብትልምንዎ ድማ ምስ ተሰማምዑ፣ ኣነ ማእከልኩም እየ ዝበልካ፣ ተሰማሚዕና ከነምልኸካ ደው ኢልና ኣለና ኣቦ። ደው ኢልና ኣለኻ፣ እስኻ በይንኻ ክበረልና። ዘመንና ኩሉ እስኻ ክበረሉ። ተመስገን ስለ ዝበጻሕካና፣ ተመስገን፣ ተመስገን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ ጎይቶት እዩ። ኢየሱስ ንጉስ እዩ። ኢየሱስ ሓያል እዩ። ኣየሕፍረናን እዩ። በጺሕና እዩ። ሃሌሉያ። 43 ካብ 16 እንታይ ይብለና? እቲ ንሰረገላን ፈረስን ንጭፍራን ጅግናን ዘውፅአ፣ ኩላቶም ብሓደ ወደቑ፣ ኣይክትንስኡን ከኣ እዮም፣ ጠፍኡ፣ ከም ፈትሊ መብራህቲ ኸኣ ቀሃሙ። እቲ ኣብ ባሕርስ ጎደና፣ ኣብ ብርቱዕ ማይ ማያት ከኣ መንገዲ ዝገበረ እግዚኣብሔር ከምዚ ይብል፣ ነቲ ቀደም ዝነበረ ኣይትዘክሩ፣ ነቲ ናይ ጥንቲ ኸኣ ኣይትሕሰቡ። እንሆ ሓድሽ ነገር ክገብር እየ። ሕጂ ትበቁል ኣላ፣ ኣይተለልይዋን ዶ? ሃሌሉያ። እወ፣ መንገዲ ኣብ በረኻ፣ ወሓይዝ ድማ ኣብ ምድረ በዳ ክገብር እየ። እግዚኣብሔር ረዲእና ኣሕዋት፣ እግዚኣብሔር በፂሕና ኣሕዋት። ከደንቐና ኣሕዋት፣ ከገርመና እዩ። ኣይረአን ምሽ፣ ደበና የለን፣ ዝናብ የለን። እግዚኣብሔር ግን ሚራክል ክገብር እዩ። እመኑ፣ ዝኣመነት ነፍሲ ክኾነላ እዩ። ሚራክል ከደንቕ እዩ ጎይታ፣ ከገርም እዩ። I believe፣ ናይ ብሓቂ ኣነ ብልበይ ጎይታ ተዛሪብኒ። ከደንቐና እዩ። ከምዚ ኢልና ኣይንተርፍን ኢና። ነደንግጽ ሰባት ኣይኮናን። የሱስ የሱስ እንተበልና ናይ ብሓቅና ኢና። He is Lord. He is King. King of kings. ኣልፋ ኦሜጋ፣ ቀዳማይ ዳሕራይ። የሱስ ኤልሻዳይ እዩ። ነቲ ዘየለ ናብ ህሉው ዘምጽእ። ሃሌሉያ። ደልየ ዘይስእነካ ኢልና ከነምልኾ ኢና። ቀረባና እዩ እሱ። ጸሎትና ሰሚዕዎ ኣሕዋት። ስለ ኩሉ ነገር ከደንቐና እዩ። You will see። ቀረባ፣ ኣብ ቀረባ ግዜ ክንሪኦ ኢና። I prophesy in the name of Jesus. I prophesy in the name of Jesus. ኮይኑ ኣሎ፣ ኮይኑ ኣሎ በኢየሱስ። ከደንቐና እዩ። ዕልልታ ኣፍና ክመልኦ እዩ። ሃሌሉያ። ከይኮነ ከሎ ከነመስግኖ ኢና። ከይኮነ ከሎ ከምዚ ኢልና ክንባርኾ ኢና። ሃሌሉያ። ተመስገን። መንፈስ ቅዱስ። ደልየ ዘይስእነካ፣ ደልየ ዝረኽበካ፣ ርሑቕ ኣይኮነን ቦታኻ፣ ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ። ደልየ፣ ደልየ ዘይስእነካ፣ ደልየ ዝረኽበካ፣ ርሑቕ ኣይኮነን ቦታኻ፣ ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ ትቐርብ ኢኻ፣ ኣብ ትንፋሰይ ትቐርብ ኢኻ። ቀረባ ኢኻ የሱስ፣ ቀረባ ኢኻ፣ ቀረባ ኢኻ ኣቦይ፣ ቀረባ ኢኻ። ቀረባ ኢኻ የሱስ፣ ቀረባ ኢኻ፣ ቀረባ ኢኻ ኣቦይ፣ ቀረባ ኢኻ። ደልየ፣ ደልየ ዘይስእነካ፣ ደልየ ዝረኽበካ፣ ርሑቕ ኣይኮነን ቦታኻ፣ ኣብ ትንፋሰይ ትቐርብ ኢኻ የሱሰይ፣ ኣብ ትንፋሰይ ትቐርብ ኢኻ ኣቦ ናተይ፣ ኣብ ትንፋሰይ ትቐርብ ኢኻ። ቀረባ ኢኻ የሱስ፣ ቀረባ ኢኻ፣ ቀረባ ኢኻ ኣቦይ፣ ቀረባ ኢኻ፣ ቀረባ፣ ቀረባ ኢኻ የሱስ፣ ቀረባ ኢኻ፣ ቀረባ እስትንፋሰይ ትቐርብ ኢኻ። ቀረባይ ኢኻ የሱስ፣ ቀረባይ ኢኻ፣ ቀረባይ ኢኻ ኣቦይ፣ ቀረባይ ኢኻ። ቀረባይ ኢኻ የሱስ፣ ቀረባይ ኢኻ፣ ቀረባይ ኢኻ ኣቦይ፣ ቀረባይ ኢኻ። ክበር የሱስ፣ ምሳና ስለ ዘለኻ ተመስገን። ቀረባና ስለ ዝኾንካ ተባረኽ። ጸሎትና ስለ ዝሰማዕካ ተመስገን። ምህላለና ስለ ዝሰማዕካ ተመስገን። ተመስገን ኢየሱስ። ቀረባይ እዩ ኢየሱሰይ፣ ቀረባ፣ ቀረባይ እዩ ዘይፍለ ኻባይ። ቀረባይ እዩ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ቀረባ፣ ቀረባይ እዩ ኢየሱሰይ፣ ቀረባ፣ ቀረባይ እዩ ዘይፍለ ኻባይ። ቀረባይ እዩ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ቀረባይ እዩ ኢየሱሰይ፣ ቀረባ ኣቦየ። ቀረባይ እዩ ዘይፍለ ኻባይ። ቀረባይ ንሱ ካብ ማንም ንላዕሊ። ኣቦየ። ቀረባይ እዩ ስለይ ዝሓሊ። ካብ ትንፋሰይ ንላዕሊ ንሱ ይቐርበኒ። ክደክም ክብርትዕ ዘይፍለየኒ፣ ብምውጻእ ምእታወይ ዝረኣየለይ ኣቦ ናተይ የሱስ ንሱ እዩ ቀረባይ። ሃሌሉያ። ካብ ትንፋሰይ ንላዕሊ ንሱ ይቐርበኒ። ክደክም ክብርትዕ ዘይፍለየኒ፣ ብምውጻእ ምእታወይ ዝረኣየለይ ኣቦ ናተይ የሱስ ንሱ እዩ ቀረባይ። ኣቦ ናተይ፣ ኣቦ ናተይ የሱስ ንሱ እዩ ቀረባይ። ቀረባይ እዩ ኢየሱሰይ፣ ቀረባ፣ ቀረባይ እዩ ዘይፍለ ኻባይ። ቀረባይ እዩ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ቀረባ፣ ቀረባይ እዩ ኢየሱሰይ፣ ቀረባ። ይሓልየልኩም የሕዋተይ። ቀረባይ እዩ ዘይፍለ ኻባይ። ቀረባይ እዩ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ይሓልየልና እዩ፣ ይድንግጸልና እዩ። ሊቀ ካህንና የሱስ፣ ጠበቓና የሱስ፣ ስምዒታትና ዝስምዖ፣ መጉዳእትና ዝስምዖ፣ ቀረባና። ሃሌሉያ። ደልየ ዘይስእነሉ፣ ሓቲተ ዝረኽበሉ፣ ዝደሊ ዘበለ ዝገብረለይ ባዕሉ፣ ከም መርዓት የዒንቱ እናሓለወኒ፣ ብግሊ ግሊ እዩ ኣብ ሕቑፉ የእትወኒ። ብግሊ፣ ብግሊ ግሊ እዩ ኣብ ሕቑፉ የእትወኒ። ቀረባ፣ ቀረባ። ተባሂለ ውሉድካ፣ እዚ ኩሉ ድማ ብኣኻ ኮይኑለይ ክንብሎ ኢና። ሃሌሉያ። ዕድለዩ ንዓይ ክስመ ብስምካ፣ ክጽዋዕ ብኣኻ ተባሂለ ውሉድካ። እዚ ኩሉ፣ እዚ ኩሉ ድማ ብኣኻ ኮይኑለይ። ስለዚ፣ ስለዚ እብለካ ኢኻ ቀረባይ። ስለዚ፣ ስለዚ እብለካ ኢኻ ቀረባይ። ዕድለዩ፣ ዕድለዩ ንዓይ ክስመ ብስምካ፣ ክጽዋዕ ብኣኻ ተባሂለ ውሉድካ። እዚ ኩሉ ድማ ብኣኻ ኮይኑለይ። ስለዚ እብለካ ኢኻ ቀረባይ። ቀረባዩ ኢየሱሰይ ቀረባይ። ቀረባዩ ዘይፍለ ካባይ። ቀረባዩ ንሱ ካብ ማንም ንላዕሊ። ቀረባዩ ስለይ ዝሓሊ። ቀረባይ፣ ቀረባዩ ኢየሱሰይ ቀረባይ። ቀረባዩ ዘይፍለ ካባይ። ቀረባዩ ንሱ ካብ ማንም ንላዕሊ። ቀረባዩ ስለይ ዝሓሊ። ዘመንና ክበረሉ ኢየሱስ፣ ከም ድሌትካ ጌርካ ስርሓሉ ጎይታ። ንሕና ናትካ ኢና፣ ንስኻ ናትና ኢኻ። እግዚኣብሔር ዘመነይ ክበረሉ ኢየሱስ በይንኻ፣ መዋእለይ ክበረሉ ኢየሱስ በይንኻ፣ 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 በይንኻ። ባሓተይ ኢየሱስ በይንኻ። መዋእለይ። ክበረሉ ኢየሱስ በይንኻ፣ በይንኻ፣ በይንኻ። ናትካ ኢና ንሕና ኢየሱስ። በይንኻ፣ በይንኻ። በሓተን ኢየሱስ በይንኻ፣ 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 በይንኻ። በሓተን ኢየሱስ በይንኻ። ኦሆ፣ ጎይታ በይንኻ። ኦሆ፣ ኢየሱስ በይንኻ። ኦሆ፣ ዝጫረት ኣይደለን። ኦሆ፣ ብደገ ዝህንደድ። በሓቶ ንልበይ ብፍቕርኻ ይምለእ። ሃልሃል ይበል ልበይ ብፍቕርኻ ይምለእ። ኣብ ምሳን ኣብ ምርካበይ ክበረለይ፣ ኣብ ድኽነት ሃብተይ ክበረለይ፣ ኣብ ራህዋ ጸበባይ ክበረለይ፣ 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 ክበረለይ። ተመስገን። ተመስገን መንፈስ ቅዱስ። ነዕብየካ ኣለና ጎይታ፣ ንባረኸካ ኣለና እግዚኣብሔር። በይንኻ ወንነና ጎይታ፣ ካልእ ዝውንነና ኣይሃሉ። በይንኻ ሓዘና፣ ካልእ ድሕዘና ኣይሃሉ። ልብና ንዓኻ ንበይንኻ ይኹን። ልብና በይንኻ ግዝኣዮ። ንፈቕደልካ ኣለና፣ ንፈቕደልካ ኣለና። እስከ በልዎ ኣሕዋት፣ ንፈቕደልካ ኣለና። ከም ድላይካ ጌርካ ክትሰርሓና ጎይታ፣ ከም ድላይካ ጌርካ ክትጥቀመልና ፍቐድሉ እስከ ኣሕዋት። እሱ ድልው እዩ፣ ዝቐረበና እዩ ኣሕዋት። ካብ ርሑቕ ኣይኮነን፣ እሱ ካብ ትንፋስና ንላዕሊ ቀረባ እዩ። ሃሌሉያ፣ መንፈስ ቅዱስ ተባረኽ፣ ክበር። ሃሌሉያ። ሕጂ እውን ከነምልኾ ኢና። ኣሰራርሓኻ ፍሉይ ክንብሎ ኢና። ከደንቐና እዩ ኣሕዋት፣ እመኑ። ንሕና ነቲ ዘይረአ ኢና ንርኢ፣ ርሑቕ ኢና ንርኢ፣ ኣብ ቀረባ ኣይኮነን። ሄይ፣ ሄይ፣ ሄይ። ንጻድቕ ኣብ ርእሱ እንታይ ኣለዎ? ንጻድቕ። ሃሌሉያ። ክኾነልና እዩ ኣሕዋተይ፣ እመኑ። ከምዚ ኢልና ኣይንቐጽልን ኢና። ንኣምላኽና ክንዝምረሉ ኢና። ሃሌሉያ። ንኣምላኸይ ክዝምረሉ። ሰብ ሽብሸባ፣ ዝግ፣ ዝግ፣ ዝግ። ከይኮነ ከሎ እስከ ኣመስግኑ ኣሕዋተይ። ሃሌሉያ። ከይኮነ ከሎ ኢና ነመስግን። ሰይ፣ ሰይ፣ ሰይ። ሕርር በል ሰይጣን። ተቓጸል ሰይጣን። ተቓጸል ሰይጣን። ሕርር፣ ሕርር፣ ሕርር። እሳት ይብላዕኻ ሰይጣን። ሰይ፣ ሰይ። ንኣምላኸይ ክዝምረሉ፣ ክዕለሎ እየ፣ ክዛረበሉ፣ ከውቅዓሉ። ኢየሱሰይ፣ ኢየሱሰይ፣ ክዝምረሉ፣ ክዝምረሉ፣ ክዕለሎ እየ፣ ክዛረበሉ፣ ከውቅዓሉ። ንኣምላኸይ፣ ንኣምላኸይ ክዝምረሉ፣ ክዕለሎ እየ፣ ክዛረበሉ፣ ከውቅዓሉ። ኢየሱሰይ፣ ኢየሱሰይ፣ ሰይ፣ ሰይ። ክዝምረሉ፣ ክዕለሎ እየ፣ ክዛረበሉ፣ ከውቅዓሉ። ንኣምላኸይ፣ ንኣምላኸይ ክዝምረሉ፣ ክዕለሎ እየ፣ ክዛረበሉ፣ ከውቅዓሉ። ኢየሱሰይ፣ ኢየሱሰይ ክዝምረሉ፣ ክዕለሎ እየ፣ ክዛረበሉ፣ ከውቅዓሉ። ወላ ሓደ እኳ፣ ወላ ሓደ እኳ፣ ወላ ሓደ እኳ የለ፣ የለ፣ ዝነብር ከምኡ። ወላ ሓደ፣ ወላ ሓደ እኳ፣ ወላ ሓደ፣ ወላ ሓደ እኳ የለ፣ የለ፣ ዝገብር ከምኡ። ወላ ሓደ፣ ወላ ሓደ እኳ፣ ወላ ሓደ እኳ የለን፣ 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 ዝገብር ከምኡ። ወላ ሓደ እኳ፣ ወላ ሓደ፣ ወላ ሓደ እኳ ከም የሱሰይ ዝበለ የለን። ከም የሱሰይ ዝበለ የለን። I love you, Jesus. My Jesus. My Jesus. የለን ዝገብር ከምኡ። ንኣምላኸይ፣ ንኣምላኸይ ክዝምረሉ፣ ክዕለሎ እየ፣ ከውቅዓሉ እየ። ኢየሱሰይ፣ ኢየሱሰይ ክዝምረሉ፣ ክዕለሎ እየ፣ ክዛረበሉ፣ ጸላእተይ፣ ሓፈሩ ጸላእተይ፣ ተዋረዱ ጸላእተይ። እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ። ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ። ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ፣ ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ። እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ። ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ። ክብሪ ኣተወ ቤተይ፣ ክብሪ ኣተወ ቤተይ፣ ክብሪ ኣተወ ቤተይ፣ ክብሪ ኣተወ ቤተይ። ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ፣ ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ። ክብሪ ኣተወ ቤተይ፣ ክብሪ ኣተወ ቤተይ። ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ። ክብሪ ኣተወ ቤተይ፣ ክብሪ ኣተወ ቤተይ። ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ። እስከ እልል በሉ፣ እስከ እልል በሉ። እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ። እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ። እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ። እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ። እግዚኣብሔር ዓቢ፣ ዓቢ ነገር ገይሩ። ኣሎኒ ምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ክመልሰሉ። ኣሎኒ፣ ኣሎኒ ምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ክመልሰሉ። ኣሎኒ ምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ክመልሰሉ። ኣሎኒ ምስጋና ኣነ ዘቕርበሉ፣ ተገይሩለይ እሞ ሞሳ ክመልሰሉ። ምስጋና፣ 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 ኣሎኒ ምስጋና ዘቕርቦ ንዓኻ። እልልታ፣ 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 ኣሎኒ እልልታ ዘቕርቦ ንዓኻ። እልልታ፣ እልልታ፣ እልልታ ገይሩለይ እልልታ፣ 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 እልልታ ገይሩለይ እልልታ። እስከ እልል በሉ፣ እስከ እልል በሉ። እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ። እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ። እግዚኣብሔር ዓቢ፣ ዓቢ ነገር ገይሩ። እስከ እልል በሉ፣ እስከ እልል በሉ። እግዚኣብሔር ዓቢ፣ ዓቢ ነገር ገይሩ። ብግብርታትካ ኣሐጒስካኒ ኣሞ፣ ብተግባራትካ ኣሐጒስካኒ ኣሞ። ኣታ ዕልል፣ ኣዴታት ዕልል። እሰይ። ብግብርታትካ ኣሐጒስካኒ ኣሞ፣ ብተግባራትካ ኣሐጒስካኒ ኣሞ። ኮራ ዘና ብያለሁ፣ ዘና ብያለሁ፣ ባንተ ክብር ስላየሁ፣ ሞገስ ስላየሁ፣ ልቤ ተደላደለ፣ ሆነለት በቃ። ኩሉ ኣምሮ ተውቦ ነገር ሲሳካ እንዲህ ነው፣ እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው፣ እንዲህ ነው ለካ አባቴ ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። የችግር ጊዜ ያልፍና፣ ያልፍና፣ የማጣት ጊዜ ያልፍና፣ ያልፍና፣ የመውረድ፣ የመውረድ ጊዜ ያልፍና፣ ያልፍና፣ የለቅሶ፣ የለቅሶ ጊዜ ያልፍና፣ ያልፍና፣ የችግር፣ የችግር ጊዜ ያልፍና፣ ያልፍና፣ አለፈ። የማዘን ጊዜ ያልፍና፣ ያልፍና፣ የመውረድ፣ የመውረድ ጊዜ ያልፍና፣ ያልፍና፣ የለቅሶ ጊዜ ያልፍና፣ ያልፍና፣ እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። የጌታ፣ የጌታ ልጅ፣ የኢየሱስ ልጅ፣ ኮራ በል እንጂ። የኢየሱስ፣ የኢየሱስ ልጅ፣ የጌታ ልጅ፣ ኮራ በል እንጂ። ኮራ ዘና ብያለሁ፣ ዘና ብያለሁ ባንተ ክብር ስላየው፣ ሞገስ ስላየው፣ ልቤ፣ ልቤ ተደላደለ፣ ሆነለት በቃ። ሁሉ አምሮ ተውቦ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ ኢየሱስ ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። የጌታ፣ የጌታ ልጅ፣ የኢየሱስ ልጅ፣ ኮራ በል እንጂ። የጌታ፣ የጌታ ልጅ፣ የኢየሱስ ልጅ፣ ኮራ በል እንጂ። ጠላት ይቆዝም ያቀርቅር እንጂ፣ ቀና ቀና በል የጌታ ልጅ። እሱን የጠራ ያከበረው እስከ ሺህ ትውልድ በረከት ነው። ጌታ ተማምኖ የለም ዝምታ፣ መርገም ተሰብረ፣ ተሰበረ። አየው ምህረቱን፣ አየው ሰው መውደዱን፣ አየው ተጠራ፣ አየው ሰው መውደዱን፣ አየው ሁሉ ጊዜ፣ አየው ከኔ ጋራ፣ አየው እንደማይተወኝ፣ አየው እሱን ስጠራ፣ አየው ምህረቱን፣ አየው ሰው መውደዱን፣ አየው ሰው መውደዱን፣ አየው ሁሉ ጊዜ፣ አየው ከኔ ጋራ፣ አየው እንደማይተወኝ እሱን ስፈራ። ለጌታ፣ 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 ለጌታ ምስጋና አምጡ። ስለሚገባው ለቸርነቱ ለጌታ። ሃሌሉያ። ሃሌሉያ። ዕልልታ እስከ ኣዴታት። ተቓጺሉ እዩ ሕጂ። ሕርር ኢሉ እዩ። ጎይታ ባረኽኩም። ኣምላኽና ዓብዪ እዩ። እቲ ነምልኾ ኣምላኽ ህያው ኣምላኽ እዩ። ክምለኽ ዝግብኦ፣ ክስገደሉ ዝግብኦ ኣምላኽ እዩ። እግዚኣብሔር ዝተባረኸ ይኹን። ሓደ ጥቕሲ ከነንብብ ኢና እሞ ስለ ሞባእን ዕሽርን ክንጽሊ ኢና። ፊልጲ ምዕራፍ 2 ካብ ጥቕሲ 25 ክሳዕ ጥቕሲ 26፣ 28 ክንሪኦ ኢና። ፊልጲ ምዕራፍ 2 ካብ 25 ክሳዕ 28። ንኤጳፍራዲጦስ ሓወይ መዓይተይን መተዓቂተይን ልኡኽኩም ኣነ ብዘድልዮ ኣገልጋልን ግና ንኹላትኩም ስለ ዝናፈቐን ምሕማሙ ብምስማዕኩም ስለ ዝጓሃየን ናባኻትኩም ክሰዶ ብግዲ ኾነኒ። ሓሚሙስ ብሓቂ ንሞት ቀሪቡ ነይሩ። ግናኸ ኣምላኽ ምሒርዎ ሓዘን ኣብ ልዕሊ ሓዘን ምእንቲ ከይውስኸኒ ንዓይ ድማ እዩ እምበር ንዑ ጥራይ ኣይኮነን። ስለዚ ምስ ረኣኹሞ ከም ብሓድሽ ምእንቲ ክትሕጎሱ ኣነ እውን እቲ ሓዘነይ ምእንቲ ክቐልል ቀልጢፈ እንታይ ገበርክዎ? ሰደድክዎ። ኤጳፍራዲጦስ ንምንታይ ሓሚሙ መሲልኩም? ጳውሎስ እዚ መልእኽቲ እዚ ክጽሕፎ ከሎ ኣብ ምንታይ ነይሩ? ኣብ ሮም እዩ ተኣሲሩ ነይሩ። እሱር ወፂኡ ክሰርሕ ኣይክእልን እዩ። ጳውሎስ ከ እንታይ የድልዮ ነይሩ? ነገልግሎት ገንዘብ የድልዮ ነይሩ። ብፍታው እንታይ እዮም ዝብልዎ ብዛዕባ ኤጳፍራዲጦስ? ብዙሕ ሰዓታት ይሰርሕ ነይሩ ንጳውሎስ ክሕግዞ ኢሉ። ብኸምኡ እዩ ሓሚሙ። ንጳውሎስ እንታይ ክገብሮ? ክድግፎ። እቲ ኣገልግሎት መታ እንታይ ከይከውን? ደው ከይብል ክሳዕ ዝሓምም በፂሑ ማለት እዩ። ጳውሎስ እንታይ ኢሉ ኣመስጊንዎ ንኣምላኽ? እግዚኣብሔር ንዓይ ኢሉ እንታይ ገይርዎ? ምሒርዎ ኢሉ ክዛረብ ከሎ ኢና ንሪኦ ማለት እዩ። ኣሕዋተይ፣ ናይ እግዚኣብሔር ዕዮ ብዘይ ገንዘብ እንታይ ኣይገብርን እዩ? ኣይዕየን እዩ። ከምኡ ምዃኑ ትፈልጡ ዲኹም? ዲኮነን? እሞ ከምኡ እንተኾይኑ ሕጂ ኢድና ክፍታሕ እዩ፣ ክንጽሊ ኢና። ክንቦ ኢና ንኣምላኽና፣ ነዚ ዝሃበና ኣምላኽ መሊስና እንታይ ክንገብረሉ ኢና? ክንህቦ ኢና፣ ከነምጸሉ ኢና። ናቱ እዩ። ብቐዳማይ ሰንበት ከምኡ ኢና ተማሂርና። እሱ ይሂብና፣ ንዑ ኸዓ እንታይ ክንገብረሉ ኢና ሕጂ? ክንህቦ ኢና፣ ክንጽሊ ኢና። እግዚኣብሔር ኣምላኽና ነመስግነካ ኣለና። ንስኻ ብምሕረት ሃብታም ኢኻ። ብህይወት ክንህሉ ነዚ መዓልቲ እዚ ክንሪኦ ዕድል ይሂብካና ኢኻ እሞ ነመስግነካ ኣለና። ብጥዕና ምህላውና ካብ ምሕረትካን ካብ ረድኤትካን ዝተላዕለ እዩ እሞ ስለ ዝገበርካልና ምሕረትን ረድኤትን ነመስግነካ ኣለና። ሕጂ እውን እግዚኣብሔር ኣቦ ኣብ ጁባና ዘሎ ኣብ ህይወትና ዘሎ ገንዘብ ኩሉ ሰናይ ዘበለ ንስኻ ኢኻ ሂብካና እሞ ንዓኻ ነምጻልካ ኣለና። እግዚኣብሔር ብፍታውና ንበካ ኣለና። ሂብካና ምሳኻ ክንዓይ እዚ ዕድል እዚ ስለ ዝሃብካና ንባርኸካ ኣለና። ብክርስቶስ ኢየሱስ ስም ኣሜን። ከምኡ ትኾኑ ዲኹም? ክብድብድ ኢልካ ምጽእ እሞ ነቲ ህያው ኣምላኽ ከምልኹ ምስ ጀመሩ፣ ምስኦም ከተምልኽ ምስ ጀመርካ፣ ኩሉ ነገር ክቕየር ይጅምር። እግዚኣብሔር ይባርኽኩም በልዎም፣ ባርኽዎም። ዊንቲ እግዚኣብሔር ይባርኽኪ። ጸጉ የብዝሓልኩም። ኣምላኽ ይመስገን። ከምቲ ኩሉ ግዜ ንገብሮ፣ መጀመርያ ግዜ ኣጋይሽ ምሳና ክትካፈሉ ዝመጻእኩም ኣሓትን ኣሕዋትን ንምልክት ኢድኩም ከተርእዩኒ። ኣጋይሽ፣ ኦኬ። ኣብ ዘርኢ ኣለኹ፣ ኣብዚ ቅድሚት። ካልእ ክንላለየኩም ንምልክት። ኦኬ፣ በቲ እውን። ኣራይ፣ ካልእ ክልተ ሰባት እርኢ ኣለኹ። መጀመርያ ግዜ ምሳና ክትካፈሉ ዝመጻእኩም ንምልክት ኢድኩም ከተርእዩኒ ካብ ዘለኹም። ኦኬ፣ ኣራይ፣ ካብ ሓፍትና ክንጅምር እሞ ክትስእ እሞ ስምክን ካበይ ከም ዝመጻእክን ክትላለይና። ታና ከመይ ጌርና ኢና ንቐበላ? እንኳዕ ደሓን መጻኺ። ንሚዙ ሓፍታ እውን ኣላ ብድሕሪት፣ ሓፍ ክትብል እሞ ስምክን ኣይሰማዕኩምን? እንታይ ኢልኩም? ፍዮሪ? እንኳዕ ደሓን መጻኽን። ከመይ ጌርና ኢና ንቕበል? ኣብዚ ኾንካ ይስማዓኒ። I don't know፣ ድሕሪ ሕጂ ማይክ ከነዝውር ኣለና እምበር። እዛ እናሲ ክንድኡ ተመጢጡ ይፈልጥኒ፣ በቃ ንክትሰምዕ። ኣምላኽ ይመስገን። ኣሸርስ ብሮሸር ክባኹም እዩ እሞ ስምኩምን ቴሌፎንኩምን ጽሒፍኩም ንዐን ምሎስለን። ከመይ ጌርና ኢና ንቕበለን ደጊምና ኣብ ናይ ኤቤኔዘር? ኤቤኔዘር ናይ መሰረት ፈውሲ ቤተ ክርስቲያን ተባሂልና ንፍለጥ። ራእይና እዚ ኣብ ቅድመና ዘሎ ኢሳያስ 58 ጥቕሲ 12 ንህዝብናን ንምድርናን እንታይ ንምምጻእ ኢና ንዓይ ዘለና? ፈውሲ ንምምጻእ ንዓይ ኣለና። መደባትና ከምዚ ሎማዓንቲ ንሪኦ ዘለና ካብ 10:30 ጀሚሩ ክሳብ 1:30 ዝኸይድ ወትሩ ሰንበት ኣለና። ሓሙስ እውን ካብ ሰዓት 5 ክሳብ ሰዓት 7። ዝሓለፈ ግዜ ግብረ ሃዋርያት ተማሂርና፣ ዝሓለፈ ሰሙን ተወዲኡ። ሕጂ እውን ብዛዕባ መንፈስ ቅዱስ ትምህርቲ ንመሃር ኣለና። እቶም ግዜ ዘለኩም፣ ኣክቹዋሊ ነቶም እቲ መደብ ክግበር ከሎ ነቶም ስራሕ ዘለኩም ዋላ ኢና ኣብ ግምት የእቲና ጌርናዮ። ስለዚ ተኽኢልኩም ክትሓብርና ብምሕረት ኣምላኽ ሓተኩም። ምኽንያቱ ኣይዕበን እዩ። ብሓንሳእ ኢኻ እንታይ ትገብር? ተዓቢ። ዓርቢ እውን ካብ ሰዓት 8 ክሳዕ ፍርቂ ለይቲ ዝኸይድ ናይ ጸሎት፣ ናይ ቃል ግዜ ኣለና። ኣብኡን ክትካፈሉ ንዕድመኩም። ካልእ መተንባህታ፣ ዝመጽእ ሰሙን ምውጻእ ወንጌል ኣለና። ክንደይ ኖት ኢኹም ዘኪርኩሞ እስከ እቲ ናይ ወንጌል ምውጻእ? ኤምባሲ ቆጸራ ነይሩ ተስኮ። ክንደይ ኖት ኢና ዘኪርናዮ? መወዳእታ ወርሒ፣ መወዳእታ ወርሒ እንታይ ኢልና ነይርና? ወንጌል ኢልና። ምሽ ሓቂ? ተስፋ ገብር ኣብ ገዛኹም ብዛዕባ ነፍሳት ኩሉ ግዜ ኣብ ጸሎትኩም ክትጽልዩ። ከይጸለኻ ነፍሳት ኣይመጻን እየን ናብ ቤት ኣምላኽ። ስለዚ ዕለት 30 ወርሒ 9 ዝመጽእ ቀዳም ኣብቲ ናይ ግሩፕ ክንጽሕፈልኩም ኢና። ዝመጽእ ሰሙን ኣብዚ ከባቢ ይኮንና። ናብ ምንታይ ኢና ክንከይድ? ናብ እስሊ ኢና ክንከይድ። ኣብኡ ብዙሓት፣ ብዙሓት ኣሕዋት ኣለዉ ኣብ ዝተፈላለዩ ወልፍታት ዝኣተዉ። ስለዚ ኣብኡ ከይድና እንታይ ክንገብሮም ኢና? ክንምስክር ኢና። ወንጌል ንዝኣምን ዘበለ ንምድሓን እንታይ እዩ? ሓይሊ ኣምላኽ እዩ። ብወንጌል እንታይ ኣይንገብርን ኢና? ኣይንሓፍርን ኢና። በቲ ዘድሓነና፣ ህይወቱ ዝሃበና ጎይታ ብኡ እንታይ ኣይንገብርን ኢና? ኣይንሓፍርን ኢና። ስለዚ እግዚኣብሔር ኣምላኽ ከኣ ትምህርትን ተኣምራትን ዝገብር ክንወጽእ ኮለና እዩ። ከምኡ እንድዩ ዝብለና፣ ሓቀይ ምሽ? ነቲ ቃል ብዝስዕብ ተኣምራት ዘጽንዖ ዝነበረ ኣብ ካንሸሎ ኮይኖም ኣይኮነን ዝብለና። ምስ ወጹ፣ ክእውጁ፣ ክዛረቡ ምስ ወጹ፣ ነቲ ቃል እንታይ ይገብሮ ነይሩ? የጽንዖ ነይሩ። ሽዑ ኢኻ ትምህርትን ተኣምራትን ትርኢ። ስለዚ ቀዳም ኣብዚ ክንራኸብ ኢና ማለት እዩ። ዕለት 1 ወርሒ 10 እውን ከምቲ ኩሉ ግዜ እነዋጽኦ ናይ ሳማሪታን ናይ ምውጻእ ኣሎ። ሁላትኩም ተዳሊኹም ክትመጹ ብምሕረት ኣምላኽ ንሓተኩም። ካልእ መተንባህታ የብለይን። ብቐጥታ ናብ ቃል ኣምላኽ ክንከይድ ኢና። ሎማዓንቲ ብቓል ዘገልግለና ኣገልጋሊ ሻምበል ኪዳነ እዩ። ከመይ ጌርና ኢና ንቕበሎ? ሃሌሉያ። እግዚኣብሔር ይመስገን። እግዚኣብሔር ሰናይ እዩ። ኣሜን። እግዚኣብሔር ሰናይ እዩ። ነቲ ምሳኹም ዘሎ እግዚኣብሔር ሰናይ እዩ በልዎ። ኩነታት ሰናይ እንተዘይኮነ እግዚኣብሔር ሰናይ እዩ በልዎ። ኣብ ዙርያኻ ዘሎ ኩሉ ኣንጻርካ እንተመስከረ እግዚኣብሔር ግን ኣይልወጥን እዩ፣ ሰናይ እዩ በልዎ። እግዚኣብሔር ሰናይ እዩ፣ እዚ ኸዓ ባህሪኡ እዩ በልዎ። ሃሌሉያ። ኣሜን። ኣብቲ ተወዲኡ ዝበሃል ሰዓት ደበኽ ዝብል ኣምላኽ እዩ ዘለና። ኣሜን። ኣብቲ በቃ እዚኣ ካብ ቁፅፅር ወፃኢ ኸይዳ እያ ኣብ ዝበሃል ነገር እግዚኣብሔር is still in control። እግዚኣብሔር ኩሉ ኣብ ኢዱ እዩ ዝቆፃፀር። ኣሜን። ኩሉ ኣብ ኢዱ እዩ። ሃሌሉያ። ንኩሉ ዝቆፃፀር ኣምላኽ እዩ እግዚኣብሔር። ሃሌሉያ። የሱስ። እስከ ሃሌሉያ። ኣዒንትና ክንዕምት ኢና እሞ ኣምላኽ ይመስገን። We'll be in the spirit። መንፈስ ክንከው ኢና እግዚኣብሔር ንዝብለና ነገር ክንሰምዕ። ሃሌሉያ። እዚ ኩሉ ዝኽእል ኣምላኽ፣ ሃሌሉያ፣ እዚ ሰናይ ዝኾነ ኣምላኽ ኣብቲ፣ ሃሌሉያ፣ ልዕሊ ዓቕምኻ ዝኾነካ ነገራት፣ ኣብቲ ካብ ቁፅርካ ከም ዝወፀ ዝመስለካ ኩነታት ኩሉ እግዚኣብሔር ግን፣ ሃሌሉያ፣ ኣብኡ ገና ንሱ ጎይታ እዩ። ሃሌሉያ፣ ይኽእል እዩ። ካብ ቁፅፅርካ ወፂኡ ማለት ካብ ቁፅፅር ኣምላኽ ወፂኡ ማለት ኣይኮነን። ሃሌሉያ። ንዓኻ ግዜ ከም ዝኸደ መሲልካ ማለት፣ ሃሌሉያ፣ ንእግዚኣብሔር ግዜ ሓሊፎ ማለት ኣየስምዕን እዩ። እግዚኣብሔር ኣሎ። ሃሌሉያ። እግዚኣብሔር ኣሎ፣ ብግዚኡ ደበኽ ክብል፣ ክረድእ፣ ክድግፍ፣ ክሕግዝ። ሃሌሉያ። ተስፋ ዝኸውን ኣምላኽ፣ ሓይሊ ዝኸውን ኣምላኽ፣ ንድኹም ሓይሊ፣ ንስኑፍ ብርትዒ ዝህብ ጎይታ። ሃሌሉያ። የሱስ። ሃሌሉያ። እስከ ሎሚ ንእግዚኣብሔር ኣምላኽኩም ኣብ ቅድሚኡ ተወራረዱ እስከ። ሃሌሉያ። ኣብቲ ኣብቂዑ ዝብሎ ነገር ንስኻ ኣብኡ ገና ህያው ኢኻ በልዎ። ሃሌሉያ። ኣብቲ ብናተይ ነገር ሓሊፉ ዝብሎ ነገር ኣብኡ ግን ንስኻ፣ ሃሌሉያ፣ ህያው ኢኻ። ኣብቲ ኣነ ኣብቂዑ ዝብሎ ነገር ኣብኡ ግን ንስኻ፣ ሃሌሉያ፣ ህያው ኢኻ። ሃሌሉያ። ኣብኡ ገና ንስኻ ክትጅምር ኢኻ። ኣብኡ ገና ንስኻ ትሰርሕ ኣለኻ። ኣብኡ ገና ንስኻ ክትዓዪ ኢኻ በልዎ ንኣምላኽ። ሃሌሉያ። እመነካ ኣለኹ በልዎ እስከ። ሃሌሉያ። ይምክሓልካ ኣለኹ፣ ምኽንያቱ ንዓኻ ዝመስል ስለ ዘየልቦ። እግዚኣብሔር ሰናይ ስለ ዝኾንካ ይተኣማመን ኣለኹ ብኣኻ በልዎ። ሃሌሉያ። የሱስ። ኦ፣ ተኣማመን ኣለኹ ብኣኻ በልዎ እስከ። እስከ ንገሮ፣ ካብ ኣፍኩም ውፃእ እዚ ናይ እምነት ቃል እዚ። ኣባኻ ተስፋ እገብር ኣለኹ በልዎ። እግዚኣብሔር ተስፋ ኢኻ በልዎ። ኣታ ተስፋ እስራኤል ተባሂሉ ኣምላኽ ይመስገን። ተስፋ ህዝቡ፣ ሃሌሉያ። ተስፋ ህዝቡ፣ እግዚኣብሔር ተስፋ እዩ። ንዝኣምን ዘበለ ኩሉ ተስፋ እዩ እግዚኣብሔር። ብኡ ዝኣምን ኣይሓፍርን እዩ ዝብል፣ ሃሌሉያ። ብኡ ተስፋ ዝገብር ኣይሓፍርን እዩ፣ ኣይሃድምን እዩ። ህዝበይ ድማ ንዘለዓለም ኣይሓንኽን ይብል እግዚኣብሔር። ሃሌሉያ። ተስፋኻ እግዚኣብሔር እዩ። ኣሜን። ትፅቢትካ ኩሉ ኣብ ኣምላኽ ግበሮ። ኣብ እግዚኣብሔር ተጸቢኻ ኣይትሓፍርን ኢኻ። ንእግዚኣብሔር ኣሚንካ ኣይትኸስርን ኢኻ። ኣብ እግዚኣብሔር ተስፋ ጌርካ ኣይትሰዓርን ኢኻ። ሃሌሉያ። ዝሰዓረ ኣምላኽ እዩ ዘለካ። ሃሌሉያ። እግዚኣብሔር ሓያል እዩ። ሃሌሉያ። ንሱ ልዕሊ ኩነታት እዩ። ከምዚ ክበሃለና ጸንሐ፣ ንሱ ኣብ ልዕሊ ማያት መገዲ ዝገብር ኣምላኽ እዩ። ኣሜን፣ ኣሜን። ኣብ ምድረ በዳ ጎደና ዝገብር ተባሂሉ ኣሎ። ሃሌሉያ። ንሱ ኣብቲ መገዲ ዘየብሉ ዝመስል መንገዲ ኣለዎ እግዚኣብሔር። ኣብቲ ዝተወደአ ዝመስል፣ ሃሌሉያ፣ ኣብኡ ዝጅምር ኣምላኽ እዩ ዘሎ። እግዚኣብሔር ኣምላኽ ንሱ ህያው ኣምላኽ እዩ። ኣብ ታሪኽ ርእሱ ፕሩፍ ዝገበረ ኣምላኽ፣ ኣብ ታሪኽ ህያው ምዃኑ ርእሱ ዘርኣየ፣ ሃሌሉያ፣ ንስሙ ምስክር ዝሃበ ኣምላኽ፣ ኣምላኽ ምዃኑ፣ መላኺ ምዃኑ፣ ከኣሊ ምዃኑ፣ ናይ ፍጥረት ኩሉ፣ ሃሌሉያ፣ ዓንጋሊ መንበሪ ምዃኑ እግዚኣብሔር ርእሱ ኣርእዩ ኣብ ዘመናት። ሃሌሉያ። ኣባኻ እውን እግዚኣብሔር ኣምላኽ ምዃኑ ርእሱ ገሊጹ እዩ። ሃሌሉያ። ኩነታት ንእግዚኣብሔር ኣይገልጾን እዩ። ኣምላኽ ይመስገን። እግዚኣብሔር እዩ ንኩነታትካ እቲ ልክዕ መንነቱ ዝህቦ። ሃሌሉያ። ኢየሱስ። እስከ ተኣማመኑ ብእግዚኣብሔር ኣምላኽኩም እስከ። ሃሌሉያ። ንዓኻ ንኣምላኽ ሒዘ ዘለኹ በልዎ። እስከ ሓዝዎ ንእግዚኣብሔር። ኣብ እግዚኣብሔር ኣምላኽኩም ተስፋ ግበሩ። ነፍሰይ ብእግዚኣብሔር ተስፋ ግበር ኢልዋ ዳዊት። ኣብ እግዚኣብሔር ተስፋ፣ ሃሌሉያ፣ ኣሎ። ኣሜን፣ ኣሜን። በቃ ከተመው በተባለው ጊዜ እኔስ በቃ ከተመው በተባለው ማነው ለኔስ ጌታ እኮ ነው፣ ጌታ እኮ ነው፣ ጌታ እኮ ነው ይህን ያደረገው። ጌታ፣ ጌታ እኮ ነው፣ ጌታ እኮ ነው፣ ጌታ እኮ ነው ይህንን ያደረገው አበቃ። እስከ አውጅሉ፣ ሃሌሉያ። አከተመ በተባለው ማነው? ለኔስ ፈጥኖ የደረሰው ጌታ እኮ ነው። ጌታ እኮ ነው። አሃ፣ ጌታ እኮ ነው። ይህን ያደረገው ጌታ እኮ ነው። ጌታ እኮ ነው። አሃ፣ ጌታ እኮ ነው። ይህን ያደረገው። ሃሌሉያ። አባት እንደሌለው ለምን አፍራለሁ? ሃሌሉያ። ጌታ እንደሌለው ለምን አዝናለሁ? እስከ አባት እንደሌለው በሉ። አባት እንደሌለው ለምን አዝናለሁ? ጌታ እንደሌለው ለምን አዝናለሁ? ሲረዳኝ ባይኔ እያየው ሲያግዘኝ፣ ሃሌሉያ፣ ሲረዳኝ ባይኔ እያየው ሲያግዘኝ፣ ኦ፣ ሲረዳኝ ባይኔ እያየው ሲያግዘኝ፣ አባት እንደሌለው ለምን አዝናለሁ? ኣነ ሓዝን በልዎ። ጌታ እንደሌለው እንዴት አፍራለሁ? አባት እንደሌለው ለምን አዝናለሁ? ጌታ እንደሌለው ለምን አፍራለሁ? ሲረዳኝ ባይኔ እያየው ሲያግዘኝ፣ ሲረዳኝ ባይኔ እያየው ሲያግዘኝ፣ ሃሌሉያ። አበቃ፣ አከተመ በተባለው። ኣታ ዝጅምር እግዚኣብሔር ኣሎ ኣብ ህይወትካ ሎሚ። ኣብቲ ናትካ መወዳእታ እግዚኣብሔር ግን ክጅምር ይብለካ ኣለኹ። ኣብቲ ኣብቂዑ ዝመስለካ ነገር እግዚኣብሔር ደበኽ ክብል እዩ። ሃሌሉያ። ከገርመካ እዩ፣ ከሐጉሰካ እዩ፣ ከደስተካ እዩ፣ ከስሕቐካ እዩ። ሃሌሉያ። ኣይቅደምን እዩ እግዚኣብሔር ኣምላኽካ። እስከ ኣይቅደምን ይበሉ። ኣረ ኣይትቕደምን ኢኻ በልዎ። ኣምላኸይ ኣይትቕደምን ኢኻ በልዎ። ኣታ ዘይትቕደም ኣምላኽ ንዓኻ ቀድመካ ኣለኹ በልዎ። ሃሌሉያ። ኣሜን፣ ኣሜን። ኣብቲ ኣብቂዑ ዝተባህለ ነገር፣ ኣብቲ ተወዲኡ ዝተባህለ ነገር እግዚኣብሔር ደበኽ ክብል እዩ። ኣሜን፣ ኣሜን። ደበኽ ድማ ይብል እዩ። ደበኽ ኢሉ ይፈልጥ እዩ። ሃሌሉያ። ርእሱ ኣብ ታሪኽ መስኪሩ እዩ እግዚኣብሔር። ኣሜን፣ ኣሜን። ንእግዚኣብሔር ኣምላኽና ዝስዕሮ ማንም የለን። ሃሌሉያ። ኩነታት ኣብ ትሕቲ ቁፅፅር እዩ። ነገራት ኣብ ትሕቲ ቁፅፅር እዩ። ኣብ ትሕቲኻ እዩ እስከ በልዎ። ሃሌሉያ። ሎሚ እውን ንዓይ ደበኽ ስለ ትብለለይ የመስግነካ ኣለኹ። ደበኽ ስለ ዝበልካለይ እውን የመስግነካ ኣለኹ። ደበኽ ስለ ዝበልካ በልዎ። ንዝኣምን ኩሉ ይከኣል እዩ ናይ እግዚኣብሔር ቃል። ሃሌሉያ። አበቃ፣ አከተመ በተባለው ጊዜ ማን ነው? ለኔስ ፈጥኖ የደረሰው ጌታ እኮ ነው። ጌታ እኮ ነው። ጌታ እኮ ነው ይህን ያደረገው። ኦ፣ ጌታ እኮ ነው። ጌታ እኮ ነው። ንሱ ጎይታ እዩ። ኣሜን፣ ኣሜን። እቲ ተስፋ ትገብሮ ዘለኻ ኣምላኽ ንሱ ጎይታ እዩ። እቲ ተስፋ ዝገበርካዮ እግዚኣብሔር ንሱ ጎይታ እዩ። ንሱ ጎይታ እዩ ማለት ንሱ መላኺ እዩ ማለት እዩ። ኩሉ ንዑ ይግዞ እዩ ማለት እዩ። ኣሜን። ንዑ ኩሉ ይምለኸሉ እዩ ማለት እዩ። ፈትዩ ከይፈተወ ይግዞ እዩ ማለት እዩ። ሃሌሉያ። ኣሜን፣ ኣሜን፣ ኣሜን። ሃሌሉያ እስከ በሉ። ክብሪ ንዓኻ ይኹን በልዎ። ክብሪ ንኣምላኽ ይኹን። ሃሌሉያ። ኣብዚ መንፈስ ጸሎት ከለና ሓደ ቃል ከንብብ እንዴ፣ ሽዑ እግዚኣብሔር ኣምላኽ ዝዛረበና ነገር ሎም መዓልቲ ንዓና፣ ሃሌሉያ፣ ክንሰምዕ ኸዓ ክንዳሎ ኢና ማለት እዩ። ኣምላኽ ይመስገን። ኣብ መጽሓፍ ኣስቴር ምዕራፍ 4 ከንብብ እየ። ካብ ጥቕሲ 13፣ 12 ምስኡ ገይሮም ኣለዉ። ኣብቲ ክመቕልዎ ከለዉ ዘረባ ኣስቴር ንማርዶካይ ነገርዎ ይብል። ጥቕሲ 13፣ ማርዶካይ ድማ ንኣስቴር መሊሶም ከምዚ ክብልዋ ለመኖም፣ ኣብ ቤት ንጉስ ስለ ዘሎኺ፣ ካብ ኩሎም ኣይሁድ ተፈሊኺ ንበይንኺ እድሕን ኢልኪ ብልብኺ ኣይትሕሰቢ። በዚ ግዜ እዚ ስቕ እንተበልክስ ናይ ኣይሁድ ሓገዝን ሓራን ካብ ካልእ ቦታ ክመጽእ እዩ፣ ንስኽን ቤት ኣቦኽን ግና ክትጠፍኡ ኢኹም። ንስኺ ከምዚ ንዝበለ እዋን ናብ መንግስቲ መጺኺ እንተኾንኪ መን ይፈልጥ? እስከዚኣ ድገምዋ። ንስኺ ከምዚ ንዝበለ እዋን ናብ መንግስቲ መጺኺ እንተኾንኪ ኸ መን ይፈልጥ? ንስኺ በልዋ ንነብስኹም ሕጂ። ንከምዚ ዝበለ እዋን ኣብዚ በጺሕዮ ዘለኺ ደረጃ በጺሕኺ እንተኾንኪ ኸ መን ይፈልጥ? እስከ መን ይፈልጥ በሉ። ኣምላኽ እዩ ዝፈልጥ። ሃሌሉያ። ሽዑ ኣስቴር ንማርዶካይ ከምዚ ኢሎም ክምልስሉ ለመነቶም፣ ኪድ እሞ ኣብ ሱሳን እተረኽቡ ኩሎም ኣይሁድ ኣኪብካ ክሳዕ ሰለስተ መዓልቲ ለይትን መዓልትን ከይበላዕኹም ከይሰተኹም ንዓይ ጽሙለይ፣ ኣነ ድማ ምስ ኣግራደይ ከምኡ ክጸውም እየ። ሽዑ ከም ሕጊ እኳ ዘይኮነ ክንሱ ናብ ንጉስ ክኣቱ እየ፣ እንተ ጠፋእኹ እጥፋእ። ሃሌሉያ። ኣሜን ኣሜን። እስከ ናብ ንጉስ ክኣቱ እየ በሉ። ኣብ ቅድሚ እግዚኣብሔር ደው ክብል እየ። ተወራሪደ ደው ክብል እየ። ኣይጠፍእን እየ ድማ፣ ኣይሓፍርን እየ ድማ። ማርዶካይ ከኣ ከደ፣ ከምቲ ኩሉ ኣስቴር ዝኣዘዘቶ ገበረ ብለና። እግዚኣብሔር ኣምላኽና ነመስግነካ ኣለና። ንስኻ ህያው ኣምላኽ፣ ሰዓሪ፣ ጎይታ ሰማይን ምድርን፣ ፈጣሪ ኩሉ፣ መንበሪነት ኩሉ ዝፈጠርካ ድማ ሓላፍነት ትወስድ ኣምላኽ ኣዚና ነመስግነካ ኣለና። ብጎይታ ብኢየሱስ ክርስቶስ እግዚኣብሔር ኣቦ፣ ሎሚ ንዓና እግዚኣብሔር ናይ ታሪኽና መቐጸልታ ንስኻ ኢኻ እግዚኣብሔር። ካብዚ በጺሕናዮ ዘለና እግዚኣብሔር ንቕድሚት ኣቢልና እንቕጽል ብኣኻ ምኽንያት እዩ እግዚኣብሔር። ኣብ ህይወትና ዓቢ ቦታ ኣለካ፣ ንሸመካ ኣለና እግዚኣብሔር። ደጊምና ኣብ ቅድሚኻ ደው ንብል ኣለና እግዚኣብሔር። ኣብቲ ትደልየና ዘበለ እግዚኣብሔር ኣቦ ኩነታት ኣብኡ ንዓኻ ኣሚንና ደው ንብል ኣለና። ደው ኢልና እግዚኣብሔር ንወራረድ ኣለና። ንስኻ ኣምላኽና ኢኻ። ብኣኻ እግዚኣብሔር ተኣሚንና ኣይንሓፍር ኢና ንብል ኣለና እግዚኣብሔር። ሎሚ ንጽልይ ኣለና እግዚኣብሔር፣ ደገ ቃልካ ክትከፍተልና ኸኣ እንደሊ ኣለና። ምኽፋት ቃልካ የብርህ እዩ፣ ንገርታት ድማ ምስትውዓል ይህብ እዩ እግዚኣብሔር። ደገ ቃልካ ክፈተልና እግዚኣብሔር፣ ንህይወትና ዝኸውን መንፈሳዊ ማና መግቢ ክትምግበና፣ ሓይሊ ክኾነና፣ እምነትና ከተበርትዖን ተስፋና ከተሐድሶ ይጽሊ ኣለኹ። እግዚኣብሔር ስለ ትገብሮ ኩሉ ጽቡቕ ነመስግነካ ኣለና። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ክርስቶስ ስም ንጽሊ። ኣሜን ኣሜን። ንምሳኹም ዘሎ ኣጆኻ በሎ፣ ኣጆኻ በሎ፣ ኣጆኻ በሎ። መሊስኩም ዓው ኢልኩም ኣጆኻ በሎ። ንስኻ ኣምላኽ ኣለካ በሎ። ናተይ ናይ ኣጆኻ ቃላት ዘይኮነሲ ብድሕርቲ ኣጆኻ ዝብለካ ዘለኹ ኣምላኽ ኣሎ በሎ። ኣሜን። ኣምላኽ ይመስገን። ሎሚ እግዚኣብሔር ንዓና ቃል ኣለዎ። ኣምላኽ ይመስገን። መጽሓፍ ኣስቴር ኢና ሎሚ መዓልቲ ክንርኢ ምዕራፍ 4። ከም ዘንበብናዮ እንታይ ኢልዋ ማርዶካይ ንኣስቴር? ንስኺ ከምዚ ንዝበለ እዋን ናብ መንግስቲ መጺኺ እንተኾንኪ ኸ መን ይፈልጥ? ስለዚ ስታንድ፣ ነቲ ቁኑዕ ዕላማ ጠጠው በሊ፣ ደው በሊ። ነቲ እግዚኣብሔር ዘልየኪ ዘሎ ነገር ቁሚ፣ ንዑ ደው በሊ፣ ሓላፍነት ውሰዲ። ብዘይካኻ ክገብሮ ዝኽእል የለን ኣብ ሰዓት እዚ። ግን እስኺ እንተ ኣቢኺ እግዚኣብሔር ሰብ ኣለዎ ክብላ ጀሚሩ። ኣሜን ኣሜን። እቲ ምሳኹም ዘሎ ከምዚ በሎ፣ ንስኻ በሎ፣ ንዝኾነ እዋን፣ ንናይ እግዚኣብሔር እዋን ተደላይ ሰብ ኢኻ በሎ። ተደላይ ኢኻ በሎ። ተደላይ ኢኻ በሎ። ስለዚ ኣብቲ ትድለየሉ እዋን ምስ ናይ እግዚኣብሔር ሓሳብ ከይትሰሓሓት ምእንቲ፣ ከይትመሓላለፍ ምእንቲ፣ ኦፖርቹኒቲ ከየምልጠካ ምእንቲ፣ ዕድል ከየምልጠካ ምእንቲ ተጠንቀቕ በልዎ። ተደላይ ሰብ ምዃንካ ግን ሕሰብ በልዎ። እግዚኣብሔር ደልየካ እዩ በልዎ። እግዚኣብሔር ደልየካ እዩ በልዎ። ባይዘወይ ንእግረ መገደይ ከዓ በልዎ። ንእግረ መገደይ ከዓ ተደላይ ኢኻ ክብለካ ከለኹ ዓለም ትደልየካ፣ ሰይጣን ይደልየካ፣ ሰባት ይደልዩኻ፣ ኩነታት ይደልየካ፣ ልዕሊ ኩሉ ግን እግዚኣብሔር ደልየካ እዩ። ነቲ ኣምላኽ ዝደልየካ ንዕኡ ደው በል። ኣሜን ኣሜን። ነቲ እግዚኣብሔር ዝደልየካ ንዕኡ ንእግዚኣብሔር ሕራይ በለሉ፣ ንእግዚኣብሔር ተረኸበሉ። ኣሜን ኣሜን። ንእግዚኣብሔር ተረኸበሉ። ብኣኻ ገይሩ እግዚኣብሔር ታሪኽ ክሰርሕ ይደሊ። ብኣኻ ገይሩ እግዚኣብሔር ትውልዲ ክብጆ ይደሊ እግዚኣብሔር። ንስኻ ምናልባት ኣብ ኣዒንትኻ ካልእ ካልእ ትሓስብ ትኸውን ብዛዕባ ርእስኻ፣ እግዚኣብሔር ግን ንዓኻ ዘለዎ ሓሳብ ካልእ እዩ። ልዕሊ እቲ ንስኻ ትሓስቦ እዩ። ኣምላኽ ይመስገን። ስለዚ ሎም መዓልቲ ብጣዕሚ ኣደናቒ ዝኾነ ሰብ ኣስቴር ትበሃል፣ ንግስቲ ኣስቴር። ብዛዕባ ኢና ክንርኢ ማለት እዩ። እግዚኣብሔር ኣምላኽ ነዛ ሰብ እዚኣ ታሪኻ እንድሕር ርኢናያ ዘኽታም እያ፣ ኣብ ስደት እያ ዘላ፣ ምስ ሓወባ ተጸጊዓ እያ ዓብያ፣ ኣብ ምድሪ ጓና ኣላ። ድሓር እሱ ጥራይ ኣይኮነን፣ ኣብ ንዓኣ ዘይምጥን ዓይነት ከባቢ እያ ትነብር። ማለት ንሳ ኣይሁዳዊት እያ፣ ኣብ ማእኸል ኣህዛብ እያ ትነብር። ስለዚ ብኸምዚ ዓይነት ብብዙሕ ንዓኣ ብድሆ ዝኾነ ህይወት ውሽጢ ዝተኸበበ ሰብ እግዚኣብሔር በዛ ገይሩ ታሪክ ክሰርሕ ከሎ ንሪኦ። ድሕሪ እግዚኣብሔር ኣብ ናይ ኣስቴር ህይወት ታሪክ ክሰርሕ ክኢሉ ኣባኻ ዘይሰርሓሉ ምኽንያት የለን። ኣሜን፣ ኣሜን፣ ኣሜን። ይኽእል እዩ እስከ በሉ። ትኽእል ኢኻ ብሎ ንኣምላኽ። ተደላይ ሰብ ኢኻ። ንናይ እግዚኣብሔር ሓሳብ ትድለ ኢኻ ዘለኻ። እግዚኣብሔር ደልየካ እዩ ዘሎ። ስለዚ እግዚኣብሔር ንምንታይ ከም ዝደልየካ ንእግዚኣብሔር ጽን በሎ፣ ንሓሳብ ኣምላኽ ሓሰው በሎ፣ ኣብ ውሽጥኻ ድለዮ። ካብ ቃሉ ካብ መንፈሱ እንዳተመራሕካ ንእግዚኣብሔር be available for him፣ ንእግዚኣብሔር ተረኸበሉ። ከምቲ ንሱ ዝደልየካ ክትኮነሉ ልብኻ ንኣምላኽ ኣመቻቻሉ። እግዚኣብሔር ደልየካ እዩ ዘሎ። ኣሜን። ይደልየካ እዩ ደሎ እግዚኣብሔር፣ ጻበ እዩ ደሎ እግዚኣብሔር። ሰብ እዩ ዘሎ ኣምላኽ፣ ሰብ ይደሊ ኣሎ። ብኣኻ ገይሩ ታሪክ ክሰርሕ ይደሊ ኣሎ ኣምላኽ። ኣብቲ ዘለኻዮ ቦታ እግዚኣብሔር ብኣኻ ገይሩ ክሰርሕ ይደሊ እዩ። እዚ ክብል ከለኹ ካብዚ ኩላትናስ ንመን ደልዩ ይኸውን ኢልኩም ተሓትኹም ደለኹም ርግጸኛ እየ። ብዙሕ ግዜ ንርእስና ኤክስክሉድ ጌርና ንርእስና ኣውፂና ሓደ ሰብ እዩ እኮ ዘድሊ ዝኸውን። ኖ፣ ኖ፣ ኖ። ነብሲ ወከፍ ሰብ ኣብቲ እግዚኣብሔር ዝደልዮ እዋን ተደላይ እዩ። ኣሜን፣ ኣሜን። ስለዚ ንዓኻ እየ ተደላይ ኢኻ ዝብለካ ዘለኹ ማለት እዩ። ንርእስኹም ከም ዝበልዋ ንዓይ እዩ እግዚኣብሔር ተደላይ ኢኻ ዝብለን ዘሎ በልዎ። ንዓይ እግዚኣብሔር ዝደልየኒ ኣለካ። ስለዚ ንክስቶ ዶ ኾኑ ኸውን፣ በዓል ክስቶ ዶ ኾኑ ኾኑ፣ ምናልባሽ ንክስቶ እውን ክኾኑ ይኽእል እዩ ኢልና ኣይኮናን ካባና ክነመሓላልፎ ዘለና እቲ ናይ እግዚኣብሔር ሓሳብ። ንዓይ እዩ እግዚኣብሔር ዝደልየኒ ዘሎ። ስለዚ ኣብቲ እግዚኣብሔር ዝደለኒ እዋን ተደላይ ኮይነ፣ ቁሩብ ኮይነ ርእሰይ ንእግዚኣብሔር ኣምላኽ ክቐርበሉ እየ። ናይዚ መፅሓፍ እዚ ንእሽተይ ድሕረ ባይታ እንድሕር ርኢና ከምዚ ክንብሎ ፅናሕና፣ እስራኤላውያን ካብ ምርኮ ኣብ ዝተመልስሉ እዋን እዞም ሰባት እዚኣቶም ማርዶካይን ኣስቴርን ኣብ ዙርያ ከባቢ ቤተ መንግስቲ ኣለዉ። ካልኦት ካብ ብዙሓት ኣይሁድ ኣብታ መንግስቲ ናይ ኣሐሸዌረስ ዝበሃል ንጉስ፣ ናይ ሜዶን ናይ ፋርስን ንጉስ እዩ ነይሩ። እዚ ንጉስ ባይ ዘ ወይ ምን እዩ ዝበሃል? ንቂሮስ፣ እቲ ንደቂ እስራኤል 70 ዓመት ኣኺሉ እሞ ናብ ዓድኹም ክትምለሱ ትኽእሉ ኢኹም ዝበሎም ሰብ ማለት እዩ። ንዑ ወዲ ወዲ እዩ። ስለዚ ድሕሪኡ ዳርዮስ ኣሎ፣ ድሕሪ ዳርዮስ ከዓ ዘሎ ማለት እዩ። ስለዚ ናይ ነገስታት ወለዶ ዘለዎ ሰብኣይ እዩ፣ ንጉስ እዩ። ብዙሓት ሃገራት እዩ ዝገዝእ ማለት፣ በቲ ዘመን ሃገራት ክበሃል ከሎ በብቋንቋኦም ንህዝቢ ስለ ዝኸፋፍልዎ ዝነበሩ፣ ስለዚ ህዝብታት ማለት እዩ ባህላዊ ኣዘራርባ። ስለዚ በብቋንቋ በብዘረብኡ እንዳበሉ ክፅሕፉ ከለዉ ርኢና ኣለና። ስለዚ ብዙሓት ህዝብታት እዩ ዝገዝእ ነይሩ። ናቱ ግዝኣት ካብ ህንዲ ክሳብ ሰሜን ኣፍሪቃ ኢትዮጵያ ይብሎ፣ ምናልባሽ ክሳብ በዓል ሊብያ እቲ ማፕ ክትሪኦ ከለኻ ናይ ሎሚ ሊብያ፣ ግብፂ፣ ደቡባዊ ግብፂ፣ ምናልባት ሰሜናዊ፣ እንታይ ዝበሃል ሰሜናዊ ናይ ሱዳን ከባቢ ይበፅሕ ከም ዝነበረ እቲ ግዝኣቱ እሞኒ ኣብ ውሽጡ እስራኤል እውን እቲ ምድሪ ፓለስታይን ንብሎ፣ ምድሪ ይሁዳ ንብሎ እውን ኣብ ውሽጡ ክቱት ምዃኑ፣ ግዝኣቱ እዚ ኩሉ ከባቢ ናይ በዓል መሶፖታምያ፣ እዚ ኩሉ ናይ በዓል ዒራቅ፣ ናይ ሎሚ ሶርያ ዘሎ ከባቢታት፣ ምድሪ በዓል እስራኤል፣ እዚ ኩሉ ሓዊስካ ክሳብ በዓል ቱርኪ ዝበፅሕ ዓይነት ግዝኣት ነይርዎ። በዚ ከዓ ክሳብ ሰሜን ኣፍሪቃ ዝኸውን ግዝኣት ነይርዎ። ብዙሕ ህዝቢ እዩ ዝግዝኦ፣ ዓቢ ንጉስ እዩ። ኣብ ናቱ ዘመን እዮም ዘለዉ እዚኣቶም፣ ክምለሱ ይግብኦም ነይሩ ናብ ዓዶም ብመሰረት ናይ እግዚኣብሔር ኣዋጅ። ግን ብዝኾነ ይኹን ምኽንያት ኣብ ምድሪ ጓና ዝተረፉ ሰባት፣ ኣብ ስደት ዝነብሩ ሰባት፣ ንዖም ኣብ ዘይምጥን ሕብረተሰብ፣ በዓል ዳንኤል እኳ ዝፍንፍንዎ ዓይነት ኣመጋግባ ዝነበሮም ሕብረተሰብ፣ ኣይሁዳውያን ብኹሉ ነገር ክፍለዩ ተነጊሮም ስለ ዝነበሩ፣ ግን ምስክር ክኾኑ ማእኸል ኣህዛብ ከ ኣምላኽ ይደልዮም ስለ ዝነበረ፣ ምናልባሽ ኣይፈልጥን፣ ምስክር ኢሉ ትሪፎም ክኾን ይኽእል እዩ። ግን ንሳቶም ብፍቓዶም ከም ተረፉ፣ በቲ ሓፈሻዊ ናይ እግዚኣብሔር ፍቓድ ክንሪኦ ከለና፣ ካብ ፍቓድ ኣምላኽ ወፂኦም፣ ግን ኣብ ምድሪ ጓና ምናልባት ናብራ መቂርዎም፣ ከም ትሪእዎም ዘለኹም እኳ ኣብቲ ናይ ፖለቲካ ቦታ ከይተረፈ እዮም ኣትዮም፣ ብዙሕ ስልጣናት ረኺቦም ኣለዉ። ስለዚ ምናልባሽ ኩነታት መቂርዎም ተሪፎም ተመቻቺእዎም ይነብሩ ነይሮም ክኾኑ ይኽእሉ እዮም። ስለዚ እዚ ንጉስ እዚ ሰበይቲ ከዓ ነይራቶ፣ ቫሽቲ ትበሃል። ንግስቲ ዋሽቲ ዝብልዋ ሰበይቲ ነይራቶ። ስለዚ ሓደ መዓልቲ እዛ ንግስቲ፣ እዚ ንጉስ ዓቢ ንጉስ ስለ ዝኾነ፣ ን6 ወርሒ ዝኣክል፣ ን180 መዓልቲ ብለና ዝኣክል እንታይ ገይሩ ብለና? በዓል ገይሩ፣ ብመስተን ብብልዕን ገይሩ፣ በቃ ንኩሎም መራሕቱ፣ ነቶም ጀነራላቱ፣ ናይ ሰራዊት መራሕቱ፣ ናይ ምምሕዳር ሓለፍቲ፣ ንኩሎም በዓል ገይሩሎም ብለና። መብልዕን መስተን ነይሩ። እዚ መፅሓፍ ገርመካ ብዙሕ ናይ ምብላዕ ናይ ምስታይ ታሪኽ ኣሎ፣ ክጅምር ክሳዕ ዝውድእ ማለት እዩ። ኣብቲ መጀመርታ ስኢሉ ናይ ኣህዛብ ንጉስ ንኽብሪ ሰብ ወይ ምናልባት ንኽብሪ መንግስቱ ሃብቱ ኸርኢ፣ ክሳዕ ክንደይ ዕዉት ምዃኑ ኸርኢ ዝገብሮ ዓይነት ነገር ኣብ መወዳእታ ክንሪኦ ከለና ኸዓ ንኽብሪ እግዚኣብሔር በዓል ክበዓል ከሎ ንርኢ። ስለዚ ብዙሕ በዓላት ኣሎ። ኣስቴር እውን ከምኡ ክትገብር ከላ ርኢና ኣለና። ኣብዚ መጽሓፍ ብዙሕ ናይ ምብላዕን ናይ ምስታይን ነገር ኣሎ። ህይወት ካብ ምብላዕን ካብ ምስታይን ግን ሕልፍ ዝበለት እያ። ኣብ ውሽጡ ግና ታሪኽ ክስራሕ ከሎ ንሪኦ። እዛ ንግስቲ ናይዚ ንጉስ 6 ወርሒ ምስ ሓለፈ፣ ደን ዝተረፋ 7 ወርሒ ኸዓ ንፍሉያት ነቶም ኣገደስቲ ሰባት ዝበሃሉ VIP ንብሎም፣ ንዓታቶም ከዓ ናይ በይኖም ከዓ እንደገና ናይ መስተ ብወይኒ ጌርካ ናይ መስተ ብፍሉይ ዓይነት ኣቓሑ ጌርካ ናይ ምቕራብ፣ ሰብ ከዓ ከም ድላዩ ክሰቲ ፈቒዱሉ 7 መዓልቲ። መበል ሻውዓይ መዓልቲ እዚ ንጉስ ሰትዩ፣ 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 ሰትዩ ልቡ ባህ ምስ በሉ ኢለና መጽሓፍ ቅዱስ። ምናልባት ምስ ሰኸረ ክኸውን ይኽእል እዩ። ሓደ ነገር ትዝ ኢልዎ፣ ሰበይቱ ብጣዕሚ ጽብቕቲ እያ ነይራ፣ ዋሽቲ ማለት ፍቕርቲ፣ ላቭሊ ዝብል ትርጉም ኣሎ። ብጣዕሚ ፍትውቲ ሰበይቲ ነይራቶ። ነዛ ሰበይቱ እንታይ ኢሉ ጸዊዕዋ? ትምጻእ እሞኒ ኣብ ቅድሚ እዞም ሽማምንተይ ጽባቐ እያ ተርኢ ኢሉ ኣዚዙ። ንጉስ ኣዚዙ ነገሩ። ኣዚዙ ንጉስ። ስለዚ እቶም ሽማምንቲ፣ እቶም ተለኣኣኽቲ ናቱ ከይዶም፣ ንግስቲ ዋሽቲ፣ ንጉስ እደልየኪ ኣሎ። እንታይ ደልየኒ? ጽባቐኺ፣ መልክዕኺ ኣብ ቅድሚ እቶም ናቱ ሽማምንቲ ከተርኢ ይደልየኪ። ንግስቲ ዋሽቲ ኣብያ። ምናልባት ኣብ ቅድሚ ስኹራን እንታይ ኢለ ክረአ ኢላ ክትከውን ትኽእል እያ። ብዙሕ ምኽንያታት ውህብ እዮም። እቲ ምኽንያት ኣብኡ ስለ ዘይተገለጸ፣ ግን በዚ ኮይኑ በቲ ኣብያ ማለት እዩ። ሓደ ነገር ግን ንፈልጥ፣ ስኹራን ሰባት እዮም። 7 መዓልቲ ክሰትዩ ቀንዮም ኣለዉ። ከም ድላዮም እዮም ክሰትዩ ቀንዮም ዘለዉ። ስለዚ ንጉሱን ዳርጋ ምስ ሰኸረ እዩ ዝጽዋዓ ዘሎ። መልክዓ ነዚኦም ክተርኢ ፍቓደኛ ኣይነበረትን። ንንግስቲ ዋሽቲ፣ እዚ ናይ ዘመንና ናይ ፌሚኒዝም ሙቭመንት ንደቂ ኣንስትዮ ዝጣበቕ ዓይነት ልዕል ልዕል ዘብል፣ ተጣባቃይ እየ ዝብል ብጣዕሚ እዮም ኣብ መጽሓፍ ቅዱስ ይጥቀሙላ ማለት እዩ። ነቲ ዘይኣመነትሉ ነገር ክሳዕ ናይ ሰብኣያ ትእዛዝ ከይተረፈ እምቢ ብምባላሲ፣ ስለዚ ጓል ኣንስተይቲ ከምኡ ክትኮን ኣሎ ዓይነት ኣድቮኬት ዝገብሩ፣ ከምኡ ዓይነት ነገር ሓሳብ ከመሓላልፉ ይጥቀሙላ፣ ከም ሓንቲ ኣርኣያ ገይሮም ወስድዋ ማለት እዩ። ነስቴር እውን ንእሽተይ ይሕውስዋ እዮም። ነስቴር ካብ ምንታይ ይሕውስዋ? በቃ ኣይሁዳውያን ምስ ኣህዛብ ዘይተሓወሱ ክንሶም ግን ሓደ ኣህዛብ ዝኾነ ንጉስ ዝተመርዓወት፣ ስለዚ በቃ ሊበራል ዓይነት ተኾንካ ጽቡቕ ነገር ንኽዛረቡ ነዚአን ሰባት እዚኣተን ኮት ገብርዎም። ግን ብኸምኡ መገዲ ግን ኣይኮናን ተቐሚጠን ዘለዋ እዘን ሰባት እዚኣተን። እዛ ሰብ እዚኣ ንግስቲ ዋሽቲ ንንጉስ ኣይተኣዘዘቶን። ዓስቢ ዘይምእዛዛ ኸዓ ንግስነታ ስኢና ማለት እዩ። ስለዚ እምቢ ምስ በለቶ ንጉስ ብጣዕሚ ጉሂ ይብለና። ምስ ጓሃየ እንታይ ክግበር ኣለዎ ኢልዎም እቶም ኣማኸርቱ። እቶም ኣማኸርቱ ኢሎሞ፣ ስማዕ ኢሎሞ፣ እዛ ሰብ እዚኣ ዝገበረቶ ሎሚ ንዓኻ ጥራሕ ኣይኮነትን በዲላትካ ደላ፣ ንኹሎም ሽማምንትኻ፣ ንኹሎም ሓላቑኻ፣ ካብኡ ሓሊፉ ንኹሎም ሰብኡት ኣብዚ ግዝኣት ዘለዉ ንሳ ዝገበረቶ ነገር ክስማዕ እንድዩ ክውረ እንድዩ። ሽዑ ኩለን ኣንስቲ፣ ዋ ንግስቲ ዋሽቲ እኮ ንጉስ ኣሕሸወረስ ጸዊዕዋስ እምቢ ኢላቶ። ስለዚ ንሕና እውን እምቢ ክንብሎም ንኽእል ኢና ንሰብኡትና ክብላ እየን። ስለዚ ድማ ብዙሕ ቁጣዕን ብዙሕ ኩራን ብዙሕ ውርደትን ክኸውን እዩ። ስለዚ ሓደ ድንጋጌ ይደንገግ፣ ሓደ ኣዋጅ ይውፃእ ኢሎም። እንታይ ዓይነት ኣዋጅ? በቃ ንግስቲ ዋሽቲ በዚ ዝገበረቶ ነገር ካብ ስልጣና ትተኣለ፣ እቲ ንግስነታ ኸዓ ካብኣ ንትሓይሽ ሰብ ንኻልእ ሰብ ይወሃብ ኢሎሞ። ንጉስ ሕራይ እዩ። ስለዚ ንግስቲ ዋሽቲ ካብ ስልጣና እንታይ ኮይና? ተኣልያ። ምስ ተኣልየ ድሕሪ ዝተወሰነ እዋን እዚ ሰብኣይ ሰበይቱ ክናፍቕ ጀሚሩ። ግን ሰጒግዋ እዩ። ናይ ሜዶን ናይ ፋርስን ሕጊ ኸዓ እቲ ሽግር እንታይ እዩ እስከ? ሓደ ነገር ሕጊ ጌርካ ምስ ኣቖምካዮ ወላ ንዓኻ እዩ ሕጊ ዝኾነካ። ስለዚ ምስ ሰጎጋ ክመልስ ኣይክእልን እዩ። ደሓር ምስ ኣስተባህሉ እቶም ኣማኸርቱ ሓደ ነገር ዘይግበር ኢሎሞ። ኣብዛ ዓባይ ገፋሕ ግዝኣትካ ጽቡቓት ዘበላ ደናግል ይደለያ እሞ ደሓር ንጉስ ኣብ ክንዲ ዋሽቲ ትነግስ ሓንቲ ንግስቲ ትረኸብ ኢሎም። ስለዚ ናይ ወይዘሪት ፐርሻ ዓይነት ሙቭመንት ተጀሚሩ ማለት እዩ። ወይዘሪት ናይቲ ግዝኣት። ስለዚ ናይ ፐርሻ ንግስቲ ትኸውን መን እያ? ብዙሓት ኣዋልድ ክእከባ ጀሚረን። በዚ ኣጋጣሚ ኣስቴር ከኣ ብጣዕሚ ጽብቕቲ መልክዐኛ ጓል ነይራ ብለና መጽሓፍ ቅዱስ። ንዓ ኸኣ እንታይ ገይሮማ ምስኦም? ወሲዶማ ማለት እዩ። ወይዘሪት ናይ ዓለም ንምዃን ሎሚ ብዙሓት ደቂ ኣንስትዮ እንታይ እየን ዝገብራ? ድሕሪ ኩሉ ቅርፀን ገለ መለ ገለ መልክዐን ገለ ደሓን የለን ተሓሲበን ኣፕላይ እየን ዝገብራ ምሽ? እዚአን ግን ምናልባት ኣፕላይ ገይረን ከይኮና ይኽእላ እየን፣ ተገፊፈን ተወሲደን ክኾና ይኽእላ እየን ማለት እዩ። ስለዚ ተወሲደን ብዙሓት ደቂ ኣንስትዮ ከም ተኣከባ፣ ክንደይ ከም ተኣከባ ኣይነግረናን እዩ፣ ግን ኣብ ናይ ታሪክ መጽሓፍቲ ክትሪኦ ከላ ክሳብ 1400 ዝኾና ኣዋልድ ተኣኪበን ናብ ኣዳራሽ ሱሳን መፅአን ይብለና። ካብዚኣተን ሓንቲ እያ ተድሊ ዘላ። ስለዚ ኣብዚ ናይ መልክዕ ውድድር ተወዳዲራ መን ስዒራ ብለና መፅሓፍ ቅዱስ? ኣስቴር ስዒራ። ኣስቴር ከምዚ ክንብሎ ፀናሕና ዘኽታም እያ ኮይና ዓብያ፣ ኣይሁዳዊት እያ፣ ኣብ ጓና ምድሪ እያ ዘላ። ብብዙሕ ነገር ብዙሕ ዕድላ ዘይብላ ሰብ እያ ትመስል ማለት እዩ። እግዚኣብሔር ግን ሓደ ነገር ይሰርሕ ነይሩ። ባይ ዘ ወይ ኣብዚ መፅሓፍ እዚ ኣምላኽ ዝብል ስም ወይ ድማ እግዚኣብሔር ዝብል ስም ኣይንረክብን ኢና ማለት እዩ። ምናልባሽ እቲ ጸሓፊ ማዕረ ክንደይ ኣብቲ ግዝኣት ናይ ኣሕሸዌረስ ወይ ድማ ግዝኣት ናይዚ ንጉስ እዚ፣ እቲ ኣምላኽ እስራኤላውያን ወይ ድማ እስራኤላውያን ክሳዕ ክንደይ ተጸቒጦም ይኸዱ ከም ዝነበሩ፣ ስለዚ ክፍለጥ እውን ከም ዘይደለዩ ዓይነት ክኸውን ይኽእል እዩ፣ ኣይጠቐሶን፣ ብምኽንያት ክኸውን ይኽእል እዩ። ግን እቲ ዘይረአ ኣምላኽ ብግብሩ ግን ዝረአ ምዃኑ፣ ብባህሪኡ ግን ዝረአ ምዃኑ፣ ብስርሑ ግና ዝረአ ምዃኑ ከዓ ከግህድ ከዓ ዝደለየ ክመስል ስም እግዚኣብሔር ዝበሃል የብሉ። ስለዚ ኣብ ከምዚ ዓይነት ቦታ እዛ ሰብ እዚኣ ተጸዊዓ ንግስቲ ንምዃን ከዓ በቂዓ። እግዚኣብሔር ሞገስ ሂብዋ ንግስቲ ኮይና ይብለና መፅሓፍ ቅዱስና ማለት እዩ። 10 ምዕራፍ እዩ ዘለዋ መፅሓፍ ኣስቴር። ኣብ ክልተ ክፍሊ ክንከፍሎ ንኽእል ኢና። ቀዳማይ ካብ ምዕራፍ 1 ክሳብ ምዕራፍ 4 ዘሎ እዚ ክንብሎ ፀናሕና ምዕባለታት ከይዱ ከይዱ ሓደ ሃማን ዝበሃል ሰብ ኣብቲ ቤተ መንግስቲ ክስልጥን ከሎ እሞ እዚ ሰብ እዚ ንኣይሁድ ንምጥፋእ ሓደ ውጥን ክውጥን ከሎ የርእየና። ካብ ምዕራፍ 5 ክሳብ መወዳእታ ዘሎ ከዓኒ እቲ ነገር ተገልቢጡ ምድሓን ኣይሁዳውያንን እግዚኣብሔር ድማ ኣብ ህዝቡ ጽኑዕ ሓላዊ ምዃኑ መናገፊ ምዃኑ ከዓ ዘርኢ ክፍሊ ጌርና ኣብ ክልተ ክንመቕሎ። ናይ እግዚኣብሔር ሓለዋ፣ ናይ እግዚኣብሔር እሙንነት፣ በዚ ድማ ናይ ሰብ ሰይጣውነት ኣብ ክልተ ክንመቕሎ ንኽእል ኢና ማለት እዩ። እዛ ሰብ እዚኣ ናብ ንግስነት ምስ መጸት ኣብ ምዕራፍ 2 ሓደ ነገር ኣጋጢሙ ይብለና። ኣብ ንግስነት መጽያ ንሳ ንግስቲ ኮይና ምስ ንጉስ እንዳነበረት ከላ ሓደ ሃማን ዝበሃል ሰብ ንጉስ ብምንታይ ምኽንያት እዩ ዘይተፈልጠ ልዕል ከብሎ ከሎ የርእየና። ሃማን ንገዛእ ርእሱ ኣብዚ መንግስቲ እዚ ጓና እዩ፣ ፐርሻዊ ኣይኮነን፣ ካብ ናይ ኣማሌቅ ዘርኢ ዝመፀ ሰብ እዩ ኣጋጋዊ ኢልዎ ኣሎ መፅሓፍ ቅዱስ። ስለዚ መፅሓፍ ቅዱስ ይነግረና ከሎ ኣማሌቃውያን ንእስራኤላውያን ናይ ዘለኣለም ጸላእቶም ምዃኑ ኣብ ዘጸኣት ምዕራፍ 17 ነግረና እዩ። ስለዚ ውግእ እስራኤል ምስ ኣማሌቅ ካብ ዘለኣለም ንዘለኣለም እዩ። ስለዚ ንኣማሌቅ ካብ ትሕቲ ሰማይ ንዝኽሩ ኣጥፍኣዮ ኢሉ እግዚኣብሔር ክሳዕ ክንዲ እዚ፣ ካብ ወለዶ ናብ ወለዶ ኣብ ናይ ደቂ እስራኤል ታሪክ፣ ንኣማሌቅ ክዋግኦ ከሎ ንርኢ ማለት እዩ። እንድሕር ከይድና መፅሓፍ ቅዱስና ጽቡቅ ጌርና ርኢናዮ ከዓኒ ኣብ ቀዳማይ ሳሙኤል ምዕራፍ 15 ሓደ ካብቲ ንጉስ ሳኦል ተኣዚዝዎ ዘይተኣዘዞ ነገር፣ ብእግዚኣብሔር ተኣዚዙ ዘይፈጸሞ ነገር እንታይ እዩ ነይሩ እንድሕር ኢልና፣ ንኣማሌቅ ኣጥፍኣለይ፣ ፈጺምካ ንኩሎም ኣጥፍኣለይ ኢሉ እግዚኣብሔር ኣዚዝዎ። ከይዱ ክእዘዝ ኢሉ ከይዱ ፍርቂ ምእዛዝ ከዓ ተኣዚዙ መፅዩ። ብዙሓት ኣማሌቃውያን ስዒሩ እዩ፣ ግን ነቲ ናቶም ሽም ነቲ ናቶም ንጉስ ሒዝዎ መፅዩ። ንሱ ጥራይ ኣይኮነን፣ ካብቲ ሙርከ ድማ እግዚኣብሔር ኢድካ ከይዝርግሕ ኢልዎ፣ ንሱ ከዓ ካብቲ ሙርከ ከዓ ዘዝሰብሐ ንእግዚኣብሔር ኣምላኽ መስዋእቲ ኢሉ ከዓ ሒዝዎ መፅዩ ከዓ ማለት እዩ። ክልተ ጌጋ ገይሩ። ድሓር ሳሙኤል ስለምንታይ ኢኻ ንእግዚኣብሔር የተኣዘዝካ ኢልዎ። ንእግዚኣብሔር ተኣዚዘስ ከይደ ከምቲ ዝበለኒ ገይረ ንኣማሌቃውያን እኳ ኣጥፊኦም ንጉሶም እኳን ሒዘ እየ መፅየ ኢሉ ማለት እዩ። እዚ እቲ ንጉስ መን ይበሃል ነይሩ? ኣጋግ እዩ ዝበሃል። ናይ ኣማሌቃውያን ንጉስ ዝነበረ ኣጋግ ይበሃል። ስለዚ መሰምፃሉ ሳሙኤል ኢልዎ ክትንሕፎ ይግባኣካ ነይሩ። ብዝኾነ እግዚኣብሔር ኣይተኣዘዝካን። እዘን ዝሰምዐን ዘለኹ ድምፂ ኣሓ ድምፂ ኣባጊዕ ኸ እንታይ ኢልዎ? ንሱ ኸ ንእግዚኣብሔር ኣምላኽ ካብ መስዋእቲ ኢልዎ። ስማዕ ኢልዎ፣ ንእግዚኣብሔር ኣምላኽ ካብ መስዋእቲ ሕራይ ምባል ምእዛዝ፣ ካብ ስብሒ ደዓውል ከዓኒ ፅን ምባል፣ ንድምፁ ፅን ምባል እዩ ዘሐጉሶ። መስዋእቲ ይኮነ እግዚኣብሔር ኣምላኽ ዘሐጉሶ፣ ክትእዘዞ ይግባኣካ ነይሩ። ብዝኾነ ኮይኑ ኣምፅያ እቲ ንጉስ ኢሉ ንኣጋግ እንታይ ገበሮ ይብለና ማለት እዩ? ሳሙኤል ቆራርፆ ቅድሚ እግዚኣብሔር ይብለና። ስለዚ ናይዚ ወለዶ እዚ ናይዚ ንጉስ እዚ ትውልዲ እዩ እዚ ሰብ እዚ ማለት እዩ። ስለዚ ኣማሌቃዊ እዩ፣ ኣንጻር ኣይሁድ እዩ ዝቐውም ኩሉ ግዜ። ግን ሓደ ነገር ተሰሓሒቱ እዚ ሰብ እዚ ከም ዝበልዎ ምሳኹም ዘሎ ጸላኢ በልዎ ከጽበልካ ከሎ ከጨንቐካ ከሎ ንነገራት ኣብ ልዕሊኻ ኣንጻርካ ክገብሮ ከሎ ሓደ ነገር ስለ ዝዝንግዕ ይበልዎ ኣምላኽ ምሳኻ ምዃኑስ ይርስዖ። ነዚ ክትግዕታ ዶ ትርህፃ ኢሎም ቦታ ግርም እዩ ዝብለካ። ንኣምላኽ ስለ ዝርስዕ የጨንቐካ፣ የጽብበልካ፣ ብዙሕ ክፉ ነገር ገብረካ ይህንደድ ጸላኢ። ግን ደረስ ዝገብረሉ ኣምላኽ ኣሎ። ኣሜን ኣሜን። ደረስ ዝገብረሉ፣ ደረስ ዝገብረሉ ጥራሕ ዘይኮነ ድስዕሮ ነገር ዝግልብጥ ኣምላኽ ግን ኣሎ። ኣምላኽ ምሳኻ ምህላው ይርስዕ እሞ ንዓኻ ብዙሕ ይህንደደካ ጸላኢ። ስለዚ ኣይትደሃል በሉ ምሳኹም ዘሎ፣ ኣይትጨነቕ በሉ። እግዚኣብሔር ምሳኻ እዩ በሉ። ኣብቲ ወሳኒ ሰዓት እግዚኣብሔር ክቆመልካ እዩ በሉ። ኣብቲ ኣድላይ ሰዓት እግዚኣብሔር ከናግፈካ እዩ በሉ። ኣሜን፣ ኣሜን። ስለዚ ኣብ ቤተ መንግስቲ መን ከም ደላ ኣይፈልጥን እዩ ሰብ እዚ። ንሱ ኸመይ ስልጣን ይውስኽ ኣሎ ጥራሕ እዩ ዝፈልጥ። ይዓቢ ኣሎ፣ ይውስኽ ኣሎ። ንጉሱን ሓደ ኣዋጅ ኣዊጁ፣ ኩሉ ሰብ ንሃማን ካብ ቤተ መንግስቲ ክኣቱን ክወፅእ እንከሎ ይስገደሉ ኢሉ። እቲ ይስገደሉ ዝብል ቃል ልክዕ ናይ ኣምልኾ ቃል እዩ። ልክዕ ይስገደሉ፣ ከም ናይ ኣምልኾ ዓይነት ሬቨረንስ ይሃቦ እዩ ዘስምዕ ማለት እዩ። ስለዚ ሓደ ሰብ ግን ንሰብ ምስጋድ ዘይሰማምዖ ሰብ ነይሩ። ንስኻ ማርዶካይ ዝበሃል። እስከ ይሰግድ እኒኦ በሉ። ንኣምላኽ ጥራሕ ይሰግድ በሉ። ናይ ግዜኡ ስልጣን ሒዙ ስግደት ጠልብ ሰብ መፅዩ። ሃማን። መጽሓፍ ቅዱስና ነዚ ሰብ እዚ ሃማን እቲ ኣጋጋዊ ጸላኢ ኣይሁድ እናበለ ኣቕሚጦ ልዕሊ ሰለስተ ኣርባዕተ ግዜ ኣብዚ መጽሓፍ ተጠቒሱ ኣሎ ማለት እዩ። መን ምዃኑ ክነግረና ማለት እዩ። ስለዚ እዚ ሰብ እዚ ኣብ ቤተ መንግስቲ ዘላ ንግስቲ ኣይሁዳዊት ምዃና ኣይፈልጥን እዩ። ምኽንያቱ መንነትካ ኣይትንገር ተባሂላ ስለ ዝነበረት፣ ኣስቴር መንነታ ሓቢኣ ስለ ዝነበረት፣ ስለዚ ርኢኻ ክሳዕ ክንደይ ኣብቲ ምድሪ ጓና ብሰቆቃ ይነብሩ ነይሮም። መንነቶም ኣይገልጹን እዮም ነይሮም እዞም ሰባት እዚኣቶም። ኣብ ቤተ መንግስቲ ንግስቲ ኮይና ዘላ ሰብ መን ምዃና ኣይፈልጥን እዩ። ግን እዚ ሰብ እዚ ሃማን ማርዶካይ ምስጋድ ምስ ኣበዮ፣ ኢዱ ንማርዶካይ ጥራይ ምዝርጋሕ ኣብ ዓይኑ እተናዕቐ ኮይኑ ተራእዮ ይብለካ ምዕራፍ 3 ጥቕሲ 5። ኢደይ ኣብ ማርዶካይ ጥራይ ምዝርጋሕ ብጣዕሚ ንእሽቶ እዩ። ስለዚ ኩሉ ክገብር ይኽእል እየ። ንጉስ ከማይ ገይሩ ዘኽበሮ ሰብ የለን። ስልጣኑ ሂብኒ ኣሎ፣ ስግደት ኣውጅለይ ኣሎ። ኩሉ ሰብ ከኽብረኒ ይግብኦ ነይሩ። መን እዩ እዚ? እንታይ ኣሚኑ እዩ ንዓይ ዘይሰግደለይ ክብል ጀሚሩ። ስለዚ ካብተን ካልኦት ዝቕበሎ ስግደት ዘየሐጎሶ፣ ካብ ሓደ ሰብ ዝሰኣና ስግደት ብጣዕሚ ሕሪቓቶ። እስከ ንሰይጣን ንስኻ ሕማም ርእሲ በልዎ፣ ምሳኹም ዘሎ። ንስኻ እኮ ኢኻ ሕማም ርእሲ በልዎ። ኣሜን። ካብ ብዙሓት ሰባት እኮ ስግደት ይቕበል ኣሎ እዚ ሰብ እዚ። ግን ካብ ማርዶካይ ስግደት ምስኣኑ እንታይ ሕመሞ ስቕ ኢሉ በቶም ካልእ ዓጊቡ ዘይከይድ? መገዲ ጥፋቱ ክህንድስ። ስለዚ ሓደ ነገር ገይሩ ከይዱ ናብ ንጉስ፣ "ስማዕ እንዶ ንጉስ" ኢልዎ። "ኣብዚ መንግስትኻ ሓደ ህዝቢ ኣሎ። ስርዓቱ በይኑ፣ ሕጉ በይኑ፣ ኣካይድኡ በይኑ፣ ድሓር ኩሉ ግዜ ጸላኢ ክኸስስ ከለኻ ናቱ ኸኣ ይውስኸሉ እዩ። ለጠፍ፣ ለጠፍ ክሲ ዝበሃል ከኣ ኣሎ።" እንታይ ኢሉ ከሲስዎ? "ብስርዓት ንጉስ ከኣ ኣይግዝኡን እዮም" ኢልዎ። ስለዚ እዞም ሰባት እዚኣቶም ኣብ ምድሪ ጓና እዮም ዝነብሩ ዘለዉ፣ ኣብ ስደት እዮም ዝነብሩ ዘለዉ። ብስርዓት ንጉስ ከም ዘይግዝኡ ንሕና ኣይረኣናን። ብስርዓት ኣምላኽ ዝኸዱ ህዝቢ እዮም። ግን ሓንቲ ነገር እዮም ኣፍሪሶም። እዚኣ ካብ ማርዶካይ ኣፍሪስዋ። ሓደ ሰብ ዘፍረሳ ስርዓት ብምሉእ እቲ ህዝቢ ከም ዘፍረሳ ገይሩ ኣብ ልዕሊ እቲ ህዝቢ ናይ ዘርኢ ምጽናት ዓይነት ኣዋጅ ኣውጁ። ጀኖሳይድ ንብሎ ብናይ ሎሚ ቋንቋ ማለት እዩ። ኣብ ልዕሊ እስራኤላውያን፣ ኣብ ልዕሊ ኣይሁዳውያን በቃ ክጸንቱ ኣለዎም ኩሎም። ይገርመኩም እዩ። እንታይ ድብለና? ንጉስ ጽቡቕ ኮይኑ ተራእይዎ፣ ጥቕሲ 9 ምዕራፍ 3፣ "ክጠፍኡ ይጸሓፍ፣ ኣነ ድማ ብኢድ እቶም ዓየይቲ ናብ መዝገብ ንጉስ ክኣቱ 10,000 ታለንት ብሩር ክመዝን እየ" በለ። እቲ ንጉስ ቀለቤቱ ካብ ኢዱ ኣውፂኡ ንሃማን ወዲ ሃማዳታ እቲ ኣጋጋዊ ጸላኢ ኣይሁድ ሃቦ ብለና። ድሓር ከይዱ ኣብ ጥቕሲ 11 ኸይድና ክንሪኦ ከለና፣ ብሓንቲ መዓልቲ ብመበል 13 መዓልቲ ብመበል 12 ወርሒ ንስኻ ወርሒ ኣዳር ንኹላቶም ኣይሁድ ነጉባዝን ንኣረገውትን ንህፃውንትን ንኣንስትን ከጥፍእዎምን ክቐትልዎምን ክድምስስዎምን ገንዘቦም ከዓ ክዘምትዎምን ኣዋጅ ወፂኡ ተላኢኹ ኣዋጅ ናብ 127 ህዝብታት ወይ ድማ ሃገራት። ሃማን ዝሰለጦ መሲልዎ ማርዶካይ ንዓኻ ጥራሕ ደይኮነ ንናትካ ዘርኢ ንናትካ ወለዶ ኩሉ ከጥፍኦ እየ ክብል ጀሚሩ። እዚ ስቕ ኢሉ ኣይኮነን እግዚኣብሔር። ውግእ ኣማሌቅ ካብ ወለዶ ንወለዶ እዩ ክብሎ። እዚ ሃማን ወይ ድማ እዚ ኣማሌቃዊ ዘርኢ እዚ ስለምንታይ እዩ ንኣይሁዳውያን ንኩሎም ከጥፍኦም ደልዩ እንተኢልና፣ እዚ ካብ ናይ ሰብ ፐርሰናል ጽልኢ ሕልፍ ዝበለ እዩ። ካብ ናይ ሰብ ጽልኢ ሕልፍ ዝበለ እዩ። ብድሕሪኡ ሰይጣናዊ ዝኾነ ሓሳብ ንናይ ሰይጣን ኣጀንዳ ንምትግባር ብሰይጣን ዝድፋእ ግን ብናቱ ክብሩ ተተንኪፉ ዝመስሎ፣ ክብሩ ጎዲልዎ ዝመስሎ ዓይነት ሰብ፣ ብርእሱ ብጣዕሚ ኣብ ርእሱ ዘተኩር ዓይነት ሰብ ግን ንሰይጣን ዝተቓልዐ ሓሳብ ሰይጣን ዘተግብር ሰብ እዩ ሰብ እዚ። ስለዚ ንኹሎም ኣይሁዳውያን ከጥፍእ ክብል ከሎ ኣብ ኣእምሮና ክንሕዞ ዝግባኣና እንተላይ ዓንቶ ኢለኩም ነይረ። እቲ ምድሪ ፓለስታይን ዝበሃል እዛ ሕጂ እስራኤል ንብላ ዘለና ኣብ ትሕቲ ግዝኣት ኣሕሽዌሮስ እያ ዘላ። ስለዚ ኩሎም ኣይሁድ ካብ ግዝኣትካ ይጥፍኡ ማለት ኩሎም ማለት እዩ። ኩሎም እንድሕር ጠፊኦም እቲ መሲሕ ዝመጻሉ ዘርኢ ምጽናት ማለት እዩ። ድፍረቱ ክሳዕ ክንድዚ ይኸይዱ። ስለዚ እቲ ዘይረአ ኣምላኽ ሰርሕ ጀሚሩ። ጸገም ዝበሃል የለን። ሃማን ቀጽል፣ ኣዋጅካ ጽሓፍ፣ ስደዶ። ብፍጡናት ኣፍራስ ተላኢኹ ከይዱ፣ ዝሰለጠሉ እዩ ዝመስል። በቃ ኩሉ ነገር ኣብ ኢዱ ዝተቋጸሮ እዩ ዝመስል። ስልጣን ኣለዎ፣ ክገብር ዝኽእል እዩ ዝመስል። በቃ ንኹሉ ሰብ ራዕራዕ ኣቢልዎ ማለት እዩ። እዚ ኣዋጅ እዚ ምስ ወጸ ብለና ማርዶካይ ኣብቲ ከተማ ወፂኡ ክሻ ተኸዲኑ፣ ክዳኑ ቀዲዱ፣ ክሻ ተኸዲኑ መሪር ኣውያት ኣውዩ ይብለካ። ኡይ፣ ኣታርዱ። ምዕራፍ 4 ክጅምር ከለኹም እዩ ዝብለና። ማርዶካይ ከዓ እተገብረ ኩሉ ምስ ፈለጠ፣ ማርዶካይ ክዳኑ ቀዲዱ፣ ከሊ ተኸዲኑ፣ ኣብ ርእሱ ሓሙኽሽቲ ነስነሰ። ናብ ማእኸል እታ ከተማ ድማ ወፂኡ ድማ ብርቱዕን መሪርን ኣውያት ኣእወየ። ከሊ ተኸዲንካ ናብ ቤተ መንግስቲ ምእታው ዘይፍቀድ ክንሱ ክሳብ ደገ ንጉስ ክኣቱ ጀሚሩ። ድሓር ከም ዝኸውን ምስ ጀመረ ኣስቴር ሪኣቶ ብለና መፅሓፍ ቅዱስ። ኣግራዳ ሪአንኦ፣ ኣኮኺ ከምዚ ይገብር ኣሎ። ክዳውንቲ ቀዲዱ፣ ክሻ ተኸዲኑ፣ እንታይ እዩ ኮይኑ? ኣስቴር ምስ ረኣየቶ፣ ቤተ መንግስቲ እያ ዘላ፣ ንግስቲ እያ ኸዓ። እንታይ ብቲ እምሮኣ ቀልጢፉ ድመፀ? ስኢኑ ድኾን ኮይኑ፣ ተሸጊሩ ዶ ኮይኑ፣ ክዳውንቲ ሰይዳትሉ። ስምዒ ኢልዋ ማርዶካይ፣ እዚ ካብ ናይ ክዳን ፀገም ዝሓለፈ እዩ። ስለዚ እቲ ክዳን ምለሱላ ኢልዎ፣ ኣይቅበለክን እየ። እሞ እንታይ እዩ ፀገም ኢላቶ? ኣዋጅ ናይ ማርዶካይ፣ ሃማን ዝኣወጀ ኣዋጅ ቅዳሕ ናቱ በቲ ናታ ተለኣኣኽ፣ በቲ ናታ ኣገልጋሊ ገይሩ እንታይ ገይርላ ብለና ሰዲድላ። ስለዚ ኢልዋ ሽዑኡ ንሃታክ ምስ ለኣኸላ ማርዶካይ ይብለና ጥቕሲ 7፣ እቲ ኩሉ ዝመጾ ኩሉ ነገርን ፍቕዲ እቲ ገንዘብን ሃማን ንኣይሁድ ንምጥፋእ ኣብ መዝገብ ንጉስ ከእትዎ ዝመዘኖን ነገራ። እቲ ንኣይሁድ ንምጥፋእ ኣብ ሱሳን እተሓገገ ናይቲ ትእዛዝን ሓደ ቅዳሕ ድማ ንኣስቴር ከርእያስ ሰዲድላ ብለና። ኣስቴር ምስ ረኣየቶ ኣብዚ ሕጂ ተቐንዲ ክዛረበሉ ዝደሊ ማለት እዩ። ንስኻ ተደላይ ሰብ ስለ ዝኾንካ ነቲ እግዚኣብሔር ዝደልየካ ነገር ከመይ ኢልካ ኢኻ ክትቀውም ዘለካ? ካብ ኣስቴር ብዙሕ ነገር ክንመሃር ኢና ኣለዎ መዓልቲ ማለት እዩ። ኣስቴር እዚ ነገር እዚ ምስ ኣጋጠማ ከም ሰብ እንታይ ክትገብር ጽበይዋ? ንግስቲ እንድያ ምሽ? ንጉስ ካ ሰብኣያ እንዲ ምሽ? ከይዳ ንጉስ ሓደ ነገር ክነግረካ፣ እዚ ንስኻ ቀዳማይ ሚኒስትር ጌርካ ሺምካዮ ዘለኻ ሰብ ሓደ ህዝቢ ክጥፍእ ኣዋጅ ከም ዝኣወጀ ንስኻ ትፈልጥ ኢኻ። እዚ ኣዋጅ ንዓይ እንተላይ እንታይ ገብረኒ እዩ? ይምልከተኒ እዩ። ስለዚ ብኻልእ ኣዘራርባ ኢዱ እንተላይ ናብ ሰይቲ ንጉስ እዩ ዝዝርግሕ ዘሎ ኢላ ብናይ ዲፕሎማሲ መንገዲ ንንጉስ ክትመጾ ትኽእል ነይራ እያ። ግን እቲ መገዲ እሱ ኣይኮነን። እስከ ከምዚ በልዎ፣ ነገር ምስ ተረረካ በልዎ፣ ብናይ ሰብ መገዲ ትኺድ፣ ብዲፕሎማሲ ናይ ትኺድ ዶ በልዎ። ምኽንያቱ በልዎ፣ እቲ ጉዳይ ካብ ናይ ሰብ ክእለ ዝሓለፈ እዩ፣ ካብ ናይ ሰብ ነገር ዝሓለፈ እዩ። እግዚኣብሔር ጥራሕ ክገጥመሉ ዘለዎ። ስለዚ ኣብ ቅድሚ እግዚኣብሔር ምቋም ከድልየካ እዩ በልዎ፣ ኣብ ቅድሚ እግዚኣብሔር ደው ምባል ከድልየካ እዩ። ስለዚ ኣስቴር ብናይ ዲፕሎማሲ መገዲ ክትከይድ ኣይመረጸትን። ንንጉስ በቲ ዘለዋ ዕድል ተጠቒማ ተዛሪባ ነገር ክትቅይር ናብ ከምኡ ዓይነት ናይ ሰብ ዝኾነ ዓይነት ኣፈታትሓ ናይ ሽግር ኣይከደትን። ብዙሕ ግዜ ተደለይቲ ሰባት ኢና ክንብል ጸኒሕና። ናይ እግዚኣብሔር ኢድ ምናልባት ዘይንርእየሉ ብናትና መገዲ ስለ ንኸይድ ክኸውን ይኽእል እዩ። ብዙሕ ግዜ ምስ ጸገመና፣ ትር ምስ በለና፣ ኩነታት ካብ ቁጽርና ወጻኢ ዝኸይድ ዘሎ ምስ መሰልና፣ መን ነዚኣ ይኽእላ፣ መን ነዚኣ ይፈልጣ፣ መን ስለኒ ኢልና ናብ ሰብ ንኸይድ። ብሰበ ሰብ ኣይኮነን እቲ ጉዳይ ዝኸውን። ኣሜን፣ ኣሜን፣ ኣሜን። ካብ ናይ ሰበ ሰብ ጉዳይ ዝሓለፈ እዩ። እግዚኣብሔር ኢዱ ከእትወሉ ዘለዎ ጉዳይ እዩ ማለት እዩ። ናትካ ነገር ካብ ናይ ሰብ ጉዳይ ሕልፍ ዝብል እዩ። ኣሜን። ስለዚ ኣስቴር በዚ ከደትን ሓደ ነገር ጠሊባ። ማርቲ ጉዳይ ከምዚ ካብ ኮነ ኢላቱ ንማርዶካይ፣ ኣብ ሱሳን ዝርከቡ ዘለዉ ሰባት ኩሎም ኣይሁዳውያን ዘበሉ ኣኪብካ ንዓይ ጽሙለይ። ይገርመኩም እዩ፣ ኣብዚ መጽሓፍ ጸሎት ዝብል ቃል ኣይጥቀስን ኢኻ። ካልኣይ ድገርም ማለት እዩ። ጸሎት ዝብል ቃል ኣይጥቀስን እዩ። ኣምላኽ ዝብል ሽም የለን፣ እግዚኣብሔር ኣይተጠቕሰን፣ ጸሎት ዝበሃል ቃል ኣይጥቀስን እዩ፣ ግን ጾም ግን ተባሂሉ ኣሎ ማለት እዩ። ስለዚ ርዱእ ጌርና ንወስዶ እንተላይ ከም ድጸለዩ። ስለዚ ግን ክሳዕ ክንደይ ኣብ ጓና ዝኾነ ሕብረተሰብ ይነብሩ ከም ዝነብሩ ንምርኣይ ክኸውን ይኽእል እዩ እቲ ዓይነት ኣጸሓሕፋ ተመሪጹ ማለት እዩ። ስለዚ ጽሙለይ ኢላቶም፣ መዓልትን ለይትን ከይትበልዑ ሰለስተ መዓልቲ ኢላቶም፣ ሕራይ ኢሎም ጾይሞም። ኣነ ኸዓ ምስ ኣግራደይ ከምኡ ክገብር እየ፣ ጾይማ፣ ጾይሞም። ኩሉ ሰብ ናብ እግዚኣብሔር ኡይ ኢሉ፣ ኣብ ሱሳን ዝርከቡ ብፍላይ ማርዶካይ ሒዝዎም ጾይሙ፣ ጸልዩ ናብ እግዚኣብሔር ኣምላኽ፣ ረድኤት ካብ ኣምላኽ ደልዮም። ከም ዝበሎም ትምሳኹም ዘሎ ብሰበ ሰብ ክትፈትሖ እንድሕር ደይመረጽካ በልዎ፣ ምስ እግዚኣብሔር ኮንካ ክትፈትሖ ስለ ዘለካ፣ ምስ እግዚኣብሔር ግዜ ምውሳድ ከድልየካ እዩ። ሽዑ ካብ ቅድሚ እግዚኣብሔር ተደላይ ትኸውን በሉ። ኣሜን። ስለዚ ብቅድሚ እግዚኣብሔር መጺኦም፣ ጸይሞም፣ ጸልዮም። እግዚኣብሔር ከኣ ሰሚዕዎም፣ ኣምላኽ ይመስገን። ስለዚ በቲ ሳልሳይ መዓልቲ፣ ምዕራፍ 5 ሽዑ ከይዱ እንታይ ይብለና? ብሳልሰይቲ መዓልቲ ድማ ይብለና፣ ኣስቴር ልብሰ መንግስቲ ተኸድነት፣ ናብቲ ኣብ መንጸር ቤት ንጉስ ዘሎ ውሽጣዊ መካበብያ ቤት ንጉስ ድማ ደው በለት። ኣይፍቀድን ነይሩ። 30 መዓልቲ ገይራ ካብ ዘይትጽዋዕ። ዝኾነ ሰብ ድማ፣ ሰብኣይ ይኹን ሰበይቲ፣ ከይተጸውዐ ናብቲ ደገ ንጉስ እንተ ደኣ መጺኡ፣ ናብቲ መካበብያ ንጉስ እንተ ደኣ ኣትዩ፣ ሞት ክመውት በቲ ናይ ንጉስ ሕጊ ኣሎ ማለት እዩ። ስለዚ ንጉስ ሰበይቲ ስለ ዝኾነት ክንሕፋ ኣይክእልን እዩ። ናይ ሜዶን ናይ ፋርስን ሕጊ እቲ ነገሩ እሱ እዩ፣ ከምቲ ዓንተይ ዝበልኩም፣ ዋላ ንዓኻ ሕጊ ዝኾነካ ማለት እዩ። ስለዚ ሰበይቲ ስለ ዝኾነት ክንሕፋ ኣይክእልን እዩ። ግን ሓደ ነገር ኮይኑ፣ እዛ ሰብ እዚኣ ኣብ ንጉስ ኣይተወከለትን፣ ኣብ ሰብኣይ ኣይተወከለትን፣ ኣብ ሰብ ኣይተወከለትን፣ ኣብ እግዚኣብሔር ተወኪላ፣ እንተ ጠፋእኹ እጥፋእ ኢላ፣ ሓደ ናይ ትብዓት ስጉምቲ ስለ ትስጉም ዘላ፣ ንእግዚኣብሔር ኣምላኽ ክትእዘዝ ከላ፣ ናይ ሰብ ስርዓት እኳ ተፍርስ እንተሃለወት፣ እግዚኣብሔር ግን ክትናሓፍ ገይርዋ። ኣሜን። ሓደ ሓደ ግዜ ንሕና ሽግርና ኣብዚ እዩ፣ ፈላሊና ክንሪኦ ጽቡቕ እዩ ማለት እዩ። ንእግዚኣብሔር ክንእዘዞ ንደሊ፣ በዚ ኸዓ ሽዑ ሰብ ከዓ ከይነኾሪ ከዓ ንደሊ። ምስ እግዚኣብሔር ኮይና ክንዓይ ንደሊ፣ በዚ ኸዓ ንሰብ ከነሐጉስ ከዓ ንደሊ። እንድሕር እቲ ንሰብ ነሐጉሰሉ ዘለና ነገር ንእግዚኣብሔር ዘየሐጉሶ እንድሕር ኮይኑ፣ እቲ ንእግዚኣብሔር ዘሐጉሶ ኢና ክንመርጽ ዝግብኣና። ሽዑ ሰብ እቲ እግዚኣብሔር ዘሐጉሶ ነገር ክሕጉሶ ንጽበዮ ማለት እዩ። ተዘየሐጎሰ ካልእ መሐጎሲ የለን። ስለዚ እዛ ሰብ እዚኣ ንንጉስ ብናታ መንገዲ ገይራ ክትከዶ ኣይመረጸትን፣ ግን ስርዓት ተፍርስ ከም ዘላ ትፈልጥ እያ። ስርዓት ተፍርስ ስለ ዘላ ድማ እያ፣ እንተ ሞትኩ እሙት፣ እንተ ጠፋእኩ እጥፋእ ኢላ ስለ ህዝባ ደው ኢላ ማለት እዩ። ኣታ ተደላይ ሰብ በልዋ ሕጂ። ናትካ ነገር ሓደ ሓደ እዋን እግዚኣብሔር ንህዝብታት ንምድሓን ክጥቀመሉ ይኽእል እዩ። ካብ ናትካ ነገር ዝሓለፈ ጠጠው ክትብል ደልየካ እግዚኣብሔር። ስለ ርእሳ ኣይኮነት እዛ ሰብ እዚኣ። ወላ ሓንቲ ጎደና ኣብ ቤተ መንግስቲ እያ ዘላ። በቃ ንንጉስ ሰበይቲ ስለ ዝኾነት ክትተርፍ ምናልባሽ እውን ትኽእል ትኸውን ኣይፈልጥን እየ፣ ግና ክትተርፊ ትኽእል ኢኺ ኢልዋ እዩ ማርዶካይ። በይንኺ ተፈሊኺ ክትተርፊ ከይመስለኪ ኢልዋ እዩ። ግን ንግስቲ ስለ ዝኾነት ከዓ ብካልእ መገድታት ነይርዋ፣ ካልእ ኣገባባት ነይርዋ እዩ፣ ክትጥቀም ኣይመረጸትን። ንእግዚኣብሔር ኣማእኺላ፣ ንእግዚኣብሔር ተኣዚዛ፣ ንትእዛዝ ንጉስ ግና ጥሒሳ ናብቲ መካበብያ ናይ ንጉስ ቀሪባ። ንጉስ ምስ ረኣያ ብጣዕሚ ጽብቕቲ ከዓ ስለ ዝኾነት ኣስቴር ምስ ረኣያ ወላ ነቲ ሕጊ ረሲዕዎ መስለኒ። ናይ እግዚኣብሔር ሓይሊ ኣሎ፣ እግዚኣብሔር ብድሕሪት ዝሰርሕ ኣሎ እንዲ፣ ኣሎ እንዲ እግዚኣብሔር ሞገስ ዝህብ ኣምላኽ፣ ንዑ ተኣሚና እንድያ ከይዳ። ስለዚ ምስ ረኣያ ነታ ዝንጊ ወርቂ ናይ መንግስቱ ዘርጊሕላ ብለና። ምስ ዘርግሓላ ኣስቴር ንዒ ኢልዋ። እንታይ እዩ ኮንኪ? እንታይ እዩ ጎዲልኪ? እንታይ እዩ ጸጊምኪ? ድላይኪ እንታይ እዩ? ድላይኪ እንታይ እዩ? ሕተቲ፣ ክሳዕ ፍርቂ መንግስቲ እኳ እንተኾነ ክወሃበኪ ክብላ ጀሚሩ ማለት እዩ። ኢላቶ ንሳ ናይ ብሩር ናይ ወርቂ፣ ናይ ካልእ ቁሳዊ ነገር፣ ናይ መንግስቲ ነገር፣ ናይ ስልጣን ነገር ስለ ዘይኮነ፣ ዝኣክል ስልጣን እውን ስለ ዘለዋ፣ እሱ ይኮነ ጉዳይ። ናይ ህዝባ ነገር፣ ናይ ህይወታ ነገር፣ ናይ ህይወት ምድሓን ነገር እዩ ማለት እዩ። ስለዚ ኣብ ናይ እግዚኣብሔር ጎኒ እያ ተሰሊፋ ዘላ እዛ ሰብ እዚኣ፣ ንእግዚኣብሔር እያ ትእዘዝ ዘላ ኣብ ሰዓት እዚ ኢላቶ። ኣስቴር ብታህዋክ ክትከይድ ኣይመረጸትን። ንጉስ እኮ ሓቲትዋ ኣሎ። እንታይ ደልዩ እኮ ኢልዋ ኣሎ። ህውኽ ኢላ፣ ይገርመካ እዩ ንጉስ፣ እንተ ደኣ ፍቓድካ ተኾይኑ፣ ክሳዕ ፍርቂ መንግስቲ ክህበኪ እየ ካብ በልካኒ፣ መንግስቲ ይደልን እየ፣ ግን ህዝበይ ከተድሕነለይ ይደሊ ኣለኹ ክትብል ትኽእል ነይራ እያ። ስለምንታይ ደኣ ዘይበለት? እስከ እቲ ግዜ ኣይኣኸለን በሉ። ንኹሉ ግዜ ኣለዎ በሉ። ስቕ ንምባል ግዜ ኣለዎ፣ ንምዝራብ ከዓ ግዜ ኣለዎ። መክብብ ምዕራፍ 3 ከምኡ እዩ ዝብለና፣ ንኹሉ ግዜ ስለ ዘለዎ፣ ግዜኣ እዛ ሰብ እዚኣ ትፈልጥ ነይራ። ስለዚ ኣበየናይ ሰዓት እንታይ ትዛረብ እውን ትፈልጥ እያ። መንነት ከይትንገር ተባሂላ ኣላ። ክሳዕ ሰዓት እዚ እውን ኣይነገረትን። እንተላይ ኣብ ልዕሊኣ ዝተኣወጀ ኣዋጅ ግን ሒዛቶ፣ ብሚስጥር ሒዛቶ ስቕ ኢላ። ስለዚ ካብ ኣስቴር እንተላይ ሚስጥራውነት ኢና ንምሃር ማለት እዩ። ኣምላኽ ይመስገን። ተደላይ ሰብ ኮንካ፣ ንናይ እግዚኣብሔር ሓሳብ ክትነብር እንድሕር ኮንካ፣ እግዚኣብሔር ክሳዕ ክንደይ ሚስጥራዊ ኢኻ። ነቲ እግዚኣብሔር ዝህበካ ሓሳብ፣ ነቲ ናይ እግዚኣብሔር ክቡር ሓሳብ ክሳዕ ክንደይ ኢኻ ትሕዞ? ኣብ መዕለቢኡ ክሳዕ ተብጽሖ ትሕዞ ዶ? እግዚኣብሔር ሓደ ነገር ካባና ይደሊ ማለት እዩ። ሚስጥር ንሕዝ። ሓሳብ ኣምላኽ ኣብ ልብና ነቑር። ሓሳብ ኣምላኽ ኣብ ልብና ንዓቁር፣ ሒዝና ናብ ፍረ ነብጽሖ፣ ብትዕግስቲ ናብ ፍረ ነብጽሖ። መጽሓፍ ቅዱስ ከምኡ እዩ ዝብለና ማለት። ቃል ኣምላኽ ምስ ተዘርአ ናብ ህይወቶም፣ እቶም ሒዞም ብትዕግስቲ ናብ ፍረ ዘብጽሕዎ ንሶም እዮም ብዙሕ ፍረ ዝፈርዩ ኢልና ኣሎ ማለት እዩ። ስለዚ ሓሳብ ኣምላኽ ምስ ተረኽበ ኣብ ውሽጥኻ፣ ኣብ ልብኻ ሓዞ። ኣብ ቅድሚ እግዚኣብሔር ግዜ ውሰድ፣ ምስ እግዚኣብሔር ጠጠው በል፣ ምስ እግዚኣብሔር ተወራረድ ኢልና ኣለና። ግን ንክሳብ እቲ ግዜኡ ድማ ሓዞ። ተሓቲታ፣ ዕድል ተዋሂብዋ እኮ እዩ። ዕድል ተዋሂብካስ ክትዛረብ እዩ ዘለካ ይመስለኒ፣ ኣይመስለኩምን? ክሳዕ ፍርቂ መንግስቲ ክወሃበኪ እዩ፣ ሕተቲ ተባሂላ ኣስቴር። ሕራይ ኢላቶ፣ ጠለበይ እዚ ኢላቶ። ንስኻን ሃማንን እንድሕር ንንጉስ ባህ ኣቢልዎ ኮይኑ፣ ኣብ ቅድሚኻ ሞገስ እንተ ደኣ ረኺበ፣ ናብቲ ኣዳልየልኩም ዘለኹ ምሳሕ ክትመጹ እዕድመኩም ኣለኹ። ሓደ እዚ እዩ ድሌተይ። ምስ መጻኻ ድማ ሽዑ ኢላ ኸኣ ነዚ ጠለብ እዚ ኣቕሪባትሉ ማለት እዩ። ሕራይ ኢሉ ንጉስ ብጣዕሚ ተሓጒሱ። ንግስቲ ሲ ክሳዕ ህይወታ ኣብ ሓደጋ ኣትያ፣ ህይወታ ንሞት ኣሳጢሓ እትዕድመኒ እንታይ ዓይነት ዕድመ ኾን ይኸውን ኢሉ እንዳተሃንጠየ፣ በቃ ንሃማን ናብቲ ምሳሕ ንኽትከይድ ምእንቲ፣ ንኽኸዱ ምእንቲ፣ በቃ ተቐላጠፉ፣ ጸውዕዎ ንሃማን ተባሂሉ ማለት እዩ። ተጸዊዑ መጺኡ። ተጸዊዑ መጺኡ፣ ናብ ሰይቲ ንጉስ ተዓዲምካ ኣላ። እንታይ ምሳሕ? ኦ፣ ጽቡቕ። ከይዱ። ስለዚ ክምስሑ ጀሚሮም፣ ክሰትዩ ጀሚሮም። መስተ ኮይኑ። ንጉስ ኢልዋ መሊሱ። ኣብ ጥቕሲ 6፣ ነቲ ወይኒ ክሰትዩ ከለዉ ንጉስ ንኣስቴር፣ ልማኖኺ እንታይ እዩ ሕጂ ኸ? ክወሃበኪ እዩ። እንታይ እዩ ድላይኪ? ክሳዕ ፍርቂ መንግስቲ እንተኾይኑ እኳ ይኾነልኪ በላ። ኣስቴር ከኣ፣ ኣብ ኣዒንቲ ንጉስ ሞገስ እንተ ደኣ ረኺበ፣ ንጉስ ከኣ ልማኖይ ክህበንን ድላየይ ክገብረለይ እንተ ደኣ ፈትዩ፣ ናብቲ ዝገብረሎም ምሳሕ ንጉስ ምስ ሃማን ይምጻእ፣ ጽባሕ ድማ ከምቲ ንጉስ ዝበሎ ክገብር እየ። ልማኖይን ድላየይን እዚ እዩ። ልማኖይ ሕጂ እውን ካልእ ምሳሕ ከዳልወልኩም። ዝገርም እኳ እዩ። ምሳሕ እንደገና ንኽትዕድመልካ ንሰብስ ምሳሕ ትቆጽሮ? እቲ ግዜ ኣይኣኸለን። ናይ እግዚኣብሔር ታይሚን ግዜ ክኣክል ነይርዎ። ስለዚ እዛ ሰብ እዚኣ እንደገና ካልኣይ ግዜ ምሳሕ ዓዲማ። ሕራይ ኢሎማ ከይዶም። ካብዚ ቦታ እዚ ክወጹ ከለዉ ሃማን ብኣዝዩ ክቱር ሓጎስ እናተሓጎሰ ከይዱ ይብለና መጽሓፍ ቅዱስ። መን እዩ ከማይ ኣብዚ መንግስቲ እዚ ዝኸበረ? እሞ ድማ ናብ ናይ ንግስቲ ንጉስ ጥራይ ዘለዎ ምሳሕ ከኣ ዝዕደም፣ ኣብኡ ከይዱ ከኣ ዝበልዕን ዝሰቲ ከማይ ዝኸበረ ኣብዚ መንግስቲ የለን። ስለዚ እቲ ኣውጅዎ ዘሎ ኣዋጅ ይሰልጥ ከም ዘሎ፣ ይቐንዕ ከም ዘሎ፣ ይሳኻዓሉ ከም ዘሎ እዩ ዝሓስብ ሃማን። ንጽባሕ ተቋጺሮም ከይዱ። ብጣዕሚ ዝተሓጎሰላ መዓልቲ እያ። ግን እታ ተሓጎስ ናይ ሰዓታት እያ ነይራ። ከም ዝበሎ ንስምሳኹም ዘሎ ጸላኢኻ በልዎ። ንዓኻ ከሳቕየካ ከሎ፣ ከጨንቐካ ከሎ፣ እንተ ሰሓቐ፣ እንተ ተሓጎሰ ንግዜኡ እዩ በልዎ። ንሱ ሓጎስ ናብ ሓዘን ክልወጥ እዩ በልዎ። ንስኻ ድማ ጓሂኻ ናብ ሓጎስ ክልወጥ እዩ። ኣሜን ኣሜን። ክገላበጥ እዩ ነገራት። ኣሜን። ክገላብጦ እዩ እግዚኣብሔር። ስለዚ ናይ ጸላኢ ካዕካዕታ፣ ናይ ጸላኢ ሰሓቕ ኣየደንቕካ። ብኡ ኣይትገረም፣ ብኡ ኣይትሕዘን። ኣብ ቅድሚ እግዚኣብሔር ብኡ በቃ እግዚኣብሔር ከም ዝረሳዕካ፣ እግዚኣብሔር ከም ዘየለ ኮይኑ ኣይሰማዕካ። እግዚኣብሔር ግልብጦ እዩ ነቲ ነገራት። ስለዚ ብጣዕሚ እንዳተሓጎሰ ከይዱ፣ ከይዱ ንሰበይቱ ንፈተውቱ ኣኪቡ ከማይ ዝኸበረ ሰብ መን ኣሎ እዩ? ከማይ ከም ሃማን ኣብዚ መንግስቲ እዚ ዝኸበረ መን ኣሎ? ኩሉ ተገይርለይ። ይገርመኩም፣ ኣስቴር ብጀካይ ንኻልእ ሰብ ኣይዓደመትን ምስ ንጉስ። ናብ ቤታ ከይድና በሊዕና ሰቲና። እዚ ጥራይ ኣይኮነን፣ ጽባሕ ኸኣ ኣሎ ክብል ጀሚሩ። ግን ሓደ ነገር ኣሎ ድዩ የሐጉሰና ኢሉ መሊሱ። ካብቲ ቤት ወፂኡ ንገዝኡ እንዳኸደ ከሎ ንማርዶካይ ርእይዎ። ስግደት ተተጸበየ ወይከ። ማርዶካይ ሙድ እዩ ዝሰብር ናይ ሰብ በቃ። ስግደት የለን፣ የለን። ገርመኩም እዩ። እዚ ኩሉ ሓጎስ፣ እዚ ኩሉ ናብ ናይ ንግስቲ ተዓዲመ፣ እዚ ኩሉ ምስ ንጉስ በሊዐ። ግን ሓደ ነገር ኣሎ ድዩ የሐጉሰኒ፣ ንሱ ከዓኒ ማርዶካይ ዝበሃል ሰብ ኣብቲ ደገ ንጉስ ክሪኦ ከለኹ ከይሰገደለይ ከምዚ ኢሉ ደው ኢሉ በይኑ ከዓ ክሪኦ ከለኹ ብጣዕሚ እየ ዝጉህ ክብላ ጀሚሩ። ደሓር ሰበይቱ ዘረሽ ኢላቶ፣ ስማዕ እንዶ ኢላቶ፣ ሓደ ነገር ዘይትገብር፣ ጽባሕ ተዓዲምካ ኣለኻ። ናይ ጽባሕ መብልዕን መስተን ድማ ካብ ናይ ሎሚ ንላዕሊ ምእንቲ ክትሕጎስ ማርዶካይ ዝስቀለሉ ሓደ ጉንዲ ኣዳሉ ኢላቶ። ጽቡቕቲ ሓሳብ እባ እዚኣ። ደሓርከ በቃ ንግሆ ተሲእኻ ንማርዶካይ ትሰቕሎ። ሽዑ ኸ ደስ ኢልካ ናብቲ ምሳሕ ትኸይድ። ኣየ ምኽሪ ዘረሽ። ንሰብኣያ ምዃኑ ይትፈልጥን እያ። ሕራይ ኢልዋ ከይዱ። ሰባት ጸዊዕቶም ኣገልገልቱ ስርሑ ማርዶካይ ዝስቀለሉ ጉንዲ ተሰሪሑ። ስለዚ ተሰሪሑ ብተስፋ ጽባሕ ክሕጎስ እንዳበለ ደስ ኢልዎ ደቂሱ ሓዲሩ። ንሱ ደቂሱ ሓዲሩ፣ እግዚኣብሔር እቲ ስሌኻ ዘይድቅስ ኣምላኽ ግን ከይደቀሰ ሓዲሩ። ኣምላኽ ይመስገን። እግዚኣብሔር ኣምላኽ ንንጉስ ድቃስ ከሊእዎ ሓዲሩ ኣለና። ቀጺሉ ሽዑ ጸላእትኻ ስዒርናዮ ኢና፣ ወዲእናዮ ኢና፣ ናቲ ነገር ኣብቂዑ እዩ፣ ኣኺሉ ኢሎም ክድቅሱ ከለዉ ዘይድቅስ ኣምላኽ እዩ ዘሎ። ሃሌሉያ። ኣሜን፣ ኣሜን። ስሌኻ ዝነቅሕ፣ ስሌኻ ዝሰርሕ፣ ብለይቲ ዝሰርሕ፣ ነገስታት ዘነቓንቕ፣ ንነገስታት ድቃስ ዝኸልእ ኣምላኽ ንንጉስ ኣሕሽዌሮስ ድቃስ ከሊእዎ ሓዲሩ። ምናልባሽ እቲ ንጉስ እታ ናይ ጽባሕ ግብጃ እንታይ ኮን ትኸውን ይብል ነይሩ ይኸውን። ናተይ ግምት እዩ እዚ። ኣስቴርሲ ህይወታ ረኪሳ፣ ህይወታ ኣሕሊፋ፣ በቃ ናብ ሞት ኣሕሊፋ መጺኣ፣ ድላይክ እንታይ ኢለያ? ናብ ምሳሕ ዓዲማትና። እንደገና ድላይክ እንታይ ኢለያ? እንደገና ንጽባሕ ኸዓ ምሳሕ ዓዲማትና። እንታይ ኮን ይኸውን? እንታይ እዩ? ካብ ፍርቂ መንግስቲ ንላዕሊስ እንታይ ኮን ትደሊ ትኸውን? ኢሉ ምናልባሽ ይሓስብ ነይሩ ክኸውን ይኽእል እዩ። ኤኒወይ፣ ብድሕሪት ኮይኑ ድቃስ ዝኸልኦ ዘሎ እግዚኣብሔር ኣምላኽ እዩ። ስለዚ ኣብ ዓራቱ ይገላበጥ ንጉስ። ሸኸርከርከርከር ይገላበጥ፣ ይገላበጥ። ጸዊዕዎም እቶም ኣገልገልቱ ስምዑ ኢልዎም። መደቀሲ መጽሓፍ ኣምጹለይ። ኣራይ፣ ናይ ታሪኽ ኣንብቡለይ። እንታይ ታሪኽ? ናይ መንግስተይ ታሪኽ የንብቡሉ። በቃ እዛ ዓባይ መንግስቲ ናይ ፐርሻ ከምዚ ዝገበረት፣ ከምዚ ኲናት ዝሰዓረት፣ ከምዚ ውግእ ዝገበረት፣ ክንዲ ህዝቢ ዝግዝእዋ ገለ፣ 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 ገለ። ሓደ መዓልቲ ኸዓ ንንጉስ ከዓኒ ቅትለት ተፈቲኑሉ ነይሩ። ደሓር ካብኡ ኸዓ ማርዶካይ ዝበሃል ሰብ ኣናጊፎ። እስከ፣ እስከ፣ እስከ ድገሙለይ እዚኣ። ሓደ መዓልቲ ክልተ ገልገልትኻ ክቐትሉኻ ሓሲቦም ነይሮም። ንዓይ? ኦ። ደሓርከ? ደሓር እቲ ጉዳይ ኣብ ማርዶካይ ምስ ተሰምዐ፣ ማርዶካይ ከኣ ንንግስቲ ሓቢርዋ፣ ንግስቲ ከኣ ሓቢራትካ ብሽሙ ኸኣ ተጻሒፉ ኣሎ ኣብዚ ኢሎም። ኦኬ። እሞ ነዚ ማርዶካይ እዚ ናይ ዝገበሮ እሙንነት እንታይ ጽቡቕ ነገር ተገይርሉ፣ እንታይ ክብሪ ተገይርሉ ኢልዎም። ዋላ ሓንቲ ተገብረሉ መጃኻና፣ ካሱ ኣብቲ ደገ ንጉስ ኮፍ ኢሉ ኢሎም። እምቧ፣ እንታይ ይበሃል እዚ? ኣብ ደገ ንጉስ ተደርቢዩ ኣሎ። መን ኣሎ ኣብ ደገ ኢልዎም። ሃማን ንማርዶካይ ክሰቅል ንጎ ናብቲ ቤተ መንግስቲ መጺኡ። ሃማን ኣሎ ኢሎም፣ ጸውዕዎ። ሃማን መጺኡ። ስማዕ እንዳ ሃማን ኢልዎ፣ ኣነ ሓደ ነገር ሓሲበ ከተማኽረኒ ደልየ። እንታይ? ሓደ ሰብ ከኽብሮ ደልየ። ንጉስ ደኣ ብጀካ ንዓይ ንመን ከኽብር ደልዩ? ወይ እዚ ህሩፍ። ኣንታ ህሩፍ በልዎ እስከ። ኣንታ ህሩፍ በልዎ። ከምቲ ትሃርፎ ኣይኮነን ድኸውን በልዎ ንሰይጣን። ከምቲ ትምነዮ ኣይከውንን እዩ ህይወተይ በልዎ። ኣይከውንን እዩ። ስለዚ ንጉስ ካብ ናይ ሓሊፉ ንማንም ሰብ ስለ ዘየኽብር፣ ንጉስ ከኽብሮ ዝደለየ ሰብ እንታይ ይግበረሉ ግባእ ካብ ንጉስ መስለካ ኢልዎ። ሕራይ። ንጉስ ዝኽደኖ ልብሰ መንግስቲ ይኽደን፣ ሓደ። ንጉስ ዝውጥሖ ፈረስ ይውጣሕ፣ ክልተ። ደሓር ካብቶም ናይ ንጉስ ሰባት ከኣ እቲ ዝኸበረ ዝበሃል ሰብ ከኣ ነቲ ንጉስ ከኽብሮ ዝደለየ ሰብ፣ ንዕኡ ከኣ ሓደ ፈረስ፣ እቲ ፈረስ ኣብኡ ተዋሂቡ፣ ንዕኡ መሪሑ ኣብ ምልእቲ ከተማ ንጉስ ከኽብሮ ንዝደለየ ሰብ ከምዚ ይግበረሉ እንዳበለ ኣዋጅ ዝእውጀሉ ኣዋጅ ነጋሪ ከኣኒ ከምዚ ከኣ ይገብር ኢልዎ። ኦ፣ ጽቡቕቲ። በል ኢልዎ ሃማን፣ እዘን ኩለን ዝበልካየን ሓንቲ እኳ ከይጎደለት ንማርዶካይ ድምፂ ኣብዚ እዝኑ መቓሊሕ እዩ። ንመን ኢልካ ንጉስ? እንታይ ይመስለና? ማርዶካይ፣ ካይ፣ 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 ካይ። ንማርዶካይ ግበረሉ። ነቲ ኣይሁዳዊ ከዓ ወሲኹሉ። ነገር ተገልቢጣ። ንማርዶካይ ነቲ ኣይሁዳዊ። ድሓር ክስታይ ግበር ሃማን። ካብቲ ዝበልካይ ሓንቲ እኳ እስከ ከይተጉድል በሉ። ከይተጉድል። እቲ እግዚኣብሔር ዝመደበልካ ነገር ኣይጎድለካን እዩ፣ እግዚኣብሔር ሰዓት ምስ ኣኸለ። ኣሜን፣ ኣሜን። ብዘይ ጎደሎ እዩ ድመጽእ፣ ተሸራሪፉ ኣይኮነን ድመጻካ። ሙሉእ እዩ ናይ እግዚኣብሔር ክብሪ። ኣሜን። ስለዚ እንታይ ይበሃል ኮይኑ ንጉስ ኣዚዙ እንድዩ። ናይቲ ሃገር እቲ ሕጊ ከዓኒ ሕጊ ተኮይኑ ሓደ ነገር ሕጊ እዩ። ኣይልወጥን እዩ። ማርዶካይ በርበረ መሲሉ ከይዱ፣ ሃራ ኢሉ። ዓይኒ ሽጉርቲ መሲሉ፣ ግለጽዎ ዝኾነ። ከይዱ፣ ኩሉ ውፅኡ ማርዶካይ፣ ንዓ ማርዶካይ። እንታይ ተረኺቡ ደኣ? እዚ ልበሶ፣ ኣልብስ። ኣብዛ ፈረስ ተሰቐል፣ ተሰቐል። ሒዝዎ ከተማ ሙሉእ እዩ ዝሩ። ንጉስ ከኽብሮ ዝደለየ ሰብ ከምዚ ይግበረሉ፣ ደኒኑ ኸዓ እዩ ዝኸይድ። ንጉስ ከኽብሮ ዝደለየ ሰብ ከምዚ ዝግበረሉ። እዋ። ኣዚርዎ ናብ ቤተ መንግስቲ መጺኡ ይብለካ። ናብ ቤተ መንግስቲ ምስ መጻ ሃማን ብጣዕሚ ሓሪቑ ናብ ገዝኡ ከይዱ። ገዝኡ ከይዱ፣ "ኣህ፣ ገርመኪ እዩ ዘረሽ ሰበይተይ። እንታይ ተረኺቡ? ሕጂ ኸ እንታይ ተረኺቡ?" በቃ እቲ ክንሰቕሎ ኢልና ንሓስብ ጸናሕና ማርዶካይ፣ ገርመኪ ሎሚ መዓልቲ ንዑ እንድየ በቃ ከገልግሎ ዒለ። ዋት? ንማርዶካይ፣ ሃ? ንጉስ ከኽብሮ ደልዩ፣ ከምዚ ጌርና ኣሎ፣ ከምዚ ጌርና ከተማ ሙሉእ ኣዚሩ እየ፣ ንስኻ ስማዕ በል ኢላቶ። እዚ ኣብ ቅድሚኡ ክትወድቕ ጀሚርካ ዘለኻ ማርዶካይ ኣይሁዳዊ እንተ ደኣ ኮይኑ፣ ፈጺምካ ኣብ ቅድሚኡ ክትወድቕ ኢኻ እምበር ክትስዕሮ ኣይትኽእልን ኢኻ ኢላቶ። ሃሌሉያ። ኣሜን፣ ኣሜን። ኣብ ቅድሜኻ እግዚኣብሔር ምሳኻ ደው ምስ በለ፣ ኩነታትካ ክወድቕ ምስ ጀመረ፣ ንስኻ ንእግዚኣብሔር ኣምላኽካ ክሳዕ ዘኽበርካ ኣብ ልዕሊ ኩሉ ነገር ክብ ክትብል ኢኻ። ኣሜን፣ ኣሜን። ምኽባርካ ደይተርፍ እዩ። ኣሜን፣ ኣሜን። ብእግዚኣብሔር ዳኢ ድኾነልካ፣ ብናትካ መገዲ ይኮነን። ኦኬ፣ ብእግዚኣብሔር ዳኢ ድኾነልካ፣ ብናይ እግዚኣብሔር ሰዓት ምስ ኣኸለ ማንም ክቃወመካ ኣይክእልን እዩ። እግዚኣብሔር ይመስገን። ስለዚ ክትወድቕ ኢኻ ፈጺምካ ኢላቶ። ከምዚ ኢላቶ ገና እንዳሓዘነ ከሎ፣ ገና ጉሂ ከይወድቕ ከሎ፣ ናት ናይ ምሳሕ ሰዓት ኣኺሉ፣ ጸውዕዎ ንሃማን ናብ ምሳሕ ተብተብ ከይዱ። ኣይተሓጎሰን። ከይዱ ምስ ኣስቴር ንእሽተይ ወይኒ እንዳሰተየ ገለ ክዘናጋዕ ፈቲኑ። ኢልዋ ንጉስ ኣስቴር ኢልዋ፣ ምዕራፍ 7። ሕጂ ኸ ልምዋንኺ እንታይ እዩ? ድላይኪ ኸ እንታይ እዩ? ዕድላት ክመጻና ከሎ ከመይ ኢና ንጥቀመሉ? ዕድላት ተረኺቡ ኢልና ስቕ ኢልና ሃንደፍ ኢልና ዶ ንኣትዎ? ራእይዎ፣ ኣስቴር ልዕሊ ሰለስተ ግዜ እያ ተሓቲታ፣ "እንታይ እዩ ድላይኪ?" ተባሂላ። ግን እቲ ናይ እግዚኣብሔር ሰዓትን እቲ ናይ እግዚኣብሔር ሓሳብን እቲ ናይ እግዚኣብሔር ኣከናውናን ትጽበይ ስለ ዝነበረት፣ ብናይ ሰብ መንገዲ ክትከይድ ኣይመረጸትን ኢልና ኣለና። ናይ ሰብ ዲፕሎማሲ፣ ቅርበት፣ ዘለዋ ዕድላት፣ ስልጣና ንግስቲ እኮ እያ። ብዙሕ ነገር ሃማን እኮ ምንም ተሰልጠነ እኮ ትሕቲ ንግስቲ እኮ እዩ። ነዚ ኩሉ ነገር እዚ ግና ተረኽበ ዕድል ኢላ፣ ተኸፍተ ደገ ኢላ፣ ግን ሃንደፍ ኢላ ክትከይድ ከላ ንሪኣ ኢና። ሃንደፍ ኢላ ኣይጠቕለበትን። ስለዚ ኣብቲ ካልኣይ መዓልቲ ዕድመ ናይ ንጉስ ሳልሳይ ግዜ ሕቶ ክሳዕ ፍርቂ መንግስተይ እንተኾነ ክገብረልኪ እየ፣ ደይ ትነግርኒ፣ ኣሻቒልክኒ እኮ እንታይ እዩ ድልየትኪ ክብላ ጀሚሩ። ኢላቶ ኣስቴር። ሽዑ ምዕራፍ 7 ጥቕሲ 3፣ ሽዑ ንግስቲ ኣስቴር መሊሳ፣ "ወንጉስ፣ ኣብ ኣዒንትኻ ሞገስ ተደኣ ረኺበ፣ ንጉስ ከኣ እንተፈትዩ፣ ህይወተይ ብልማኖይ፣ ህዝበይ ከኣ ብድላይ ይወሃበኒ። ኣነን ህዝበይን ንምጥፋእን ንምሕራድን ንምድምሳስን ተሸይጥና፣ ንባርነትን ንግርድነትን ተሸይጥና እንተ ንኸውንሲ ስቕ ምበልኩ። ሕጂ ግና እቲ ጸላኢ እቲ ንጉስ ዝገበሮ ጉድኣት ክጣጣእ ኣይክእልን እዩ።" እቲ ጸላኢ እቲ ንጉስ ትብሎ ዘላ እንተላይ ንዓይ ዘካተተ ነገር እዩ። ስለዚ እቲ ጸላኢ መዲብዎ ዘሎ ነገር ንዓይ ጥራይ ኣይኮነን፣ ንዓኻ እንተላይ ዝትንክፍ እዩ። ስለዚ ንሓደ ህዝቢ ናይ ምጥፋእ መደብ፣ እንተ ዓንቶይ ዝበልናዮ ማለት እዩ፣ ጄኖሳይድ፣ በቃ ጠቕላላ ዘርኢ ናይ ምጽናት፣ ናይ እግዚኣብሔር ሓሳብ ኣብ ምድሪ ንኸይከናወን ኣፍ ደገ ንምዕጻው ዓይነት ሰይጣን ዝኸዶ፣ ኣርሒቑ ዝኸዶ መደብ እዩ። እግዚኣብሔር ግና ብሓንቲ ኣዋጅ ግልብጦ ከሎ የርእየና። ኣምላኽ ይመስገን። ኣሜን፣ ኣሜን፣ ኣሜን። ስለዚ ኢላ ንጉስ ገሪሞ፣ ደሓር ንጉስ ምዕራፍ ጥቕሲ 5 ምዕራፍ 7፣ ንጉስ ኣሕሽዌሮስ ንግስቲ ኣስቴር፣ "እቲ ነዚ ክገብር ልቡ ዝመልአ መን እዩ? ንሱ ኸ ኣበይ ኣሎ?" ክሳዕ ክንደዚ ኣብ ልቡ ጽልኢ ዝተቐመጠ ሰብ እንታዋይ ሰብ እዩ? በጃኺ ኣበይ እዩ ዘሎ ንሱ? ክሳዕ ክንደዚ ልቡ ህዝቢ ንምጥፋእ፣ ንንግስቲ ከይተረፈ ኢዱ ንምዝርጋሕ፣ ንምጽናት፣ ንምዕናው። ቀሊል ይመስለና ምሽ? ምጽናት ማለት እኮ ምጽናት ማለት እዩ። የለን፣ ተረፍ የለን። ከም ዝበልና ኢኻ፣ እቲ መሲሕ ናብ ደቂ ኣዳም ዝመጻሉ መንገዲ፣ እቲ እንኮ መንገዲ ኣይሁዳውያን ስለ ዝኾኑ፣ ነዚ ዝጻረር ዓይነት እዩ ማለት። ስለዚ ናይ ኣማሌቅ ዘርኢ ናይ እግዚኣብሔር ጸላኢ እዩ። ናይ እግዚኣብሔር ሓሳብ ተጻራሪ እዩ። ሰይጣን ብድሕሪኡ ኮይኑ ዝድርኾ ዓይነት ህዝቢ እዩ ማለት እዩ። ስለዚ እግዚኣብሔር ክጠፍኡ ኣለዎም፣ ካብ ትሕቲ ሰማይ መዘከርቶም ኣጽንቶ ኢሉ ዝኣወጀ ማለት እዩ። መን እዩ ክሳዕ ክንድዚ ልቡ ብጽልኢ ዝተመልአ? ኢላቶ ኣስቴር። ኣስቴር ከኣ፣ "እቲ ተጻራርን ጸላእንሲ እዚ ሕሱም ሃማን እዩ" ኢላቶ። ይብለና መጽሓፍ ቅዱስ፣ ሽዑ ሃማን ኣብ ቅድሚ ንጉስን ኣብ ቅድሚ ንግስትን ራዕራዕ በለ ይብለና። ኣምላኽ ይመስገን። ንጉስ በዚ ሓሪቑ ካብቲ ሰትይሉ ዝነበሩ ቦታ ወፂኡ ናብቲ ኣታኽልቲ ናይቲ ቤት ዘለዉ ኣታኽልቲ፣ በቃ ጋርደን ናይቲ ቤት ወፂኡ። በቃ ሕርቃኑ ከናፍስ ይመስለኒ። ደገ ምስ ወፀ ዕድል ተረኺባ ኢላ ሃማን፣ "በጃኺ ንግስቲ ኣድሕንኒ፣ በጃኺ ኣስቴር፣ ኣነ በቃ ኣይሁዳዊት ምዃንኪ ኣይፈለጥኩን፣ ንዓኺ ኣይሓሰብክዎን፣ ኣነ በቃ" ብዙሕ ተናዚዙ ክኸውን ይኽእል እዩ። "ንዓኺ እኮ ይምልከተክን እዩ" ኢሉ ክኸውን ይኽእል እዩ። "ንዓኺ ኢለ ገበርኮን" ኢሉ ክኸውን ይኽእል እዩ። ክልምና ኣብታ ኣስቴር ዝነበረቶ ዓራት ኣብኡ ወዲቑ ጸንሐ ብለና። ጥቕሲ 8፣ እቲ ንጉስ ከኣ ካብቲ ኣታኽልቲ ኣዳራሽ ናብቲ ወይኒ ዝሰትይሉ ዝነበሩ ቤት ምስ ተመልሰ፣ ሃማን ናብ ልዕሊ እቲ ኣስቴር ዘላቶ ዓራት ወዲቑ ነበረ። ሽዑ እቲ ንጉስ ድማ ዶ ኣብ ቤተይ ኣብ ቅድመይ ንንግስቲ ክዕምጻ ደልዩ ኢሉ እንታይ ገይርዎ ብለና ማለት እዩ? ነዚ ሰብ እዚ ሓዝዎ ኢሉ ነቶም ኣገልገልቱ ክጽውዑ ከሎ፣ ንሳቶም ከኣ መጺኦም ገጹ ሸፊኖም ንሃማን ክወስድዎ ከለዉ ይነግረና መጽሓፍ ቅዱስና ማለት እዩ። ምዕራፍ 7 ክውድእ ከሎ እንታይ ኢሉ እዩ ዝውድኣልና? ሓርቦና ሓደ ካብቶም ስሉባት ድማ ኣብ ቅድሚ ንጉስ ሃማን ንማርዶካይ ነቲ ንንጉስ ጽቡቕ እተዛረበሉ፣ ንንጉስ ዘድሓኖ ሰብኣይ፣ ንንጉስ ካብ ኣሳሲኔሽን፣ ካብ በቃ ተጓሓሊኻ ንንጉስ ናይ ምቕታል፣ ዕልዋ መንግስቲ ናይ ምግባር ዓይነት፣ ህይወት ንጉስ ናይ ምጥፋእ ዓይነት ዘድሓኖ ሰብ ኢሉ ዘዳለዎ 50 እመት ዝምንውሑ ጉንዲ እንሆ ኣብ ቤት ሃማን ደው ኢሉ ኣሎ በሎ። ንጉስ ከኣ ንዕኡ ናብኡ ስቐልዎ በለ። ከምዚ ንሃማን ኣብቲ ንማርዶካይ ኢሉ ዘዳለዎ ጉንዲ ሰቐልዎ። ሽዑ ቁጥዓ ንጉስ ዝሓለ ብለና ማለት እዩ። ኣምላኽ ይመስገን። ነገር ክቀያየር እዩ። ኣሜን። ነገር ክቀያየር እዩ። መን እዩ ዝቕይሮ መስለካ? እግዚኣብሔር ክቕይሮ እዩ። ኣንጻርካ ተባሂሉ ዝወፀ ኣዋጅ እግዚኣብሔር ኣፍሪስዎ እዩ። ኣምላኽ ይመስገን። ኣሜን ኣሜን። ኣፍሪስዎ እዩ እግዚኣብሔር። ኣንጻር ህዝቢ ኣምላኽ፣ ኣንጻር ሰራዊት ኣምላኽ ዝወፀ ዝኾነ ይኹን ኣዋጅ እግዚኣብሔር ኣፍሪስዎ እዩ። ኣምላኽ ይመስገን። ስለዚ እቲ ንህዝቡ ዝጣበቕ ኣምላኽ፣ እቲ ዘይረአ ኣምላኽ፣ ኣብቲ ኣምላኽ የለን ዝመስለሉ እዋን፣ ኣብቲ እግዚኣብሔር ዝሓደገካ ዝመስሎ፣ ድምፂ ኣምላኽ ዘይብሉ፣ ሽም ኣምላኽ ዘይፅዋዓሉ፣ ምናልባሽ ካብ ፍቓድ ኣምላኽ ወፂኤ ዝነብር ዘለኹ ኣብ ትብለሉ፣ እግዚኣብሔር ግን ንዓኻ ይሓድገካ ብኪዳን እዩ ዝፈልጠካ እግዚኣብሔር። ኣሜን። ኣብ ምድሪ ጓና እዮም ዘለዉ ኢለኩም እየ ዓንቶይ። ክምለሱ ነይሮም ናብ ዓዶም። እንታይ ክገብሩ ኣብ ምድሪ ፐርሻ ጸኒሖም? ኣይንፈልጥን ኢና። ግን እግዚኣብሔር ኣይሓደጎምን። ስለዚ እግዚኣብሔር ኣምላኽ ተበጅዎም፣ ኣምላኽ ይመስገን። ስለዚ ንኣይሁድ ካብ ምዕራፍ 8 ጀሚሩ ሽዑ ዘሎ ኣይሁዳውያን ኣብ ልዕሊ እቶም ጸላእቶም ናይ ምክልኻልን ናይ ምጥቃዕን ሓላፍነት ተዋሂብዎም። ስለዚ ኣዋጅ ተቐይሩ፣ እቲ ነገር ተለወጠ ብለና፣ ኣምላኽ ይመስገን። ካልእ ኣዋጅ ወፂኡ ርእሶም ክከላኸሉ፣ ኣብ ልዕሊ ጸላእቶም ከዓ ክስልጥኑ ኣዋጅ ወፂኡሉ። በዓል ማርዶካይ በቃ ናይ ቤተ መንግስቲ ማሕተም ተዋሂብዎም፣ ናይ ንጉስ ቀለቤት ተዋሂብዎም፣ ሓቲሞም ከምቲ ሃማን ዝገበሮ እሳቶም ከዓ ርእሶም ክከላኸሉ ናይ ኣይሁዳውያን ሓላፍነት ዘውህብ ኣዋጅ ኣዊጆም እግዚኣብሔር ነገር ገልቢጥዎ፣ ኣምላኽ ይመስገን። ኣሜን ኣሜን። ኣታ ተደላይ ሰብ በልዎ። እግዚኣብሔር ምሳኻ እዩ በልዎ። እግዚኣብሔር ምሳኻ እዩ ማለት ኣብቲ ዘይመስለካ እዋናት ክጣበቐልካ እዩ ማለት እዩ። ኣብቲ ኣምላኽ ዝሓደገካ ዝመስለካ እዋን እግዚኣብሔር ከገርመካ እዩ ማለት እዩ። ኣብቲ እግዚኣብሔር የለን ትብሎ እዋን እግዚኣብሔር ምሳኻ ከም ዘሎ ከርእየካ እዩ ማለት እዩ። ኣሜን ኣሜን። ኣንጻሩ ኩነታትኩም እግዚኣብሔር ዝገደፎ ዝመስለኩም፣ እግዚኣብሔር ዘይግደሰሉ ዝመስለኩም፣ ናተይ ነገር እግዚኣብሔር እዛ ጉዳይ እዚኣ ረሲዕዋ እዩ ትብልዎ ዝመስለኩም ነገር፣ በቃ ኣምላኽ እውን ዝረስዖ፣ ጸሊኹም ረብሪብኩም ዝገደፍኩሞ፣ ሓሲብኩም ዝገደፍኩሞ፣ ኣብ ቅድሚ እግዚኣብሔር ሓቲትኩም ዝረሳዕኹሞ ነገር እግዚኣብሔር ግና ንዕኡ ብምዝካር ነገር ብምግልባጥ እግዚኣብሔር ክሕሰኩም እዩ። ኣሜን ኣሜን። ኣብ ቅድሚ ጸላእትኩም ብዓወት ከቑመኩም እዩ። ኣብ ልዕሊ ሰይጣንን መሰልቱን ብዓወት ከመላልሰኩም እዩ። እግዚኣብሔር ብዓወት ዘመላልስ ኣምላኽ እዩ። ሃሌሉያ። ብክርስቶስ ገይሩ ኩሉ ሳዕ ናብ ዓወት ዝመርሓና ኣምላኽ እዩ ዘለና። ኣሜን። ስለ ህዝቡ ዝቐውም ኣምላኽ። ካብ መጽሓፍ ኣስቴር እዚና ንምሃር ማለት እዩ። እግዚኣብሔር ኣብቲ ኣምላኽ የለን ዝመስል ቦታ ኣብኡ እግዚኣብሔር ኣሎ ምሳኻ። ኣብቲ ሽም ኣምላኽ ኣይተጻሕፈን ኢልና ኣለና። ኣብቲ እግዚኣብሔር ብቕድሚ ዘይረኣየሉ ዝመስል እዋን፣ ዘይዝረበሉ ኩነታትካ ከቢድካ ኣፍካ ስቕ ዘበለካ ኩነታት ኣብኡ እግዚኣብሔር ኣሎ። ኣፍካ ከኽፍተካ እግዚኣብሔር ኣሎ። ኣሜን ኣሜን። ኣፍና ብሰሓቕ መልሓስና ብእልልታ መርአና እግዚኣብሔር ቃል ከምኡ ክገብረካ እግዚኣብሔር። ካብቲ ምርኮ ገይሩ ሒዝካ ጸንሐ ከውጻካ እግዚኣብሔር። ኣንታ ከውጻካ እግዚኣብሔር። እስካ ከውጻኒ ይበሉ። ኣረ ምርኮ ክመልስ የበሉ። እግዚኣብሔር ምሳይ እዩ እስከ በሉ። እግዚኣብሔር ምሳይ እዩ። እግዚኣብሔር ምሳይ እዩ። እግዚኣብሔር ምሳና ካብ ኮነኸ መን እዩ ዝጻረርና ኢለ እግዚኣብሔር ቃል። ሃሌሉያ። እስከ ነዚ ኣምላኽ እዚ ክብሪ ክንህቦ ኢና። ሃሌሉያ። ኣምላኽና ሰዓረ ኣምላኽ እዩ። ኣሜን ኣሜን። እስከ ኣምላኽ ኣስቴር ኣምላኽ እዩ በሉ። ኣምላኽ ማርዶካይ ኣምላኽ እዩ። ሰዓረ ኣምላኽ እዩ። ብግብሩ ዝረአ ኣምላኽ እዩ። ብስሩሑ ዝረአ ኣምላኽ እዩ። ኣብታ ወሳኒ ሰዓት ደበኽ ዝብል ኣምላኽ እዩ። ኣብ ኣድላይት እዋን ደበኽ ዝብል ኣምላኽ እዩ። ኣብታ ተደለ እዋን ደበኽ ዝብል ኣምላኽ እዩ። ኣብታ ቀንዲ ድላይት ግዜ ዝመጽእ ኣምላኽ እዩ። ኣይቅደምን እዩ እግዚኣብሔር። ሃሌሉያ። ምናልባሽ ኣብቲ ንስኻ ትደልዮ ኣይመጽእን ይኹን፣ ኣብቲ እግዚኣብሔር ዝመደቦ ሰዓት ግና እግዚኣብሔር ርእሱ ክገልጽ እዩ። ኣሜን ኣሜን። ርእሱ ክገልጽ እዩ፣ ከናግፈካ እዩ። ከናግፈካ እዩ። ሃሌሉያ። ብዓወት ከውጻካ እዩ። ከናግፈካ እዩ እግዚኣብሔር፣ ብዓወት ከውጻካ እዩ። ኣሜን ኣሜን። ኣብ ቅድሚ እግዚኣብሔር ጥራይ ናይ ትብዓት ስጉምቲ ይውሰድ። ደው በል ኣብ ቅድሚ ኣምላኽ። ብኩነታትካ ኣይትደሃል። ኣብ ዙርያኻ ዝተሰለፈ ጸላኢ ሓያል እንተመሰለ፣ ዝተወደአ እንተመሰለ፣ ነገር ኣብቂዑ እንተተባሃለ፣ ኣዋጅ ኣርሒቑ ከይዱ እንተተባሃለ፣ ክምለስ ኣይከኣልን እንተተባሃለ፣ እግዚኣብሔር ኣምላኽ ንኣዋጅ ብኣዋጅ ክግልብጦ እዩ። ኣሜን ኣሜን። ክግልብጦ እዩ። ሃሌሉያ። ናይ ድሓን ኣዋጅ ክእውጀልካ እዩ። ናይ ሰላም ኣዋጅ ክእውጀልካ እዩ። ናይ ምንጋፍ ኣዋጅ ክእውጀልካ እዩ። ናይ ዓወት ኣዋጅ ክእውጀልካ እዩ። ናይ ምርኮ ምምላስ ኣዋጅ ክእውጀልካ እዩ። እግዚኣብሔር ምሳኻ እዩ። ሃሌሉያ። የስ ሎርድ፣ ጎይታ ተመስገን። ነመስግነካ ኣለና። ሎሚ እግዚኣብሔር ልብና፣ ሃሌሉያ። የስ፣ ብናትካ ሓይሊ፣ ብናትካ እግዚኣብሔር ኣምላኽ ክእለት፣ ብናትካ እግዚኣብሔር ኣሰራርሓ፣ እግዚኣብሔር ኣቦ ስለ ክትዛረቦ ጸናሕካ ነመስግነካ ኣለና። እግዚኣብሔር ኣምላኽና ኣብታ ኣድላይት እዋን፣ ኣብታ ኣገዳሲት እዋን እግዚኣብሔር ርእስኻ ትገልጽ ኣምላኽ። ሃሌሉያ። ብእምነት ጻበየካ ኣለኹ እስከ በልዎ። ይጻበየካ ኣለኹ። ካብ ዘለናዮ እስከ ክንትስእ ኢና። ሃሌሉያ። ንኣምላኽና። ሃሌሉያ። ኢየሱስ። የስ፣ ነዚ ኣምላኽ እስከ ኣመስግንዎ ኣሕዋተይ። ተመስገን። ሃሌሉያ። የስ፣ ብግዚኡ ርእሱ ዝገልጽ ኣምላኽ። ታሪኽ ንምስራሕ ርእሱ ዝገልጽ ኣምላኽ። ኣብ ህይወትካ ታሪኽ ንምስራሕ ዝመጽእ ኣምላኽ። ኣብታ ኣድላይት እዋን፣ ሃሌሉያ፣ ርእሱ ዝገልጽ ኣምላኽ። ነቲ ቅኑዕ ዕላማ ክትቀውም ከለኻ፣ ሃሌሉያ፣ ኣብ ጎንኻ ጠጠው ዝብል ኣምላኽ። ንናይ እግዚኣብሔር ሓሳብ ሒዝካ ደው ክትብል ከለኻ ምሳኻ ዝኸውን ኣምላኽ። ሃሌሉያ። እግዚኣብሔር ምሳይ እዩ እስከ በሉ። እግዚኣብሔር ምሳይ እዩ። እግዚኣብሔር ምሳይ እዩ። ሃሌሉያ። ኩነታተይ ስማዕ፣ እግዚኣብሔር ምሳይ እዩ በልዎ። ሸይጣን ስማዕ፣ እግዚኣብሔር ምሳይ እዩ በልዎ። ነገራት ስማዕ፣ እግዚኣብሔር ምሳይ እዩ። ኩነታት ስማዕ፣ እግዚኣብሔር ምሳይ እዩ። ዝተበላሸወ ዝመስል ነገር ስማዕ፣ እግዚኣብሔር ምሳይ እዩ። ዘብቅዐ ዝመስል ነገር ኣታ ስማዕ፣ እግዚኣብሔር ምሳይ እዩ በልዎ። ኦሮማይ ኣብ ዝተባህለ እዋን ርእሱ ዝገልጽ ኣምላኽ እግዚኣብሔር ምሳይ እዩ። ኣሜን፣ ኣሜን። እግዚኣብሔር ምሳኻ እዩ። እግዚኣብሔር ምሳኻ እዩ። እግዚኣብሔር ክጣበቐልካ እዩ። እግዚኣብሔር ከናግፈካ እዩ። እግዚኣብሔር ኣብ ቤተ መንግስቲ ከይተረፈ ኢዱ የእቱ እዩ ስሌኻ። ሃሌሉያ። ኣብታ ዓባይ ገፋሕ መንግስቲ ኣሕሸዌሮስ ኢዱ ዝዘርግሐ ኣምላኽ። ሃሌሉያ። የስ፣ ኣብ ነገስታት ኢዱ ዝዝርግሕ ኣምላኽ እዩ ንሱ። ንናይ ነገስታት ኣዋጅ ዝገላብጥ ኣምላኽ፣ ንህዝቡ ክብል ኣዋጅ ዝግልብጥ ኣምላኽ፣ ነገስታት ኣብ ትሕቲኡ ዝኾነ ኣምላኽ፣ ኩሎም ነገስታት ዝግዝኡሉ ኣምላኽ፣ ናቱ ኣዋጅ ኣብ ልዕሊ ናይ ነገስታት ኣዋጅ ዝስልጥን ኣምላኽ፣ ሓያል ኣምላኽ። ሃሌሉያ። ብርቱዕ ኣምላኽ። ሃሌሉያ። እስከ ጠበቓ ኢኻ በሎ ንእግዚኣብሔር። ኧረ ኣብቲ ኣነ ሰብ የብለይ ዝብሎ ኣብኡ ጠበቓ ኢኻ በልዎ። ኣብቲ መን ይቆመለይ ዝብሎ ቦታ ኣብኡ ንስኻ ትቆመለይ ኢኻ በልዎ። ኣብቲ መን ኣለኒ ዝብሎ ቦታ ንስኻ ኣለኻኒ በሎ ንእግዚኣብሔር። ኣብ ቤተ መንግስቲ ከይተረፈ ንስኻ ኣለኻ ንዓይ በሎ። ኣብ ቤተ መንግስቲ ከይተረፈ ንስኻ ስለይ ኣለኻ በሎ። ሃሌሉያ። ስለይ ኣብኡ ኣለኻ እግዚኣብሔር። ሃሌሉያ። ኣምላኸይ ህያው ኣምላኽ ኢኻ። የመስግነካ ኣለኹ። የስ፣ ንባርኸካ ኣለኹ እግዚኣብሔር። ጎይታ ንባርኸካ ኣለና። ነመስግነካ ኣለና። ሓያል ኣምላኽ ኢኻ ንስኻ። ስልጡን ኣምላኽ ኢኻ ንስኻ። ሓደ እኳ ኣይሕይለካን እዩ እግዚኣብሔር። ገለ እኳ ኣይጨንቀካን እዩ እግዚኣብሔር። ገለ እኳ ኣይጨንቀካን እዩ እግዚኣብሔር። ሃሌሉያ። ብርቱዕ ኣምላኽ ኢኻ። ብርቱዕ ኣምላኽ ኢኻ። ስልጡን ኣምላኽ ኢኻ። ሓያል ኣምላኽ ኢኻ። ንባርኸካ ኣለና። ንውድሰካ ኣለና። እግዚኣብሔር ምሳና ኢኻ። ኣብቲ ዘይስገር ዝመስል ከተስግረና ንስኻ ምሳና ኢኻ። ኣብቲ ማዕበል ዝበዝሖ እዋን ማዕበልና ጸጥ ከተብሎ ንስኻ ምሳና ኢኻ። ኣብቲ ውሕጅ ዝበዝሖ እዋን፣ ሃሌሉያ፣ ከተሳግረና ንስኻ ምሳና ኢኻ። ሃሌሉያ። ምሳና ኢኻ በልዎ እስከ ንእግዚኣብሔር። ምሳና ኢኻ በልዎ። ኣብቲ ኣድላይ እዋን ንስኻ ምሳይ ኢኻ። ኣብቲ ኣድላይ እዋን ንስኻ ምሳይ ኢኻ። ኪዳን ስለ ዝኣተኻለይ፣ ብኪዳን ስለ ትፈልጠኒ። እግዚኣብሔር ነቲ ንበዓል ኣብርሃም ዝኣተዎ ኪዳን ዘኪሩ እዩ ድሕንዎም እዞም ሰባት እዚኣቶም። ንዓኻ ዝረግመካ ኣነ ክረግሞ ኢልዎ እግዚኣብሔር። ንዝጻረረካ ኣነ ክጻረር ኢልዎ እግዚኣብሔር። ንሃማንን ንምኽሩን ብድሕሪኡ ዝነበረ ናይ ሰይጣን ሓሳብን ዝተጻረረት ናይ እግዚኣብሔር ኣጻብዓ ነይራ። ሃሌሉያ። ናይ እግዚኣብሔር ኢድ እያ። ሃሌሉያ። ዘርኢ ኣብርሃም ስለ ዝኾኑ፣ ዘርኢ ኪዳን ስለ ዝኾኑ፣ ናይ ኪዳን ሰባት ስለ ዝኾኑ። ሃሌሉያ። ናይ ኪዳን ሰባት ስለ ዝኾኑ። እስከ ኣሕዋተይ ሎሚ፣ ሃሌሉያ፣ ምናልባሽ ከምዚ ናይ በዓል ማርዶካይ ኣብ ዘይቦታና ዝጸናሕና ሰባት፣ የስ፣ እግዚኣብሔር ኣይሓድገናን እዩ። ሎሚ ግና እቲ ትኽክለኛ ቦታና ንወስድ ደሊ ኣለኹ። ኣሜን። እስከ ካብቲ ቦታ ወፅየ ጸኒሐ እየ። ወደ እግዚኣብሔር እናፈለጥኮ ግን ኣብቲ ቦታ ጸናሕኹን ዝብል ሰብ፣ ሃሌሉያ፣ ሎሚ ይምለስ ኣለኹ ብሎ ንኣምላኽ። ንገሮ ንእግዚኣብሔር። የስ፣ እዞም ሰባት እዚኣቶም ኮ ናብ ምድሪ ይሁዳ ክምለሱ ይግብኦም ነይሩ። ኣዋጅ ከወፅኡ እዩ። ሰለስተ ነገስታት ተቐያይሮም ክሳዕ እዚ ሰዓት እዚ ግን ኣብ ዘይቦታኦም ጸኒሖም። ጸላኢ ድማ ተተናኺልዎም፣ ከጥፍኦም ደልዩ። ሰይጣን ተመኒዎም ንጥፍኣቶም። እግዚኣብሔር ግና ኪዳኑ ዘኪሩ። ሃሌሉያ። ኪዳኑ ዝዝክር ኣምላኽ ኣሎ። ብክርስቶስ ዝኣተወልካ ኪዳን ዝዝክር ኣምላኽ እዩ ዘሎ። ናብ ቦታኻ ጥራይ ተመለስ፣ እግዚኣብሔር ምሳኻ እዩ። ናብ ቦታኻ ተመለስ። ናብ ትኽክል ቦታኻ ተመለስ። ኣብ ቅድሚ እግዚኣብሔር ቁም። ተደላይ ሰብ ምዃንካ ንርእስኻ ፍለጣ። እግዚኣብሔር ይደልየካ እዩ። ሃሌሉያ። ንኻልእ ክትከውን ኣይተጸዋዕኻን። ንዓለም ክትከውን ኣይተጸዋዕኻን። ንምድራዊ ነገር ክትከውን ኣይተጸዋዕኻን። ንዓለማዊ ሲስተም ክትከውን ኣይተጸዋዕኻን። ንናይ ርእስኻ ሓሳብ ክትከውን ኣይተጸዋዕኻን። ካብ ርእስኻ ንዝሓለፈ ሓሳብ ኢኻ ተጸዊዕኻ። ሃሌሉያ። ንዓቢ ሓሳብ ኢኻ ተጸዊዕኻ ዘለኻ። ንዓቢ ኣጀንዳ እግዚኣብሔር ዝደልየካ። ኣሜን፣ ኣሜን። እግዚኣብሔር ኣባኻ ንእሽተይ ነገር ኣይኮነን ዝርኢ። ንእሽተይ ኣይኮነን ዝርኢ። ዓቢ እዩ ዝርኢ እግዚኣብሔር። ኣባኻ ህዝቢ እዩ ዝርኢ። ኣባኻ ምድሓን ህዝብታት እዩ ዝርኢ። ኣባኻ ምድሓን ወለዶታት እዩ ዝርኢ። ንምድሓን ህዝብኻ ክትከውን እዩ ዝደልየካ እግዚኣብሔር። ንምድሓን ከባቢኻ ክትከውን እዩ ዝደልየካ እግዚኣብሔር። ሃሌሉያ። ኣስቴር ብንግስነት ከም ዘይተዓሻሸወት፣ ብግዜያዊ ነገር ከም ዘይተዓሻሸወት፣ ንግስነት ከይትኸስር ኢላ ንህዝባ ናብ ሓደጋ ኣሳጢሓ ከም ዘይሃበት፣ ንግስነት ከሲራ ህይወተይ ኢላ ህይወታ ኣሳጢሓ ብምሃብ ንህዝባ ኣድሒና እያ። ሃሌሉያ። እግዚኣብሔር ንዓቢ ነገር ደልየካ እዩ። ንዓቢ ነገር ደልየካ እዩ። ብግዜያዊ ነገር ኣይትተዓሻሾ። ብግዜያዊ ሃብቲ ኣይትተዓሻሾ። ብግዜያዊ ረብሓ ኣይትደናገር። ብግዜያዊ ዓለማዊ ኩነታት ኣይትወሰድ። ናትካ ነገር ካብ ንርእስኻ ምንባር ዝሓለፈ እዩ። ኣሜን፣ ኣሜን። ኣሜን፣ ኣሜን። ንርእስኻ ሙት፣ ንእግዚኣብሔር ህያው ኩነሉ። ኣሜን። ንርእስኻ ንጥቕምኻ ጥራይ ኣይትንበር፣ ንእግዚኣብሔር ኩነሉ። ንጥቕሚ ካልኦት ዕዘዝ። ንጥቕሚ ብዙሓት ኩን። ንጥቕሚ ብዙሓት ኩን። ንግስነት እኳ እያ ረኪሳ እዛ ሰብ እዚኣ። ስቕ እኳ ትብል ትኽእል ነይራ፣ ዝወረደ ይውረድ ኢላ። ስቕ ክትብል ትኽእል ነይራ እኳ እያ፣ ተዓሻሸ። ንህዝባ ግና ሃሌሉያ ህይወታ ኣሕሊፋ ሂባ። ኣሜን፣ ኣሜን፣ ኣሜን። እስከ ጎይታ ርድኣኒ በልዎ። ንዓኻ ክነብር ርድኣኒ። እቶም ዘለዉ ነቲ ምእንቶም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ኢሉ ሓደ በጃ ኩላቶም ሞተ ተጻሒፉ ኣሎ። ክርስቶስ ዝሞተልካ ንዕኡ ክትነብር እዩ። ኣሜን፣ ኣሜን። ምእንቲ ንኻልእ ክትነብር፣ ምእንቲ ንርእስኻ ከይትነብር። ኣሜን፣ ኣሜን። ንወለዶታት ምእንቲ ክትከውን፣ ንትውልዲ ክትከውን፣ ንስኻ ንወለዶታት ናይ ምድሓን ምኽንያት ትኸውን ሰብ ኢኻ። ኣሜን፣ ኣሜን። ርእስኻ ግለጽ። ኣብ ዘድሊ እዋን ርእስኻ ግለጽ። ኣብ ዘድሊ እዋን ንእግዚኣብሔር ኣምላኽካ ግለጾ። ቁመሉ። ኣብቲ ከቢድ ዝመስል እዋን ንእግዚኣብሔር ኣምላኽ ተኣመኖ፣ እግዚኣብሔር ክእመነካ እዩ። ኣሜን፣ ኣሜን። ኣብ ቅድሚ ሰብ ንእግዚኣብሔር ተኣመኖ፣ እግዚኣብሔር ክእመነካ እዩ። ተኣመኖ፣ ንሱ ቅድሚ መላእኽቲ ኣምላኽ ክእመነካ እዩ ጎይታ። ኣሜን፣ ኣሜን። ንእግዚኣብሔር ኣብቲ ኣድላይ እዋን ደው በለሉ እግዚኣብሔር። ሃሌሉያ። እግዚኣብሔር ክረድኣካ እዩ። እግዚኣብሔር ክድግፈና እዩ። ኣሜን፣ ኣሜን። እግዚኣብሔር ንዓጻጽምትኻ ከለምልሞ እዩ። እግዚኣብሔር ዓይኒ ማያት ክኾነልካ እዩ። እግዚኣብሔር ከለምልመካ እዩ። እግዚኣብሔር ሃሌሉያ ከፍርየካ እዩ። ክትፈሪ እዩ እግዚኣብሔር መደቡ፣ ክንፈሪ እዩ መደቡ እግዚኣብሔር። ከለምልመና እዩ እግዚኣብሔር። ኣሜን፣ ኣሜን። ብቁሳቁሳዊ ነገር ኣይንተዓሻሾ። ናትና ነገር ካብኡ ሕልፍ ዝበለ እዩ። ንዓና መጠንና ኣይኮነን እሱ። ብኡ ንዘናጋዕ ኢና ንሕና። ሃሌሉያ፣ ሃሌሉያ፣ ሃሌሉያ። ወስኑ እስከ ምስ እግዚኣብሔር ኣሕዋተይ፣ ወስኑ እስከ ንእግዚኣብሔር ክትቆምሉ። እግዚኣብሔር እዚ ቅንኣት እዚ ክሓድረኩም ደሊ ኣሎ። ሃሌሉያ። ብግዜያዊ ነገር ዘይንተዓሻሸ ሰባት ክንከውን። እዛ ሰብ እዚኣ ኮኒ ካብ ባዶ ኣልዒሉ ንግስቲ ዝገበራ ኣምላኽ ምዃኑ ትፈልጥ እያ። ካብ ዝኽትምና ኣምፂኡ ንግስቲ ዝገበራ፣ ካብ ናይ ዘኽታም ህይወት፣ ካብ ናይ ስደት ህይወት፣ ኣብ ምድሪ ስደታ ዘሰልጠና ኣምላኽ ኣይረስዓቶን እግዚኣብሔር። ኣሜን፣ ኣሜን። ኣብ ምድሪ ስደትካ ኣሰልጢኑካ፣ ኣብቲ እግዚኣብሔር ዘሰልጠነካ ኣብኡ ብኡ ትተዓሻሾ። ኣሜን፣ ኣሜን። እግዚኣብሔር ካብኡ ሕልፍ ዝበለ መደብ ኣለዎ። እንደገና ንምድሓን ክትከውን ደልየካ። ናይ እግዚኣብሔር ጥቕሉል ኣጀንዳ ምድሓን እዩ። ሃሌሉያ። ናይ እግዚኣብሔር ናይ መወዳእታ ዕላማ ምድሓን ህዝብታት እዩ። ሃሌሉያ። እግዚኣብሔር ንዓቢ ነገር እዩ ዝደልየካ። ኣብ ንእሽተይ ነገር ጠጠው ኣይትበል። ኣብ ንእሽተይ ነገር ጠጠው ኣይትበል። ኣብኡ እሱ ንዓኻ መንበሪኻ ኣይኮነን። ንሱ ንዓኻ መሳገሪኻ እዩ። ንሱ ንዓኻ መሳገሪኻ እዩ። ንሱ ንዓኻ መሳገሪኻ እዩ። ናብቲ ናይ እግዚኣብሔር ሓሳብ ክትቅጽል፣ ሃሌሉያ፣ ብኡ ጠጠው ከይትብል፣ ብኡ ከይትተዓሻሾ ክትውስን። ናይ እግዚኣብሔር ሓሳብ ደው ክትብል ከለኻ ትወርድ ዘለኻ ክመስለካ ይኽእል እዩ። ትዋረድ ዘለኻ ክመስለካ ይኽእል እዩ። መገዲ ክብረት ግና ንሱ እዩ። ኣሜን፣ ኣሜን። መገዲ ክብረት ግና ንሱ እዩ። መገዲ ክብረት ግና ንሱ እዩ። መገዲ ክብረት ግና ንሱ እዩ። ክርስቶስ ብውርደት ሓሊፉ እዩ ከቢሩ። ሰይጣን በቋራጭ ከኽብረካ ኢሉ ለሚንዎ ነይሩ። ዓለምን ክብረታን ኩሉ ንዓይ ተዋሂብኒ ኢሉ። ሓንቲ ስግደት የድል፣ ተሰጊድካለይ ኩሉ ክበካ ኢሉ። ኖ፣ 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 ኣነ በቋራጭ ክብረት ኣይደልን ኢልዎ። ብውርደት ሓሊፍካ ዝርከብ ክብሪ ግና፣ ሃሌሉያ፣ ንዕየ ዝደሊ ኢልዎ። ሃሌሉያ። ወሪዱ፣ ታሕቲ ወሪዱ፣ ተዋሪዱ፣ ምንታና ሞይቱ፣ እግዚኣብሔር ኣምላኽ ኣኽበሮ ብለና። ሃሌሉያ። እግዚኣብሔር ናይ ክብሪ መደብ እዩ ዘለዎ ባኻ። ኣሜን፣ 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 ኣሜን። ብናይ ዓለም ልክዕ ዝግለጽ ክብሪ ኮንኩን ዛርብ ዘለኹ፣ ብናይ እግዚኣብሔር ልክዕ ዝግለጽ ክብሪ። ኣሜን፣ ኣሜን። ንዓቢ ነገር ኢኻ ስኻ ተሓጺኻ ዘለኻ። ንዓቢ ነገር ኢኻ ተመዲብካ ዘለኻ። እግዚኣብሔር ምሳኻ እዩ። እግዚኣብሔር ምሳኻ እዩ። ሃሌሉያ። እግዚኣብሔር ይባረኽ። ሃሌሉያ። ኣምላኽ ይመስገን። ምስ ፓስተር ኮይና ክነመስግን ኢና። እግዚኣብሔር ይባርኽኩም። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። ሃሌሉያ። ክብሪ ኩሉ ነቲ ሰማይን ምድርን ዝፈጠረ ኣምላኽ ይኹን። ናይ እግዚኣብሔር ቃል እንታይ ይብለና? ኣይትውፅኡ፣ ሓፂር ግዜ እዩ ዘለና። ኣምላኽ ይመስገን፣ ኣመስጊና ክንውድእ ኢና። ናይ እግዚኣብሔር ቃል እንታይ ይብለና? መንፈስ ገዛኢ እንተተላዕለካሲ ትዕግስቲ ንብዙሕ ኣበሳ ትህዲኣ እሞ ስፍራኻ ኣይትሕደግ። የስ፣ ተቖጢዑ ክለዓለካ ከሎ፣ ከም ንፋስ፣ ከም ውሕጅ ደሪኹ ክመጽእ ከሎ ጸላኢ፣ እግዚኣብሔር ግን ሬዝ ይገብር እዩ፣ ስታንዳርድ ኣገንስት ኢት። ኦኬ፣ ኣንጻሩ ኸዓ እግዚኣብሔር እንታይ ይገብር እዩ? ትንፋስ እግዚኣብሔር ክሰጎ ይብለና። ኣምላኽ ይመስገን። ሃሌሉያ። ክብሪ ንኣምላኽ ይኹን። በዚ ነገር ዝተሓልፉ ዘለኹም ኣሕዋት፣ ልብኹም ይጽናዕ፣ ስፍራኹም ኣይትሕደጉ። ኣሜን። ስፍራኹም ኣይትሕደጉ። ስፍራይ ኣይሓድግን እየ በሉ። ኣምላኽ ይመስገን። ከምኡ ዝብለና ናይ እግዚኣብሔር ቃል፣ ቁጥዕኡ ንቕጽበት ዓይኒ እዩ፣ ምሕረቱ ግና ንዘለኣለም ይነብር። ምሸት ብኽያት ይሓድር፣ ንግሆ ግና ብእልልታ ይትካእ። ኣሜን። እልልታ ይትካእ። ናይ እልልታ ግዜ ኣሎ ኣብ ቅድሜኹም። ናይ እልልታ ግዜ ኣሎ። ሃሌሉያ። ናይ ዕረፍቲ ግዜ ኣሎ። ክብሪ ንኣምላኽ ይኹን። እስከ ኣምላኽ ይመስገን። የስ፣ ቴንክ ዩ በልዎ። ዛረብ ኣምላኽ ስለ ተዛረብካኒ ተመስገን። ናብ ዕረፍቲ ወደበይ ተብጽሓኒ ኢኻ እሞ ተመስገን። ኣብ ጸላእተይ እንሆ የዒንተይ ባህ ኢልወን ክሪኣ እየን እሞ ተመስገን በልዎ። የዒንትኹም ጸላእትኹም ባህ ኢልወን ክሪኣ። ኣሜን። ብዘየገድስ፣ ብዘየገድስ ክስቀሉ እዮም፣ ብዘየገድስ ክዋረዱ እዮም፣ ብዘየገድስ ግን ኣምላኽ ይመስገን እግዚኣብሔር ክብ ከብለኩም ከሎ የዒንትኹም ጸላእትኹም ደስ ኢልወን ክሪኦ እዮም። ኣሜን። ሃሌሉያ። የስ፣ ጉዳይና ምስቲ ክብ ዘብል ኣምላኽ እዩ፣ ኣይኮነን? ጉዳይና ምስ መን እዩ? ምስቲ ክብ ዘብል ኣምላኽ እዩ። ምስቲ ልዕል ዘብል ኣምላኽ እዩ። ኣምላኽ ይመስገን። ሃሌሉያ። ክብሪ ንኣምላኽ ይኹን። የስ፣ ከነመስግኖ ኢና እስኪ። እግዚኣብሔር ይባረኽ። ተመስገን በልዎ። የስ፣ ንዕቤት ትውስኽ ኣምላኽ ንስኻ ኢኻ በልዎ። ንዕቤተይ ትውስኸሉ፣ ብምጽንናዕኻ ትኸበና ኣምላኽ ንስኻ ኢኻ እሞ ተመስገን በልዎ። ሃሌሉያ። የስ፣ ጸላኢ እናረኣየ ክብ ክብ ዘብል ኣምላኽ፣ ኣብ ቅድሚ ገጽ ጸላእትኻ መኣዲ ዝሰርዕ ኣምላኽ፣ ርእስኻ ብዘይቲ ዝቐብእ ኣምላኽ። ሃሌሉያ። የስ፣ ትኸበኒ ኢኻ በሎ። ከም ቧልታ ብጸጋ ትኸበኒ፣ ንዕቤተይ ትውስኸሉ፣ ብምጽንናዕ ትኸበኒ። ሃሌሉያ። የስ፣ ክብሪ ንኣምላኽ ይኹን። ምጽንናዕ ካብኡ እዩ። ኣቦ ምጽንናዕ፣ ኣምላኽ ኩሉ ምጽንናዕ፣ ሽሙ ይባረኽ፣ ሽሙ ይባረኽ። ክንባርኾ ኢና። እግዚኣብሔር ይመስገን። ሃሌሉያ። እስኪ ተባረኽ በሎ። ኣፍኩም ኣውጺኹም ካብ ዘውጻኻና ኣምላኽ ሽምካ ይባረኽ። እዚ ዝገበርካለይ ኣምላኽ ሽምካ ይባረኽ። እዚ ዝደገምካለይ ኣምላኽ ስምካ የዕብዮ ኣለኹ እናበልኩም እግዚኣብሔር ኣፍኩም ክፈቱ፣ ኣመስግንዎ፣ ውሬታ ምለሱ። እግዚኣብሔር ይመስገን። ካብ ሞት ናብ ህይወት ዘሳገርካና ኣምላኽ ሽምካ ይባረኽ። ብህይወት ብጸጋ ክህሉ ዝገበርካና ኣምላኽ ሽምካ ይባረኽ በሎ። ኣምላኽ ይመስገን። ሃሌሉያ። ብናይ ማንም ፍታው ኣይኮንኩን ኣብዚ ዘለኹም፣ እግዚኣብሔር ስለ ዝፈተወ እዩ። ኣሜን። እግዚኣብሔር ስለ ዝረድኣኩም እዩ። ሃሌሉያ። እተን ዘላለማውያን ቀላጽሙ ኣብ ታሕቲ ስለ ዘለዋ፣ ጸይረናኹም ተሸኪመናኹም ስለ ዘለዋ እዩ። ኣምላኽ ይመስገን። ሃሌሉያ። ነዚ ሞሳ ምለሱ። ሃሌሉያ። እግዚኣብሔር ኣቦና ንባርኸካ ኣሎና፣ ክብሪ ንህበካ ኣሎና። እግዚኣብሔር ዓቢ፣ ዓቢ ኢኻ። ብርግጽ እግዚኣብሔር ኣቦ፣ ሓደ ሓደ ግዜ ኩነታትና ዝኸብደና፣ ዕቤትካ ምርኣይ ምስ ጸገመና እዩ። ሕጂ ግን ናብ መቕደስካ ንምለስ፣ ዕቤትካ ንርኢ ኣለና። ንንጉስ ብጽባቐኡ፣ ብዕቤቱ፣ ብውቃቤኡ ክትርእዮ ኢኽን፣ ሰፊሕ ርሑቕ ሃገር ከኣ ክትምልከት ኢኻ ተባሂሉ ከም ተጻሕፈ፣ ብየሱስ ክርስቶስ ስም ጠመተና ደረት ትርኢትና ስለ ዘስፋሕካዮ ተመስገን። ርሑቕ ስለ ዝጠመትና ተመስገን። ሰፊሕ ነገር ስለ ዝረኣና ተመስገን። ንልብና ስለ ዝረሓብካዮ ተመስገን። ብየሱስ ክርስቶስ ስም ሓሳብካ እምበር ናይ ጸላኢ ሓሳብ ስለ ዘይፍጸም ነመስግነካ ኣሎና። እግዚኣብሔር ኣቦ፣ ራእይና ስለ ዘይመውት ተመስገን። ዮሴፍ ኣይሞተን፣ ኣብ ክብሪ፣ ኣብ ንግስነት እዩ ተራእዩ። ጎይታ፣ ነገራትና ኩሉ ስለ ዘይመውት ተመስገን። እግዚኣብሔር ኣቦ፣ ምሳና ኾንካ ትዓይ ስለ ዘለኻ ተመስገን። ኣብቲ ዘይመስል እኳ እግዚኣብሔር ኢድካ ስለ ዘላ ነመስግነካ ኣሎና። ተሳግር ስለ ዘለኻ ተመስገን። ትገብር ስለ ዘለኻ ተመስገን። ሓይሊ ህዝብኻ፣ ጽንዓት ህዝብኻ፣ ጉልበት ህዝብኻ ንስኻ ኢኻ። ተስፋ ህዝብኻ ንስኻ ኢኻ እሞ ተመስገን ንብለካ ኣሎና። ስለ ዝነበረና ግሩም ዝኾነ ግዜ ነመስግነካ ኣሎና። ብኢየሱስ ክርስቶስ ስም ሓወይ ይባርኾ ኣለኹ። ብሽም የሱስ ክርስቶስ መሊስካ እግዚኣብሔር ናይ ቃልካ ብርሃን ክትህቦ፣ እግዚኣብሔር ኣቦ ብምጽንናዕ ክትመልኦ ብሽም የሱስ ክርስቶስ እጽሊ ኣለኹ። ዲስካሬጅመንት ዘበለ ኩሉ ካብ ህይወቱ ተኣልዩ ጎይታ ብየሱስ ክርስቶስ ስም ልቡ ትርግርግ ኢሉ ርሒቡ ደድሕሪኻ ክጎይ ሓይልን ጸዓትን ክትመልኦ ብሽም የሱስ ክርስቶስ እጽሊ ኣለኹ። የስ፣ ደረት ትርኢቱ ከተስፍሖ ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ስለ እዚ ጉባኤ እዚ እውን ነመስግነካ። ንስኻ ዓቢ ኣምላኽ ኢኻ። ብዕቤትካ ኣብ መንጎና ስለ ዘለኻ ነመስግነካ ኣሎና። እግዚኣብሔር ዝኣምላኹ ህዝቢ ዓቢ ህዝቢ እሞ ብሽም የሱስ ክርስቶስ እባርኾ ኣለኹ። ምሩቕ ህዝቢ እሞ ባርኾ ኣለኹ። ክወጽእ ከሎ ብሞገስ ዝወጽእ ህዝቢ እሞ ተመስገን። እግዚኣብሔር ኣቦ ጸላኢ ክጠቕዖ ስለ ዘይሓደግካዮ ተመስገን። ስሊኡ ነገስታት ስለ ዝገሰጽካ ተመስገን። ስሊኡ ኣይትተንክፎም ስለ ዝበልካ ነመስግነካ ኣለና እግዚኣብሔር ኣቦ። እግዚኣብሔር ዓቢ እንሆ ስለ ኩሉ ሰናይካ ተመስገን። ኣብ ምድሪ ጓና እግዚኣብሔር ኣቦ ተስፍሓና ስለ ዘለኻ ተመስገን። ኣብ ምድሪ ጓና ተብዝሓና ስለ ዘለኻ ነመስግነካ ኣለና። ብየሱስ ክርስቶስ ስም ሓይሊ ህዝብኻ ንስኻ ኢኻ። ክብሪ ኩሉ ንስኻ ውሰድ። ብሽም የሱስ ኣሜን። እግዚኣብሔር ይባርኩም። ተባረኹ። ብሰላም ኪዱ።